الله أكبر، الله أكبر، الله أكبر. لا إله إلا الله. الله أكبر، الله أكبر، ولله الحمد. الله أكبر كبيرا، والحمد لله كثيرا، وسبحان الله بكرة وأصيلا. الله أكبر، الله أكبر، الله أكبر. لا إله إلا الله. الله أكبر، الله أكبر، ولله الحمد. الله أكبر كبيرا، والحمد لله كثيرا، وسبحان الله بكرة وأصيلا. الله أكبر، الله أكبر، الله أكبر. لا إله إلا الله. الله أكبر، الله أكبر، ولله الحمد. الله بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. اللهم أرنا الحق حقا وارزقنا اتباعه، وأرنا الباطل باطلا وارزقنا اجتنابه، واجعلنا ممن يستمعون القول فيتبعون أحسنه، وأدخلنا برحمتك في عبادك الصالحين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. ጠብዓን ለምቕነ ካልኣይ መዓልቲ ማለት እዩ። ሎማዓንቲ ዙልሕጃ ጀሚሩ ኣሎ፣ ሓጅ ማለት እዩ። እሱ ከዓኒ ሓምሻይ ፔላረ ወይ ድማ ሓምሻይ ዓንዲ ናይ እስልምና ማለት እዩ። ከም ዝትፈልጥዎ ሓሙሽተ ኣርካን ኣለና ዝበሃል፣ شهادة أن لا إله إلا الله وأن محمد رسول الله، إقام الصلاة، إيتاء الزكاة، وصوم رمضان، وحج البيت። እዚ ሓሙሽተ ዓንዲ ወይ ድማ ሓሙሽተ ትርጉም ሓደ ሰብ ኣስላማይ ዘብሎ ማለት እዩ። ካብዘን ሓሙሽተ እዚአን እንተዘይኣሚኑ ኣስላማይ ኣይከውንን። ብዛዕባኡ፣ ብዛዕባ 10 መዓልቲ ዙልሕጃ ክዛረብ እየ። ሕጂ ይኮንኩን ግና በቲ ተክቢራት ግን እዚ 10 መዓልቲ ናይ ግድን ተክቢራት ኢና ንገብር። ብዙሕ ተክቢራት የድልየና፣ ብዙሕ ዱዓ፣ ብዙሕ ቁርኣን። ሕማቅ ክንዛረብ የብልናን። ክልተ ሳልሳይ መዓልቲ እየ ሎማዓንቲ ኣተኾንኩምን። الله المستعان። ኣብ ጦርነት ኣለና። ናይ ግድን እቲ ኩነታት፣ ብዙሓት ዳዕዋ ዘይትገብርልና ገለ ዝብሉ ብዙሓት እውን ኣለዉ እዮም። ደርሲ ግበርልና ትብሉ። ወላ ኣነ ጸሊአ ኣይኮንኩን። ኣነ ካብቲ ህይወተይ ዝፈትዎ እቲ ናይ ብዛዕባ ዳዕዋ ምዝራብ ማለት እዩ። ግን ከምዚ ምግባረይ ምዝራበይ ብዛዕባ ህዝበይ፣ ብዛዕባ ዓደይ፣ ብዛዕባ ጦርነት ምዝራበይ እውን ሓደ ካብቲ ናይ ዳዕዋ ኢለ ስለ ዝኣምን ኣነ። ኩላህና ኣረኣእያና ተፈላለየ ክኸውን ይኽእል እንድዩ። ግን እስልምና ከም ዘይክልክሎ፣ እምበሺ ትምህርቲ ተዝህልወኒ ብዛዕባ ፖለቲካል ሳይንስ ከማነይ ኣጸቢቐ ዲፕሊ ምሰራሕኩሉ ነይረ። ብዛዕባኡ ትምህርቲ ስለ ዘይብለ እየ እምበር፣ በቲ ዘለኒ ንእሽተይ ንእሽተይ ብዙሕ ዘይኮነ ግን እንድሕር ንህዝበይ ከበርክት ዝኽእል ኮይነ፣ ጽቡቕ ድምፂ ክኾኖም እንድሕር ዝኽእል ኮይነ፣ ኣነ ይፈልጥ እየ ረብል ዓለሚን እዚ ስራሕ እዚ ኣየጥፍኣለይን እዩ። ኣብ ጀና ሓሊፉ ከም ዝጸንሓኒ ይፈልጥ እየ፣ ርግጸኛ እየ። ምኽንያቱ ረብል ዓለሚን ምስ ተወጽዐን ምስ ተበደለን ንዝኸፍኦን ሓግዙ ስለ ዝብል፣ ብጣዕሚ ፍቱው ስራሕ ምዃኑ እየ ዝፈልጥ። ብዙሓት ብውሽጢ ኣቲኹም ገለ ትብሉ፣ ኣነ ናይ ማንም ካድረ ኣይኮንኩን፣ ካብ መጀመርታ እውን ካድረ ኣይኮንኩን፣ ናይ ማንም ካድረ ኣይኮንኩን። ግን ኣብቲ ኣቕዋመይ ዝነበረኒ፣ ኣብቲ ናህና ውድብ ማለት እዩ፣ ውድብ ናይ ትግራይ፣ ናይ ህወሓት ዝመረጾ ህዝቢ ትግራይ፣ ብምሉእ ዝመረጾ፣ ምርጫ ገይሩ ዝመረጾ ህዝቢ፣ ኣነ ነቲ ህዝቢ ረስፔክት ስለ ዘለኒ፣ ስለ ዘኽብሮ፣ ናሃቱ ምርጫ ድማ ኣነ ንምንታይ መሪጹ ኢለ ኣይቃወምን እየ። ንዕኡ ዝጥዕሞ እንድሕር ኮይኑ፣ ናተይ ምርጫ ተዘይኮነ ከማነይ ናቱ ምርጫ ተኮይኑ ኣነ የኽብረሉ እየ ነቲ ናቱ ምርጫ። እዚ ውድብ እዚ ከዓ ብዙሕ ፅቡቕ ስራሕ ሰሪሑ እዩ፣ ዝድምሰስ ነገር ኣይኮነን። ዝጎደለ ድማ ብዙሕ ነገር ኣለዎ። ንዕኡ ከዓ ከመይ ጌርና ተሓባቢርና ምስኦም ኮይንና ክነስተኻኽሎ እየ ዝኣምን ኣነ። ሓደ ንሓደ ከጥፋእ ይኽእል እዩ። ሓደ ሓድሽ ውድብ መፂኡ ንዝነበረ ውድብ ከጥፋእ ይኽእል እዩ። እዚ ምጥፋእ ዝበሃል ኣይዲዮሎጂ ክንገድፎ ክንፅዕር ኣለና። ክርስትያን ነስላም ከጥፍእዎም፣ ኣስላም ንክርስትያን ከጥፍእዎም። ንምንታይ ንጠፋፋእ? እዛ ሰማይ ሰማይ ናይ ረቢ እያ። ንስኻትኩም ኣይፈጠርኩማ፣ ኣነ ኣይፈጠርኩዋ። እታ መሬት መሬት ናይ ረቢ እያ። ንስኻትኩም ኣይገዛእኩማ፣ ናትኩም ኣይኮነት። እቲ ባሕሪ ናይ ረቢ፣ እቲ ማይ ናይ ረቢ፣ ንሕና ናይ ረቢ ፈጢሩና ባዕሉ። እንታይ ኣጠፋፍአና? እንታይ ኣጠፋፍአና? ንሕናሲ ብሓደ ኮይና ኣብዚ መሬት እዚ በታ ዘላትና ኣሚንና ኣብ ድላይና ንእመን ተኸባቢርና ክንከይድ ኣይንኽእልን ዲና? ስለዚ ኣነ ዝኣምነሉ ብከምዚ መልክዕ ክኸውን ኣለዎ ኢለ እየ ዝኣምን። ስለዚ እቲ ዝሓሸ እዚ ክመፅእ እንድሕር እቲ ዝሓሸ ክመርፅ ኮይነ ከዓ ካብቲ ውድባት ድማ ኣነ ኢሳያስ ኣፈወርቂ ኣይመርፆን እየ። ሓደ ዲክታቶር ስለ ዝኾነ ክንዲ ዘጥፍአ። ኣብይ ኣሕመድ ንባዕሉ ከዓ ሕማቕን ፅቡቕን ኣይንፈልጠሉን ኢና። ጋና ጅምር ከይበለ ንህዝብና ከጥፍእ ስለ ተሰኢና ኣንፃሩ ኮይና እምበር ኣይንፈልጦን ሰብ እዚ። ፅቡቕ ድዩ ጥዑይ ድዩ ንፈልጦ ነገር የብልናን። ግን እቲ ኣጀማምርኡ ንዓና ከፅንተና ካብ ጀመረ ጥዑይ ከም ዘይኮነ ኢና ንፈልጥ። ንዑ ከዓ ክንቃወም ወፂና ማለት እዩ። ስለዚ ብከምዚ ኣይዲዮሎጂ ኣነ ዝሪኦ ማንም ይኹን ማንም ይኹን ንህዝቢ ጠቓማይ ንሃገር ጠቓማይ እንድሕር ኮይኑ፣ ህዝቢ መሪፅዎ ከዓ ንዕኡ ክነኽብረሉ ኣለና። እቲ ናይ ዲሞክራሲ ዝበሃል ናይ ምርጫ ናይ ህዝቢ እንድዩ። ወላ እኳ እቲ ዲሞክራሲ ብኩሉ መሓውሩ ኣብቲ ሕብረተሰባትና ተዋቀረ ኣይኮነን። ሓደ ዲሞክራሲ ክበሃል እንከሎ ንሽሙ ይጥቀምሉ፣ እቶም መራሕቲ ይኹኑ ዋላ እቶም ውድባት ይኹኑ፣ ግን ኣብቲ ኣሰራርሖም ክትሪኦም ከለኻ ግን ብጣዕሚ ናይ ዲክታቶር ኣሰራርሓ እውን ኣለዎም እዩ ኩሎም ውድባት። ውድባት ጥራይ ዘይኮነ ኣብ ዝኾነ ቦታ ስልጣን ዝሓዘ ሰብ ብጣዕሚ ከቢድ እዩ ክነግረኩም። ኣብ መስጊድ ስልጣን ዝሓዙ ሰባት ንዕኦም ክተልቅሶም ብጣዕሚ ከቢድ እዩ። ምስኣቶም ክትሰርሕ ብጣዕሚ ከቢድ እዩ። ምክንያቱ ናይ ባዕሎም ኢንተረስት ስለ ዝገብሩ ዘለዉ። ኣብ ናትካ ኢንተረስት ጥራይ ትሓስብ እንድሕር ኮንካ፣ ኣብ ናትካ ጥራይ ድሌት ትሓስብ እንድሕር ኮንካ፣ ንዓ ነታ ናትካ ኢንተረስት ከይጠፍአካ ኢኻ ጥራይ ትፅዕር። ንስኻ ካብ ናትካ ውፅእ ኢልካ ግን ንኻልእ ረብሓ ትሓስብ እንድሕር ኮንካ ግን፣ ንኣብነት እዞም ዓዲ ንበል፣ እቶም ፖለቲከኛታት ካብቲ ንሕና ሰሪሕና፣ ቅድሚ ሕጂ እውን ኢለኩም እየ፣ ንሕና ሰሪሕና፣ ሰራሕተኛ ሰሪሕና ካባና ቆሪፆም ደሞዞም ይኸፍልሎም፣ ናይ መገሻ ኣለዎም፣ የማዕብልዎም፣ ክንደይ ቆንስል ኣለዎም፣ ክንደይ ነገር ስለ ዝገብርዎም፣ ፖለቲሻን ኮይኖም ኩሉ ረብሕኦም ስለ ዝተማልኣሎም፣ ነቲ ህዝቢ ከዓ ብኸመይ መልክዕ ገይሮም ንክኽድምዎ ንሳቶም ሰርቪስ ከቕርብሉ። ምክንያቱ ሓንቲ ኣብ ናይ ፊንላንድ ብቐዳማይ ርኢኹማ እንድሕር ኮንኩም፣ ናይ ገለ ነገር ተጠቒማ፣ ናይ ቴሌፎን ድዩ ናይ ገለ ተጠቒማ ካብቲ ናይ ህዝቢ ገንዘብ ተባሂላ፣ በቃ ብሙሉኡ ፕሬስ ብሙሉኡ እንተኣሽሙ ብዛዕባ ኣዘርርብ ነይሩ። ንእሽተይ ነገር እንታይ እያ ተጠቒማ? ኖ፣ ቴሌፎን ዘይኮነስ ቁርሲ ድያ ብናይ ካርድ ናይ ስራሕ በሊዓ ገለ ድያ? በቃ ብንእሽተይ ነገር ማዕሮ ከምዚ ኣዳቒቖም፣ ነቶም ፖለቲከኛታት ዝቋፃፀሩ እዮም። ንሕና ከዓ ከምኡ እዩ ዘድልየና። ህዝቢ ሱቕ ኢልካ ዋዕሮና፣ ጀግናና፣ እንታይ ዶ ምንታይ ዶ፣ ሱቕ ኢልካ ባዕልኻ ነገር ምምፃእ፣ ባዕልኻ ተምልኾ ነቲ ሰብ። እቲ ሰብሲ ከምኡ ክትብሎ የብልካ። ፅቡቕ ተሰርሐን ነብሲ እዩ፣ ሕማቕ ተሰርሐን ነብሲ እዩ። እንድሕር ባዕልኻ ጋና ሓንቲ ከይገበረ ከሎ ኣብይ ኣሕመድ ኣብ ትግራይ ተንጨብጨበሉ እኮ ቀሊል ምንጭብጫብ ኣይኮነን። ሰሚዕኩሞ ኢኹም፣ ርኢኹሞ ኢኹም። ብትግርኛ ስለ ተዛረቦም ጋና ኣፉ ቃላት ከየውፀ እንከሎ እዩ ዘንጨብጭበሉ ነይሩ። ኩሉ ሰብ እዩ ተቐቢልዎ። ኣብ ኦሮሞ ከይዱ ብኦሮምኛ ተዛሪቡ፣ ኩሉ ሰብ ኣንጨብጪቡ። እንዳ ክርስትያን ከይዱ ቤተክርስትያናት ኣንጨብጭቦምሉ። እንዳ ኣስላም መስጊድ ከይዱ ኣንጨብጭቦምሉ። ኩሉ ሰብ ኣንጨብጭብሉ። እንታይ ሪኦም የንጨብጭብሉ? ማለት እዚ ክብለኩም ከለኹ ፅቡቕ ተዛሪቡ ኣየንጨብጭቡ ማለት ዘይኮነስ፣ ግን እቲ ኣለዎ ገደብ ኣለዎ ማለት ሲ፣ ብሓንሳብ ጋና ሓንቲ ነገር ከይገበረ፣ ንክትፈርዶ ኣብ ዝኾነ ቦታ፣ ኣብ ዝኾነ ስራሕ፣ ንሕና እውን ከም ልምዲ ክኾነና ስራሕ፣ ኣትዩ ዝኾነ ነገር ክገብር እንከሎ ጋና ስርሑ ምስ ገበረ ኢኻ። ወላ እቶም ናይ ኖበል ፕራይስ ንባዕሎም ባዕላቶም ሓሲቦም ተምፅኦሞ ተኮይኖም እምበር፣ መብዛሕትኡ ግዜ ኖበል ፕራይስ ዝወሃብ ንብዙሕ ዓመታት ሪኦም ሓደ ሰብ እንታይ ሰሪሑ፣ እንታይ ኣበርኪቱ፣ ኣብ ናይ ሳይንስ ድዩ፣ ኣብ ናይ ማቴማቲክ ድዩ፣ ኣብ ናይ ፅሑፍ፣ ናይ ድራማ፣ ናይ እዚ ልቢ ወለድ ድዩ፣ ኣብ ገለ ድዩ ሪኦም እንታይ ኣበርኪቱ ኢሎም ዳ እዮም ኖበል ፕራይስ ዝህብዎ እምበር፣ ከም ናይ ኣብይ ኣሕመድ ተራእዩ ይፈልጥ። ንመጀመርታ ግዜ ጋና ሓንቲ ወደብ ከፊቱ ምስ ኢሳያስ ኣፈወርቂ ተሓቋቒፉ ሰላም ገይሩ ተባሂሉ ኢልካ ኖበል ፕራይስ እንታይ ሪኦም ዝህብዎ? እዚ ግን ንሳቶም እውን ኢድ ከም ዘለዎም እዩ ዝረኣይ። ስለዚ ብዘየግድስ ሕጂ እንታይ እዩ፣ ኩሉ ግዜ እዚ ሕጂ ዝርከብ ዘሎ፣ ብትግራይ ሰበብ ማለት እዩ ንሪኦ ዘለና፣ ኣብ ርእሱ ዘይትበጽሕ መሲላቶ መጀመርታ ህዝበይ ንህዝቢ ትግራይ ይጸነት ኢሉ ኩሉ ደጊፉ፣ ልቦም ደጊፎም ከምዚ ገይሮም ኩላቶም፣ በትን በትን ማለት እዩ። በቃ በትን በትን ከቢቦምና ከም ዝበሎ፣ መን እዩ እዚ ገጣማይ ከቢቦማ፣ በቃ ትግራይ ከቢቦማ፣ ብኩሉ ቦታ ከቢቦማ። ሕጂ ሲ ከቢቦማ፣ እሳቶም ግን ረሲዖሞ፣ እዚ ሕጂ ንሰምዖ ዝነበርና ኣላሁ ኣክበር ዝብል ዓቢ ፈጣሪ ከም ዘሎ ረሲዖም። ንዓይን ንዓኹም ዝፈጠረና፣ ነዛ ሰማይን መሬትን ዝፈጠረ ኩሉ ነገር፣ እቲ ፕላን ባዕሉ ናብ ድላዩ ዘጠማዝዞ ጎይታ ኣሎ። ከምቲ እሳቶም ፕላን ዝገበርዎ ዘይኮነ፣ ከምቲ መጠረሽትኡ ፈጣሪ ዝበሎ ኮይኑ ማለት እዩ። ርኢኹሞ? እምበር መን ይሓስብ ነይሩ? ማዕረ ከምዚ ሓሙሽተ ሽዱሽተ ሓይሊ፣ ሕጂ እውን ጸላእትና ሓሶት እዩ፣ ይሕስዉ እዮም ዘለዉ ድዮም ዘይብሉ፣ እንታይ ዘይብሉ ማለት እዮም። ወላ ነቲ ናይ ዴሞንስትሬሽን ናይቶም፣ ኣምጹለይ፣ ናይቶም ምሩኻት ርኢኹሞም እንታይ ኢሉ? ባጫ እዚ ጀነራል ዘይኮነ፣ እንታይ እዮም ኣይፈልጥን፣ ፎቶሾፕ ገይሮም ኢሉ። ፎቶሾፕ ገይሮም ኢሉ። ማዕሩ ከምዚ እንዳሓሰቡ ህዝቢ ኢትዮጵያ የጣቕዐሎም ኣሎ። ስለዚ፣ ንሕና ኩሉ ግዜ ከምቲ ሓንቲ ታሪኽ ነዕልላ ኩሉ ግዜ ማለት እዩ። ሎማዓንቲ ኣጸቢቐ፣ ጥራይ ሕልፍ ሕልፍ ኢለ እየ ኣንቢበ ዝነግረኩም ነይረ፣ ከየንበብኩ ዝነግረኩም ነይረ። ግን፣ እቲኣ ኣብ ኩሉ ዓድታት ብተፈላለየ ገይሮም እንድዮም ዘቕርብዋ። ሓደ ኣንበሳ ነይሩ እያ ትብል። ሓደ ኣንበሳ ነይሩ፣ ሰለስተ ብዑር ከኣ ነይሮም። እቶም ሰለስተ ብዑር፣ ሓደ ቀይሕ፣ ሓደ ጸሊም፣ ሓደ ጻዕዳ እዮም ነይሮም። ብሓደ እዮም ከኣ ሓቢሮም እዮም ዝኸዱ ነይሮም። ኩሉ ግዜ ብሓደ ሓቢሮም ይኸዱ ነይሮም። ሕጂ ኣንበሳ ንሰለስቲኦም ክበልዖም መጺኡ ማለት እዩ። ሰለስቲኦም ክበልዖም ምስ ፈተነ ሓይሎሞ፣ ኣይከኣሉን ማለት እዩ፣ ከይዱ ማለት እዩ። ሕጂ ፕላን ገይሩ፣ ከመይ ገይረ ኣነ ነዚኣቶምሲ፣ ክበልዖም ይኽእል ኢሉ እንታይ ይገብር ማለት እዩ? እንታይ ገይሩ? ከመይ ገይረ እየ ንዓኣቶም ክሕዞም ኢሉ ሓሲቡ ማለት እዩ። እንታይ ገይሩ? ናብ መን ከይዱ? ናብቲ ቀይሕን ናብቲ ጸሊምን ብዕራይ ከይዱ ማለት እዩ። እንታይ ኢልዎ? ኣነ ምሳኻትኩም እኳ ብዙሕ ኺላፍ የብለይን፣ ባእሲ የብለይን፣ ምሳኻትኩም ሽግር የብለይን፣ ግን፣ ኣዕሩኽቲ ኢኹም ንስኻትኩም፣ ግን ነቲ ጻዕዳ ብዕራይ ግን፣ ክበልዖ ደልየ። ምኽንያቱ ተዘይበሊዐዮስ ብጥሜት ክመውት እየ ኢልዎም ማለት እዩ። እንድሕር ትፈልጡ ኢኹም፣ ኣነ ድማ ኣንበሳ ሓያል እየ፣ ተደልየሲ ንኩልኹም ከውድቐኩም ይኽእል እየ፣ ግን፣ ንስኻትኩም ክትጉድኡ ኣይደለኹኩምን ኢልዎም። ሕራይ ኢሎም ክልቲኦም ተኣልዮም ማለት እዮም። እቶም እቲ ቀይሕን እቲ ጸሊምን ተኣልዮም ነቲ ጻዕዳ ንበይኑ ገዲፎሞ እንዳፈለጡ፣ ከምዚ ንዓና ሕጂ እንዳፈለጡ ክንብላዕ ዝገደፉና፣ ይበልዑ ኢሎም ዝገደፉና ከምኡ ገይሮም ማለት እዮም። ከምኡ ገይሮም ተጸጊዖም እዚ ኣንበሳ ነዚ ጻዕዳ ብዕራይ በሊዕዎ ማለት እዩ። በሊዕዎ፣ ጸጊቡ፣ ቀንዩ፣ ድሕሪ ክንደይ፣ ተመሊሱ እንደገና ጥምየት መጺኣቶ ናይ ግድን። ተሓሰብካዮ ሲ ልክዕ ከምዚ ንዓና ኣብ ትግራይ ዘጋጥመና እዩ። ልክዕ ካብ ጥንቲ ጀሚሩ ሲ በቃ፣ ብዝጸገብዎ እዋን እንዳመጹ ንዓና ከጥፍኡና ይጽዕሩ ማለት እዩ። ንሕና እውን እንታይ እዩ፣ ንሕና ድማ እዚኦም ናትና እዮም፣ እዚኦም ናትና እንዳበልና ኢና ከም ህዝብን ከም ውድብን ከም መንግስትን ስጋብ ሕጂ፣ ኣብ ሜንታሊቲ ናህና ኣተሓሳስብኡ ከምኡ እዩ ዘሎ ማለት እዩ። ድሕሪኡ፣ ድሕሪ ክንደይ ተመሊሱ እንታይ ኢልዎም ማለት እዩ ንዓኣቶም፣ እንታይ ኢልዎም? ሒላ ገይሩ ማለት እዩ። ሒላ ማለት ሲ፣ ከምዚ ክፍኣት ሓሲቡ ማለት እዩ። እንታይ ኢሉ? ፈናደ ተውር ኣስወድ፣ ነቲ ጸሊም ጸዊዕዎ እንታይ ኢልዎ? ኖ፣ ኖ፣ ንቐደም ደኣኒ እዩ። فافترس الأسد الثور الأبيض وقضى ليالي ጸጊቡ መጺኡ። ومرت الأيام ኢሉ وعاد الأسد لجوعه فعاد إليهما وحاول الهجوم فصد። ሕጂ ምስ ጠመዮ እባ ንኽልቲኦም ነቶም ተሪፎም ዘለዉ ክበልዖም ፈቲኑ፣ ክልቲኦም ድማ ሓይሎሞ ከይዱ ማለት እዩ። ሕጂ እንታይ ገይሩ? ተመሊሱ እንታይ ኢሉ ማለት እዩ? እንታይ ኢሉ ነቲ ቀይሕ እንታይ ኢልዎ? فرد الأسد ويحك أنت تعرف قوتي ኢልዎ። ኣነሲ ነቲ ቀይሕ ሲ ክበልዖ ደልየ ኢልዎ ማለት እዩ፣ ነቲ ጸሊም። ዋ፣ ምሽ ኢልካ መጀመርታ፣ ከምኡ ኢልካና ነርካ ነቲ ጻዕዳ ክትበልዖ እንከለኻ፣ ሕጂ ደኣ እንታይ ትብል ኣለኻ ኢልዎ። ኖ፣ ኖ፣ ማለት ኣይጠፊኡካ ዶ? ኣነ እኮ ሓያል እየ፣ እንድሕር ደልየ ከብል እኽእል እየ፣ ግን፣ ኣይደለኹን፣ ንዑ ክነግሮ ኣይደለኹን በቃ ኢልዎ ማለት እዩ። ሕራይ ኢሉ ሓሲቡ ሓሲቡ እቲ ጸሊም እምበኣር ሕራይ ኢሉ ነቲ ቀይሕ ብዕራይ ኣሕሊፍዎ ማለት እዩ። እቲ ቀይሕ ብዕራይ ተበሊዑ፣ ጸጊቡ፣ ቀንዩ፣ ከይዱ። እቲ ኸኣ በይኑ ቀንዩ ማለት እዩ። እንደገና ኣይቶ ኣንበሳ ይመጽእ እንደገና ማለት እዩ። ሕጂ እውን ጠምዩ ክበልዕ ኣለዎ። ክበልዖ ምስ መጸ እንታይ ኢልዎ ማለት እዩ? ኢልዎ፣ ንምንታይ ደኣ ኢኻ ሕጂ፣ ነቲ መጀመርታ ክትበልዖ እንከለኻኒ፣ فهجم الثور الأسود وقد اقترب منه صرخ الثور الأسود أكلت يوم أكل الثور الأبيض። ወሕጂ እንታይ ኢሉ ክበልዖ ምስ መጸ ነቲ ጸሊም እንታይ ኢሉ፣ ኣነ እኮ ሕጂ ኮንኩን ተበሊዐ፣ ኣነ ተበላዕኹ እቲ መጀመርታ ጻዕዳ ብዕራይ ክብላዕ እንከሎ ሽዑ እየ ተበሊዐ ኢሉ ማለት እዩ። ሕጂ እንታይ እዩ ዘርእየካ? ኩሉ ግዜ ኣብቲ ሓድነት ብጣዕሚ ኣገዳሲ ምዃኑ ማለት እዩ። ሓደ እንድሕር ኮንካ ኢኻ ንብዙሕ እንታይ ሽሙ ትገብር። እስከ ሓንቲ ሪኦ እሞ ጽንሖ። ዓይኒ እዚ ኮመንት ክርኢ ኣይግባኣንን። እንታይ ኢሉ? ስብሓት ኣንቲ ዳፍዕ ትግራይ فقط فهم ايش نهايتهم عن الظلم። እንታይ ኢልካ? እዎ أدافع عن ትግራይ። እዎ ከመይ ዘይዳፍዕ ናይ ትግራይ? ዘይከላኸል ብዛዕባ ትግራይ እንታይ ምኽንያት ኣለን እስከ? يا أبوبكر شيخ، ليش ما أدافع عن ትግራይ? ليش ما أدافع عن ትግራይ? بكل قوة أدافع عن ትግራይ። ብሓይሊ እየ ከማን ክከላኸል ናይ ትግራይ። እንታይ ዘይከላኸል ምኽንያት ኣለኒ? እንታይ ዘይከላኸል ምኽንያት ኣለኒ? እስከ ንገረኒ። ስለዚ እከላኸልን ፈረቓን፣ ደስ ዘይበሎ ሓቢ ይጥዓሞ። ምኽንያቱ፣ ብዛዕባ መንነተይ ሃገረይን ዝመጸኒ ኣነ እውን ኣይድግፎን እየ። ማንም ይኹን ማንም ይኹን ኣይድግፎን እየ። እዞም ካልኦት ዝሰርሑ ዘለዉ ብናይ ሃይማኖት ጀኖሳይድ ክገብሩ ዝጽዕሩ ዘለዉ ንዓኣቶም እውን ብኸምኡ ክቃለሶም እየ። ግን እዚ ግዜ ኣይኮነን ሕጂ። ንሰምዖም ኣለና፣ እንታይ ይሓስቡ ኣለዉ፣ እንታይ ይብሉ ኣለዉ፣ እንታይ ወፂኦም ይሕስቡ ኣለዉ፣ ንሰምዖም ኣለና። ግን ሕጂ ንሕና ሓድነትና ኣይንብትንን ኢና። ሓድነት ህዝቢ ትግራይ ርኢኹሞ ኢኹም። ንዓና ድማ፣ ንዓና ሓልዮም ኣይኮኑን ዝገብሩ ዘለዉ። እሳቶም ናይ ባዕሎም ሽግር ኣለዎም። እቶም ጸላእትና፣ في النهاية ጸላእትና እዮም፣ ጸላእቲ ህዝቢ ትግራይ እዮም። ወላ ማንም ክእምነኒ ንዓይ ኣይክእልን እዩ። ምኽንያቱ፣ ናይ ሕውነት ዝበሃል ኣይዲዮሎጂ ርኢናዮ ኢና። ኣይዲዮሎጂ እዚ ሕውነት እዚ ብጣዕሚ ሮንግ ኣተሓሳስባ፣ ጌጋ ኣተሓሳስባ ምዃኑ ኣብዚ ተግባር እዚ ርኢናዮ ኢና። እዚ ዝወደቐ ኣተሓሳስባ መስመር ክቕየር ከም ዘለዎ እየ ኣነ ዝኣምን። እዚ ድማ ኣነ ርግጸኛ እየ። ኣነ ጥራይ ዘይኮንኩ መዓት መንእሰይ ዘሎ ክቕይሮ እዩ። ጽልኢ ክገብር ማለት ኣይኮነን፣ ንሰብ ክገፍዕ ማለት ኣይኮነን፣ ግን ገደቡ ናይ ባዕሉ ሒዙ ክኸይድ እዩ። ትግራዋይ፣ ናይ ሎሚ ትግራዋይ፣ ናይ ትማል ትግራዋይ ሓደ ኣይኮነን። ከይመስለኩም፣ ከይመስለኩም። ዓሻ ትግራዋይ፣ ትግራዋይሲ ትወቕዖ እሞ ገንዘብ ሂብካ ተረስዖ ትብልዎ ምስላ ዘለኩም ኣየለን፣ ከምኡ የለን። ገንዘብኩም ኣክቡ። ምኽንያቱ ገንዘብ ተዋጽእዎ ገንዘብ ንህበኩም እንደለና ትብልዎ ገንዘብ ከማነይ ንዓኻትኩም ይኹነኩም። ንሕና በታ ዘላትና ገንዘብ፣ በታ ዘላትና ዓቕሚ ረቢ ክባርኸልና እዩ። ባዕልና ህዝብና ክንረድኦ ኢና። ምኽንያቱ መዓት ዓለም፣ ናይ ዓለም ሓገዝ ከማን ኣሎ፣ ዘየደርዑ ሓገዝቲ፣ ጌርናልኩም ዘይብሉ ሓገዝቲ ከማን ኣብ ዓለም ሙሉእ ኣለዉ እዮም። ስለዚ፣ ንሕና፣ ካብኣቶም፣ ትሕቲ ረቢ ካብኣቶም ኢና ንጽበ። ምኽንያቱ መሰልና እዩ። ስለ ተበደልና፣ ስለ ሕማቕ ዝረኸብና፣ እነህለዋ እዘን ኩለን መካይን ጠጠው ኢለን ምእታው ከሊኦመን ንህዝቢ ትግራይ ንኽጠሚ፣ እቶም ጸላእትና ዝጽዕሩ ዘለዉ፣ ኣልሓምዱሊላህ፣ ደቡብ ብምሉኡ ሎማዓንቲ ነጻ ኮይኑ እዩ። ኣላማጣ እዚ ኩሉ ነጻ ኮይኑ፣ ሰሚዕኹም ኢኹም። ንዓኻትኩም እንታይ ሽሙ ዜና ምንጋር ኣየድልየንን። ብጣዕሚ TDF ብጣዕሚ ጎበዛት፣ ብጣዕሚ ጀጋኑ። ቀጽሉሉ። ረቢ ይሓግዝኩም። ኣብዘን 10 መዓልቲ እውን ዱዓ ንግበረሎም። ምኽንያቱ እዚኣቶም ደቅና ኣሕዋትና እዮም። ንዓኻትኩም፣ ብድላይኩም ገርኩም ረኣኹሞ፣ ግን እዚኣቶም ንህዝቢ ትግራይ፣ ንትግራይ፣ መሬት ትግራይ ግንባሮም ዝሃቡ ሰባት እዮም። ስለዚ፣ እቲ ወራራይ እሱ ዳ እዩ፣ ክግናሕ ዘለዎ እምበር ተወራራይ ኣይኮነን። ንሕና ተወረርቲ ኢና እምበር ወረርቲ ኮይና ኣይንፈልጥን። ኮይና ኣይንፈልጥን ወረርቲ። ኣብ ታሪኽና ርኢኹሞ ኢኹም። ካልኣይ ካብ ናይ ዓለም፣ እቶም ሽዱሽተ ናይ ዓለም መጀመርታ ግሪኽ፣ ንሕና ካልኣይቲ ኮይና ተረኺብና። ታሪኽና ከማን ወፂኡልና፣ ኣልሓምዱሊላህ። ሓያላት ካብ ቀደም ጀሚርና። ርኢኹሞ፣ ሓታ ኣብ ቁርኣን እውን እኮ ተዘኪሩ። ኣስሓብ ልፊል፣ መን እዩ? ኣብርሃ ኣልኣሽረም መካ ከፍርስ ዝኸደ እኮ፣ እዚ ኩሉ ሓይሊ ሒዙ እዩ ከይዱ። ግን ምስ ረቢ ክበኣስ ስለ ዝኸደ ኣይከኣሎን። ረቢ ልዓለሚን ከኣኒ ስዒርዎ ማለት እዩ። ምስ ህዝቢ ግን ክሰዓብ ክበኣስ ኣይከደን። ምስ መካ፣ ምስ ደቂ መካ ኣይኮነን ክበኣስ ከይዱ። ንመካ ከፍርስ እየ ስለ ዝበለ ግን መካ ድማ ከም ዝትርእይዋ ዘለኹም፣ ዋናኣ ስለ ዘለዋ ኣይከኣለን። ግን እንታይ ዓይነት ሓይሊ ከም ዝነበሮም ሓበሻ ሽዑ ርኢኹሞም ኢኹም። ምስ ረቢ ልዓለሚን ግን ክትበኣስ የብልካን። ምኽንያቱ ኣይትኽእሎን ስለ ዝኾንካ ማለት እዩ። ሕጂ እቲ ሓይሎም ግን ስጋብ የመን፣ ስጋብ ኣልጀዚራ ኣልዓረቢያ፣ ስጋብ ክንደይ ዝነበሮም ጀጋኑ፣ ሕብረተሰብን ወይ ህዝብን፣ ተጋሩ፣ ትግራይ ማዕናቱ ንባዕሉ ከማነይ ካብ ናይ ዓረብ ክገልጽዎ ከለዉ፣ ሰብ ቢዝነስ ስለ ዝነበሩ እዮም፣ ነጋዶ ስለ ዝነበሩ እዮም። ትጃራ፣ ካብ ትጃራ ዝመጸ እዩ ተጋሩ ተባሂሉ። ተረዲእኩም? ኪዱ ኣንብብዎ ኣብ ናይ ዓረብ ኣሎ። ኣይኣተናን ጋና ከማ ኣብ ዛዕባ ታሪኽ ብዙሕ ክነምጽእ ኢና ንመጻኢ። ሕጂ ብዚ ናይ ጦርነት ስለ ዘለና ኢና እምበር ታሪኽና ወጺኡ እዩ። ኣልሓምዱሊላህ ካልኦት ክንደይ ፈላጣት ዝዛረብሉ ዝውዕሉ ዘለዉ እዮም። ንሕና ዘለኣለም ከም ኢትዮጵያውያን ኢትዮጵያ ኢትዮጵያ እንዳተባሃልና ተሸፊንና ኔርና። ዝፈልጠና ሰብ ኣይነበረን። ስነ ልቦናና ይፈልጠልና፣ ማንነትና ይፈልጠልና። ሕጂ ግን ኣልሓምዱሊላህ ዓለም ምሉእ ፈሊጡልና። ሕጂ ኸዓ እቲ ቃልስና ጋና ስለ ዝኾነ፣ ብዙሕ ጸላእትና እውን ንኸርክቡልና ብዙሕ ጽዕሩ ስለ ዘለዉ፣ ንሕና ኣብ ጓይላን ኣብ ገለን ኣይኮንናን ሕጂ ክንሕልፎ ዘለና። ድምፂ ክንከውን ኣለና ኩላትና። ንድሕሪት ክንምለስ የብልናን። እቲ ዴሞንስትሬሽን ዝግበር ኩሉ ክግበር ኣለዎ። እቲ ምውፃእ ይኹን ክቕፅል ኣለዎ። እቲ ሸር ዝበሃል ከዓ እንታይ ኢና ሸር ንብል? ንምንታይ ኢኹም ንስኻትኩም ሸር ትብሉ? ቀልዲ ዘለዎ ሸራት፣ ዘይረብሕ ኣነ ከፊተ ክሪኦስ ግዜ ዘጥፍኣሉ ንምንታይ ኢኹም ሸር ትገብሩ? ወቅቲ እኮ እዩ። ኣብዚ ኣቲና ነጥፍኦ ግዜ እኮ ናብ ካልእ ተንጥቀመሉ ክንደይ ምስራሕናሉ ነርና። ስለዚ ዘይከውን ነገር ጓሓፋት እንድሕር ዝለኣክ ኮይኑ ምናልባት ኣብቲ ዓበይቲ ጉሩባት ብሕልፊ ጥዑይ እዩ እስከ ሸር ኣነ ከክብሎ ኣለኒ ኢልካ ትኸፍቶ እንድሕር ኮይኑ ዘይረብሕ ነገር ኣይትግበሩ፣ ሸር ኣይትግበሩ። ንዘይርብሑና ሰባት ከዓ ሸር ኣይትበሉሎም። ናይ ባዕልና ሰባት ንኣምኖም ሸር ክንገብር ኣለና። ኣብ መንጎና ኣትዮም ከዓኒ ክንደይ ሓሰውትን ክንደይ ጥዑያት መሲሎምን ክንደይ ሓገዝቲ መሲሎምን ከዓኒ ሰለይቲ ኣለዉ እዮም። ሪኢኹም ከምዚ ሕጂ ኣዲስ ኣበባ ኣትዮም ሰለይቲ ኤርትራውያን ነዚ ኩሉ ትግራዋይ የባሳብስዎ ኣለዉ። ስለዚ ኣነ ክድውል እየ ሓደ ሓውና ካብኡ ዝደወለለይ ባዕሉ ክነገረኩም እንታይ ከ ዝግበር ከም ዘሎ። ብጣዕሚ ዓቢ ግፍዒ እዩ ዝግበር ዘሎ። ንዓቶም እውን ድምፂ ክንከውን ኣለና። ኣብ ኩሉ ሜድያታት ክንዛረቦ ኣለና። ኦኬ፣ ክድውለሉ እሞ እቶም ካልኦት ከዓኒ፣ እስኪ ድምፂ ታሕቲ እዩ ዘሎ። ሃሎ? ሃሎ። ሃሎ ጎብለል፣ ከመይ ውዒልካ? ከመይ ውዒልኪ? ደሓን ዶ? ጽቡቕ፣ ኣልሓምዱሊላህ። እስከ ኩነታት ናይ ኣዲስ ኣበባ ዘሎ ኣስፊሕካ ግለጸሎም ኣሕዋትና፣ እቲ ክጥንቀቕዎ ዘለዎም ይኹን ዋላ እንታይ እዩ፣ ከመይ እዩ ዘሎ ኩሉ እቲ ኣዲስ ኣበባ ዝርከብ ዘሎ? መን እዮም ኣትዮም ኢልካኒ ነርካ? 250 ሰባት እንታይ እዮም? ኩሉ እስካ ኣጸቢቅካ ግለጸልና ዝሓወይ። ብጣዕሚ ጽቡቕ፣ ኡስታዝ ንዝሃብክና ዕድል። ያ። ዝኣተዉ ኣለዉ እዮም ኣብዚ ክልተ መዓልቲ። እወ። ተወሰኑ ሰባት ኣለዉ፣ 250 ዝኾኑ ሰባት ኣለዉ። እወ። ናብ ቀይራ ከባቢ ተራጊፎም ኣለዉ እዩ ዝበሃል። ንሳቶም ድማ ያው ናይቶም ዕሱባት፣ እቶም ትግርኛ ዝዛረቡ ካብ ማዕዶ ዝመፁ እዮም፣ ካብ ኤርትራ ዝመፁ እዮም ዝበሃሉ፣ ካብ ቀይራ ከባቢ እዮም ዘለዉ። እወ። እዚ ደሞ ንስለላ ከም ዝመፁ እዩ። ብዙሕ ንምብዳል፣ ብዙሕ ትግራዋይ ንምግፋዕ ተኣዚዞም ዝመፁ እዮም፣ ሓግዙና ተባሂሎም ማለት እዩ። እና ክልቲኡ መዓልቲ ተራጊፎም ኣለዉ። ያው ከምቲ ትሪእዎ ኣለኹም ኣዲስ ኣበባ ደሞ ብጣዕሚ ህዝቢ ጸልሚትዎ እዩ ዘሎ። ህዝቢ ኣብ ጭንቂ እዩ ዘሎ። ህዝቢ ብጣዕሚ ምፍጣሩ እስካብ ዝጸሎ ኮይኑ ኣሎ ህዝብና ማለት እዩ። ያ። ብጣዕሚ፣ ብጣዕሚ፣ ምፍጣርና እስካብ ንጸሎ ኮይንና ኣለና ኩላትና ማለት እዩ። ምክንያቱም ኣብዚኡ ከም ሓደ ነብሰ ገዳይ ክትረአይ፣ ከም ሓደ ሕማቕ ዘርኢ ክትረአይ፣ ኩሉ ሃዳኒ እዩ። ቆልዓ እስካብ ቆልዑ፣ ህፃውንቲ ቆልዑ እዮም ዝሃድኑኻ ሕጂ። ስለዚ ህዝቢ መፍትሒ እዩ ስኢኑ ዘሎ። ናበይ ኢና ንወፅኦ? ናበይ ኢና ንኸዶ? ዓለም መንግስታት ንምንታይ እየን ስኢለን ዝረኣያና ዘለዋ? ዕቑባ ዝህብስ መንግስቲ የለን ድዩ? ተን ኤምባሲታት ናይ ውጭ ዘለዋስ እንታይ እየን ዝገብራ ዘለዋ? በቶም ናይ ውጭ ዘለዉ ኣክቲቪስታትና እቶም ዲፕሎማሲታት ኣብ ውጭ ዝሰርሑ ዘለዉ፣ እቶም ውጭ ዘለዉ ሚድያታት ንምንታይ እዮም ተወኪሎም ነቲ ዘሎ ህዝብስ ድምፂ ክኾንሉ ዘይክእሉ? ንምንታይ እዮም ተዘሓሒሎም? ኣብዚ ዘሎ ህዝቢ እኮ ቀሊል ህዝቢ ኣይኮነን፣ ቁፅሪ ዘለዎ ግማሽ ሚልዮን ህዝቢ ኣሎ ኣዲስ ኣበባ ጥራሕ፣ ግማሽ ሚልዮን ኣዲስ ኣበባ ጥራሕ ኣሎ። እቲ ሸሞንተ ክልላት ገዲፍካ ማለት እዩ። እዚኡ እናሃለወ ግን ንምንታይ እዩ ስቕ ዝብለኒ እየ? እንዲያውም ኣብ እስር ቤት ዘለዉ ሓደ ሓደ ሰባት ሸሊኹ ዝወፅእ እንታይ እዮም ዝብሉ? ደጊም ንስኹም ኣይትወፅኡን ኢኹም፣ ኣብዚ ኢኹም ትቕተሉ፣ በቃ ደጊም ኣይትረኽብዋን ኢኹም ዓድኹም ናይ ዝብል ቃላት እውን ከም ዝውርውሩሎም ዘለዉ እዩ ያ። ንሰምዕ ዘለና። ስለዚ ንሕና ንመሓፀኖ ኣብ ደገ ዘለዉ ዲያስፖራ ተጋሩ ሚድያ ዘለዎም፣ ሚድያ ዘይብሎም ብዲፕሎማሲ ኣብ ኤምባሲታት ዝሰርሑ ሰባት እውን ክህልዉ ይኽእሉ እዮም። ኣምባሳደራት ነበር ኣምባሳደራት እውን ኣለዉ። በዚኦም ኣቢልካ ኣብ ኢትዮጵያ ወይ ድማ ኣዲስ ኣበባ ዘለዉ ኤምባሲታት ጌርካ ደብዳቤ ንምብታን ሰላማዊ ሰብ ከም ሰላማውነቱ ክነብር ከም ዘለዎ፣ ቢያንስ እቲ ሰላም ኮይኑ ዝሰርሕ ዝነበረ ህዝቢ ሰሪሑ ከይበልዕ፣ ሰሪሑ ጥራሕ ከይበልዕ ጥራሕ እንተይኮነ ናይ ምንቅስቃስ መሰሉ፣ ናይ ምንቅስቃስ መሰሉ ተዓጊቱ እዩ ዘሎ። ኮፍ ኢሉ ኣብ ገዛ እስካብ መዓዝ እዩ? እሺ፣ ኮፍ ኢልካ እስካብ መዓዝ እዩ ክንበር? ስለዚ እዚ ብጣዕሚ ዓብዪ ተፃብኦ፣ ዓብዪ ፍርሃትን ብጣዕሚ ምፍጣርካ እስካብ ዝፀልእ ኮይኑ ኣሎ። ስለዚ ነዚ መፍትሒ ዝበና ዘዳንየልና እዩ ዘሎ ህዝቢ። ዝምልከቶም ኣካላት ስቕ ኢሎም እንተዘይርእይዎ፣ እንተዘይንዘሓሓል ኣብ ውጭ ዘለና ህዝቢ እውን ተዘይንዘሓሓል ፅቡቅ እዩ። ምክንያቱ ቀሊል ኣይኮነን። ግማሽ ሚልዮን ኣዲስ ኣበባ ጥራሕ እንተኮይኑ ኣብ ካልእ ክልላት እውን ክወሲኹ ናብ ጥቃ 1 ሚልዮን ህዝቢ ክህሉ እዩ ኢልካ ይግመት እዩ ማለት እዩ። ስለዚ ህዝቢ እዚኡ ከም ዘለዎ ከጥፍዎ እዮም ደልዮም ዘለዉ እዚ ማለት እዩ። ምክንያቱም ከምቲ ትሪእዎ ዘለኹም እዩ። ትማሊ እውን ኣብ ኣምሓራ ክልል ብጣዕሚ ዘግናኒ ዝኾነ ተግባር ፈፂሞም ኣለዉ። ኣስከሬን ናይ ሰለስተ ተጋሩ ኣስከሬን ብባጃጅ ብክልተ እግሮም ኣሲሮም ኣብ ባጃጅ ክጎትዎ እዮም ውዒሎም። ዕዳጋ ኣብ ኣደባባያት እናረኣይዎ እዮም ውዒሎም። እዚ እውን ዓለም ብኸመይ ከም ዝርእይዎ ዘለዉ፣ ዲፕሎማሲታት እውን ብኸመይ ከም ዝርእይዎ ዘለዉ፣ ንምንታይ እዮም ብኣስቸኳይ ቶሎ ኢሎም ከውፅእዎ ዘይኽእሉ፣ ሓበሬታ ክህቡ ዘይኽእሉ፣ እዚ እውን ትኹረት ክወሃበሉ ኢና ንደሊ ማለት እዩ። ካሊእ ካብ ስዑዲ ዓረብ ዝመፁ መናእሰይ ኣለዉ። ካብ ስዑዲ ዓረብ ዝመፁ ካብቲ ናይ ስዑዲ ዓረብ ዝኸፍአ እዮም ኣብዚ ዝንገላትዑን ዝእሰሩን ዝዋረዱን ዝንገላተውን ዘለዉ ካብ ስዑዲ ዓረብ ዝመፁ መናእሰይ ማለት እዩ። ናይ ዓበይቲ ናይ ስራሕ ትካላት ዘይሕሰብ እዩ፣ ደጊም ክፈት ኢልካ ኣይሕሰብን። ቁሩብ ንእሽተይ ሃፍቲ ዘለዎ ሰብ እንተኮይኑ እውን ከምኡ። ካብ ናይ እንዳ ቡና ስቶይ፣ ካብ እንዳ ቡና፣ ካብዛ ዝነኣሰት ናይ እንዳ ቡና ጀሚርካ እስካብ ላዕሊ ዘሎ ኩሉ ተዓፅዩ እዩ። እዚ እንታይ እዩ? ሓደ ብምጥማይ ብምሽጋር ፀው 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 ቢልካ ምንብርካኽ ማለት እዩ። ብሕማምን ብካሊእ ተዛማዲ ሕማምን ብዓፅረሞትን ብሞራልን ቀቲልካ ህዝቢ ትግራይ ንምውዳእ ዝተገብረ ሽርሒ እዩ። ስለዚ እዚ እውን ከም ሓደ ስትራተጂ ከም ሓደ ኩናት ስለ ዝኾነ ኩልኻ ኣብ ውጭ ዘለኻ ንዝምልከት ወይ ደሞ ሰምዑና እዮም ንብሎም ኣካላት እንተዘመሓላልፉና ፅቡቅ እዩ። እና ህዝቢ ብጣዕሚ ኣብ ሽብር እዩ ዘሎ፣ ብጣዕሚ ተጨኒቕዎ እዩ ዘሎ፣ መፍትሒ ስኢኑ እዩ ዘሎ፣ ካብ ገዛ ኣይወፅን ዘሎ። ምክንያቱ እንተወፂኡ ስለ ዝጓሓፍ ማለት እዩ። ኢቭን ሕጂ ሎማዓንቲ ትማልን ገዛ ገዛ መሸም ደሞ ፕሮጀክት ቀሪፆም እዮም፣ ገዛ ገዛ እንዳኣተኻ ምፍታሽ ማለት እዩ። እወ፣ ሓንቲ ሓፍትና እውን ትብል ኣላ፣ ደዊላ ናብ ቤተሰብ ኣብ ኣዲስ ኣበባ ከምቲ ትብሎ ዘለኻ እዩ። ምውሳድ እዩ ዘሎ፣ በቃ ኩሎም ተታሒዞም ትብለካ ኣላ። ኩሉ ቤተሰቡ ስለ ደዊሉ ስለ ዝረክብ ዘሎ፣ እዚ ኣብዚ ኣትዮም እንታይ ሽሙ ዝብሉ፣ እቶም 250 ዝመፁ ኣብ ቃል፣ ኣብ ምንታይ ኢኻ ዝበልካኒ? ኣብ ቄራ ዝወረዱ ካብ ምንታይ እዮም መፂኦም? ፈሊጥኩም ካብ ምንታይ ከም ዝመፁ? ካብ ኤርትራ መፂኦም እዩ ዝበሃል። ካብ ኤርትራ መፂኦም እዮም እዩ ዝበሃል። ንሳቶም እዮም ሕጂ፣ ንሳቶም እዮም ኣክቲቫት ኮይኖም ንሰብ ዝጥቁምዎን ዝሕዝዎን ዘለዉ። እቲ ጸጥታ፣ እቲ ምዃን ሓደ ካብኡ እኮ ደብረጽዮን እኮ ኢሉ ነይሩ እዩ። ሓደ ካብቲ ነጥብታት ዘልዓሎ እቲ ሴኩሪቲ ናይ ኤርትራውያን ሒዞሞ ዘለዉ ክለቁ ኣለዎም ኢሉ ተዛሪቡ ነይሩ እዩ። እዚ ሓሰት ኣይኮነን፣ ሓቂ እዩ። ኣብዚ ንኤርትራውያን ክተካፍኡ ይብሉኻ። እንታይ ኢና ክነካፍኣሎም? ደቂ ኤርትራውያን ሲ እንታይ ኢና ክነካፍኣሎም? እንታይ ኢና ክነካፍኣሎም? እንታይ ምክንያቱ እንታይ መስለ፣ ወይ ጉድ! እንታይ ኢና እስኪ ነካፍኣሎም? እንታይ መስለኪ? ዝግበር ዘሎ ብዓይኒ ኩሉ፣ ብዓይኒ ዓለም እንዳተራእየ ሲ ኤርትራውያን ሲ እንታይ ኢና እሞ ዝያዳ ንሕና ክነካፍኣሎም? እንታይ ኢና ክነካፍኣሎም? እስከ ንገረኒ በጃኻ ኢለካ። እወ፣ እንታይ መስለኪ ኡስታዛ፣ ሕጂ ከምታ ኣብ ቀዳማይቲ መግለፂ ዝወፅኦ፣ እቲ መሓውሩ እዩ ከይዱ ዘሎ እምበር፣ እቲ መሓውሩ እቲ ናይ ወታደራዊ ስትራተጂ እዩ ተነቒሉ ዘሎ እምበር፣ እቲ ናይ መሓውር ስለላ ኣይተነቕለን። ከም ዘለዎ ኣብዛ ዓዲ ዘሎ። ኣብዛ ዓዲ ስለ ዘሎ፣ ናይቲ መሓውር፣ ናይ ስለላ መሓውር ኣብዚ እዩ ዘሎ። ቤዞ ኣብዚ እዩ። ስለዚ ኣብዚ ስለ ዘሎ፣ ከመይ ገይሩ ከበል ደኣ ገና ዘይወድኡ ዕማሞም መዓዝ ወዲኡ? ስለዚ ኣብዚ እዮም ዘለዉ፣ መሓውር ኣብዚ እዩ ዘሎ፣ እቲ ዋና ቤዞ ኣብዚ እዩ ዘሎ። ያ፣ እሱ እዩ። ስለዚ እዎ፣ እሞ ሕጂ እንታይ ዝመስለካ? ሕጂ እቲ ቀንዲ ሲ፣ እቲ ካብ መጀመርታ ፕላን ዝተገበረ፣ ነቲ ትግራዋይ ምጽናት ከምዚ ሕጂ ዓንተዎ ዝዘረቦ ዝነበርኩ ሲ፣ ኣዲስ ኣበባ ዘሎ ህዝቢ እውን ትግራዋይ እውን መሲልዎ ነይሩ። በቃ ነቲ ናይ ትግራይ ጥራይ እዩ ኣብኡ ተጨፍጭፍ ሱቕ ክብል ይመሲልዎ ነይሩ መስለኒ። ኣይፈልጥን፣ ኩነታቶም ባዕላቶም ይፈልጡ እቶም ኣብኡ ዘለዉ ተጋሩ። ኣነ ከም ኣነ ግን ካልእ ርእይቶ ክህልወኒ ይኽእል እንድዩ፣ ግን ያው ንዓኣቶም ከም ዘይተርፎም ሲ ክፈልጡ ነይርዎም። ኣብ ትግራይ ዘሎ ትግራዋይ ጥራይ ኣይኮኑን ደልዮሞ፣ ኣብ ኩሉ ዓለም ዘሎ ትግራዋይ ከጽንቱ ተዓጢቖም እዮም። ስለዚ ኣዲስ ኣበባ ግዳ ኣብ ኢዶም ዘሎ ጽቡቕ ብቐሊሉ ክረኽብዎ ዝኽእሉ። ስለዚስ ንሳቶም እውን ተረዲእካ፣ እዚ ከምዚ ኣሕሊፎም ዝሃቡ ኣብዑር ዓይነት ኮይኑ እዩ ኣነ ዝስምዓኒ ቁርብትለይ። ንምንታይ ኣነ ወገነይ እንዳሞተ እንዳተቐተለ ክሰምዕ ከለኹ፣ ዋላ ሽሕ ሽግር ዳ ይሃሉ ወፂ ክዛረባ ይኽእል እምበር፣ ገለ ነገር ኣብቲ ኤምባሲ ከይድካ፣ ኤምባሲታት ከይዶም ገለ ነገር ምገበሩ፣ ዴሞንስትሬሽን ምገበሩ፣ I don't know፣ ዝኾነ ነገር ክግበር ምተኻእለ ኢለ እየ ዝኣምን። ምክንያቱ ኣብ ኩሉ ዓለም ወገንካ እንዳጠፍአ ኣብቲ ስቕ ኢልካ ክትርኢ ከለኻ ናባኻ እውን ከም ዝመፀካ ስለተረስዐ እዩ። ምናልባት ትሓልፈልና እያ፣ በቲኦም ጌራ ትሓልፈልና ኢሉ ዝሓሰበ ይመስለኒ። ግን ርኢኻዮ ኢኻ ንስኻ ካብ መጀመርታ። ንስኻ ንባዕልኻስ ኣብዚ ከመይ ኣብዚ ሽግር እዚ ወዲቕካ ዘለኻ? ሕጂ ሲ ገለ ነገር እንዳገበረ ጸኒሑ ተዝኸውን ንርእሱን ንነብሱን ንኻልእን መድሓነ ነይሩ። ሕጂ ግን ኣብቲ ዝፈሸሉሉ ግዜ ሰዓት ርኢኻዮም ስለ ዘይተዓወቱ፣ ፕሮፓጋንዳ ዝገብርዎ ዘለዉ፣ በቃ፣ ፎቶሾፕ እዮም ኣውፂኦሞ ናይ ምሩኻት ገለመለ ኢሎም፣ በቃ ናይ ጭንቀት እዩ እዚ እምበር ናይ ደናቁር እዩ እምበር ከመይ ጌርካ ኢኻ ፎቶሾፕ ትገብር? ዓለም ምሉእ ሜድያ ዝረኣየኦ፣ ዋላ እንደገና ደጊሞም ሕጂ እውን ኣውሪዶሞ እዮም ኣብ ዩቱብ ተሪኢኹሞ፣ ሓንቲ ብሓንቲ እንዳኸዱ ከለዉ እቶም ሰባት ተራእዮም እዮም። ሕጂ ሲ እዚ ጭንቀት እዚ ዓንፃ ዓንፆ ንማዕፆ ስለ ዝኾነ፣ እቲ ትግራዋይ ኣብ ኣፍ ዝብኢ ኮፍ ኢሉ ዝጸንሕ ኣብ ኢትዮጵያ ኣዲስ ኣበባ ኮይኑ ሲ ንምንታይ እዩ ስጋብ ሕጂ ገለ ነገር ዘይገበረ? ጎብለል እስከ ንገረኒ ሓሳብ ተልዩ ካብ ዛዕባኡ። ብዛዕባ ዩናይት? ያ፣ እቲ ኡ ዘሎ ሲ ከምዚ ሕጂ ትብሎ ዘለኻ፣ ንሕና ኣብ ደገ ዘለና ወፃኢስ ንገብር፣ ግን ተኡ ዘሎስ ብዙሓት ኤምባሲ ኣለዋ። ናይ ኣሜሪካ ኤምባሲ ኣሎ፣ ናይ ዓዲ እንግሊዝ ኣሎ፣ ናይ ፈረንሳይ ኣሎ። ኩለን ኤምባሲ ከይዱ እቲ ትግራዋይ ሲ ካብ መጀመርታ ንሕና ንህይወትና ንፈርሕ ኢና፣ ገለ ነገር ከይበፅሓና ንፈርሕ ኢና ኢሎም ሲ ንምንታይ እዮም ካብ መጀመርታ ዝኾነ ነገር ዘይገበሩ ብለካ? ኦኬ፣ ብጣዕሚ ከቢድ እዩ። ከምኡ ንክትገብር እኮ ሓደ ካብ ተኣሽሙ ነፃ ክትኮን ኣለካ። እዚ እኮ ካብ ላዕሊ እስካብ ታሕቲ ዘሎ እቲ መዋቅር እኮ በቃ ብፅልኢ ተዓወረ እዩ። ሕብረተሰብ፣ ካብ ሕብረተሰብ፣ ካብ ተራ ሕብረተሰብ ጀሚርካ እስካብ ላዕሊ ዘሎ ብፅልኢ ዝዓወረ ህዝቢ እዩ ዘሎ። ኣይኮነን ዶ ወታደር ማንም፣ ኣይኮነን ዶ ፖሊስ ማንም፣ ማንም ሕብረተሰብ እዩ ሓኒቑ ዝቐትለካ። ምክንያቱ ብጣዕሚ፣ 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 ብጣዕሚ ንዘመናት ተሰርሐሉ ፅልኢ ኣሎ እዩ። እቲ ፅልኢ ናይ ሕጂ ናይ ትማሊ ናይ በሮ ትማሊ ኣይኮነን፣ ንዘመናት ተሰርሐሉ እዩ። ያ። ቢያንስ 30 ዓመት ሙሉእ ተሰርሐሉ ተሃንፀ ፅልኢ እዩ። ብኤርትራ ወገን እውን ብኢትዮጵያ ወገን እውን 30 ዓመት ሙሉእ ሰሪሖምሉ እዮም። ያ። ብናይ ደርጊ ውድቀት፣ ፅባሕ ናይ ደርጊ ውድቀት ጀሚሩ እዚኦም ዲሞክራሲያዊ ልምዓት ይብሉ፣ እቲኦም ውሽጢ ንውሽጢ ዝሰርሕዎ ዝነበሩ ናይ ፅልኢ ፖለቲካ ስትራተጂካዊ ብዝኾነ መንገዲ እዮም ከይዶም ንሰቶም። ያ። እዚ ናይ 30 ዓመት ዝተሃንፀ ፅልኢ ኣብቲ ውልድ ወለዶ ጀነሬሽኖም ብጣዕሚ እዮም ኣስሚሮምሉ እዮም። እዚ ፅልኢ ስለ ዘሎ ፋታ ክህቡካ ይኽእሉ። ናይ ደሞ ስማዕ፣ ንሳቶም ንኸልቲኻ ንክትዛረብ ጸላእትና ኣይገብሩካ። እንዳበሉ ደቆም ይዕብዩ፣ ንሕና ድማ ኣሕዋትና እንዳበልና ደቅና ነዕቢ። እወ፣ እቲ ጸገም ኣባና እንድዩ። ዝሮ ዝሮ ኣባና እቲ እዩ ጸገም ጸገም። ኣባና እዩ መነሹ። እወ። እቲ ጸገም ኣባና እዩ መነሹ። ኩላትና ክንፈልጦ ዝግባና። ሓደ ሓደ ሰባት እንዲያውም ብቐዳማይ ኣባ ክመጽአን ዝዛረባ ጓላት ሰሚዐ ኣለኹ። ዝኾነ ኣንስቲ ዝዛረባ ነይረን። ያ። ኣብ ዘይፈልጦ ፖለቲካዊ ጠውሎቕ ኢለን ክትንትና ይሰምዕ ነይረ። ከብዲ ጽረና ሓደ መምህር ትብልዮ ሰብ ዝተዛረብዎ ዘረባ ወርቃዊ መምህር ዘረባ እዮም ሙሉጌታ፣ ተዛሪቦም። እወ፣ እወ። እውቀት፣ ፍልጠት ተመልኦ ዘረባ እዮም ተንቲኖም። ኣብ ዘይፈልጦ ኣትየን ግን ንባዕለን ናብ ድልዱል ቦታ ተቐሚጠን ግን ኢለን እንትን ይገብራ ነይረን። መጀመርያ ፖለቲካ ማለት እንታይ ማለት እዩ? ፖለቲካ ማለት ሳይንስ እዩ። ሳይንስ ማለት ደግሞ ስለ ናይ ሕብረተሰብ ዝትንትን እዩ። ናይ ፖለቲካ ሳይንሳዊ ፖለቲካ እንተዘይፈሊጥካ ደግሞ ኩሉ ግዜ ብወታደራዊ ኩናት ኣይትነብርን ኢኻ። ከይዳ ከይዳ ብወታደራዊ ስትራተጂ ምስ ኣሸነፍካ ግን ናይ ፖለቲካዊ መፍትሒ ኢኻ ትኣቱ። ፖለቲካዊ መፍትሒ መሪሕነት እንድሕር ዘየለ ኮይኑ ግን መመሊስካ በብ20 ዓመት፣ በብ15 ዓመት ናብ ኩናት ኢኻ ትኣቱ። ያ። እዚ ስለ ዝሰኣነ እዚ ሕብረተሰብ እዚዩ ብኩናት የሽንፍ፣ ብፖለቲካ ይሽነፍ፣ ብኩናት የሽንፍ፣ ብፖለቲካ ይሽነፍ። እስካብ መዓዘ? እስካብ ክንደይ ግዜ? ስለዚ እቲ ኩናት ናብዚ ጣጣ ዘእተወና እውን ናይ ባዕልና ናይ ፖለቲካ መሪሕነት፣ እንዝላልነት፣ ማሕበረ ዕኒኒ ንብሎም፣ ማሕበረ ቁስሳን ንብሎም ከምዚ ዓይነት ጥርቅም እዮም። ፖለቲካዊ ስትራተጂ መጀመርያ ክነድፉ ኣለዎም። ያ። ስኢልካ ናይ ቀደም ናይ ዘመነ እኒ መስመርና ዝበሃል ነገር የምፅኡ። መስመር ማለት ኣየናይ መስመር እዩ? ስኡልካ ሓደ መስመር ዝበሃል ነገር ኣይሰርሐን እዩ። ወረዲ እንታይ ይመስለካ፣ እቲ ፖለቲካ እውን እኮ ካብቲ መጀመርትኡ ጀሚሩ እንዳማዕበለ እንዳማዕበለ እንዳማዕበለ፣ እቲ መስመር እውን ምስቲ ግዜ ዘሎ፣ ምስቲ ዘመናዊ ዘሎ፣ ምስቲ ኣተሓሳስባ፣ ምስቲ ጀነሬሽን፣ ምስቲ ኩነታትካ እዩ እምበር ሓንቲ ናይ ቀደም መስመር ዝሓዝካያ ብኣ ክትቅፅል ዘለኣለም ኣይትኽእልን ኢኻ። እንኳን ዶ ናይ ማዕሮ ፖለቲካ ህዝቢ ዝኣክልሲ ከም ህይወትካ ከም ሰብ መጠን ንበይንኻ ንባዕልኻ ትነብረላ ናብራ ከማነይ ታሪኽ ተመሊስካ ትርኢ ከለኻ ከመይ ነርካ፣ ከመይ ኣለኻ፣ ኣብዚ ግዜ እዚ ከመይ ነርካ ይፈላለ እዩ። ሓደ ኣይኮንካን። ኣብ ሓደ ዓይነት መስመር ዝቕመጥ ሰብ ዘይምዕብል ሰብ እዩ። ዘይምዕብል ሰብ እዩ። ብሓንቲ ኣተሓሳስባ፣ ኣብ ሓንቲ ኣረኣእያ፣ ኣብ ሓንቲ ኣብ ኣፍታ ዝገደፍካዮ ተቐሚጡ ተጸኒሑካ፣ እዚ ሽግር እዩ ንባዕሉ። ብጣዕሚ ሽግር እዩ። ምክንያቱ ኒሄል እኮ ን27 ዓመት ሓንቲ መስመር እንዳበሉ ዓለም ናብዚ ዝበለቶ ከይዘብሉ መስመር እንዳበሉ ኣብ ዘለዋ ጠጠው ኢሎም እዮም ኣብ ዘለናዮም ንክንቀር ገይሮምና። ኣብ ዘለኻዮ ጠጠው ኢልካ ክኽየድ ኣይከኣልን። ምክንያቱ ዓለም ናብ ዝነፈሶ እያ ትነፍስ። ፖለቲካዊ እውን ከምኣ እያ። ኣባና ዘይተሰርሐሉ ዓለም ንየማን ድያ ትኸድ ዘላ ንፀጋም፣ ንቕድሚት ድያ ትኸድ ዘላ ንድሕሪት። እዚኣ እንዳረኣኻ ዓለም ናብ ዘዘወተ እናኸድካ እንተዘይተሰርሑ ፖለቲካዊ ማለት ንፋስ ማለት እዩ። ናይ ሎማዓንቲ ዕቅድ ካሊእ፣ ናይ ፅባሕ ዕቅድ ካሊእ እዩ። ስለዚ ፖለቲካዊ ማለት ዓለም ናብ ዝዘወረቶ ምዝዋር ማለት እዩ። ግን እዚኦም ልምዓት ኣብ ዘለናዮ መስመር ነኺስና ንሓዝ እናበሉ ነኺሶም ሒዞም ኣብ ዘለውዎ ጠጠው ኢሎም ፀኒሖሞም ይኸው መፂኦም ጉድ ገይሮምና እኒአው ማለት እዩ። ስለዚ እቲ ዋና መነሻ ናይና እኳ እንተኾነ ሕጂ ከዓ ተኾነ ኮይኑ ኣሎ ክምለስ ኣይክእልን። ድሕሪ ሕጂ ግን እዚ ፀገም እዚ መሊሱ ከይፍጠር እንታይ ንግበር? ሕጂ እቲ ኣብ ፀልማት ዘሎ ህዝቢ ከ ብኸመይ ክወፅእ ኣለዎ? ዓለም መንግስታት ድፍኢት ክገብራ ሕጂ እውን ደጊሞም መግለፂ እቶም መራሕቲ ናይ ክልል መራሕትና እቶም ሕጂ ዝመርሕዎ ዘለዉ ናይ TDF በዓል እዞም ጀነራላት እውን ወሲድካ ኣብ ፖለቲካ መሪሕነት ዘለዉ ሕጂ እውን መርሑ ዘለዉ እዚኦም ወሲድካ ደጊሞም እቲ መግለጫ ከውፅእዎ ኣለዉ። ኣብ መላእ ኢትዮጵያ ዘሎ ህዝቢ እውን ውሕስና ክረኽቦ ኣለዎ ብናይ መንግስታት ብናይ ውጭ ተፅዕኖ ኢሎም ሕጂ እውን ደጊሞም ክብልዎ ኣለዉ። እምበር እዚ ህዝቢ እዚ ኩሉ ኣብ መላእ ኢትዮጵያ ዘርጊሕካ ማለት ነፃነት ወፂና ክበሃል ይከኣል፣ ንፍርቂ ህዝቢ ካብኡ ሽግርካ ማለት እዩ። ብሕልፊ ተወፂዖም ዘለዉ ድማ እዞም ካብ ስዑዲ መፂኦም ኣትዮም ካብ እስር ቤት ናብ እስር ቤት ኣትዮም ዘለዉ ንዓቶም እዩ ሕጂ ብዝተኻእለ መጠን እንድዒ ከመይ ጌርና ኣነ እውን እንሻላ ክኣቱ እየ ብዓረብኛ እውን ክገብረሎም እየ። እቶም ካልኦት ሜድያታት እውን ንሓቶም ኣለና። ሕማቕ ሕማቕ ኩነታት እዮም ዘለዉ እሳቶም ከዓ መሳኪን። ብጣዕሚ ወይ እንተኾይኑ ድማ ካብ ስዑዲ ዓረብያ ተላዒሎም ሱዳን እውን ተዘራግፍዎም ሓደ ቁም ነገር ከም ኣማራፂ ሱዳን ናብቶም ስደተኛ ናብኦም ይሕወስዎም። ስለዚ እዚ ተደጋጊሙ ተደጋጊሙ ክስረሐሉ ዝግባእ እዩ። በተለይ ወፃእ ዘለዉ ሚድያ ዘለዎም ሰባት ኣትኪሮም ክሰርሕሉ ኣለዎም። ስልካ ብንእሽተይ ዓወት ረኺብካ ኢልካ ሓደ በዚ ኣጋጣሚ ነዞም ማሕበራዊ ሚድያ ዝንቀሳቐሱ ወይ እዞም ዝልጥፉ ዘለዉ ኩሉ ሓደ መንግስቲ ዝኾነ ሕጊ ኣውፂኡ ኣይትለጥፉ፣ ስለ ናይ ሰራዊት እንቅስቃሴ ከምዚ ትገብሩ ተተባሃለ ኣብታ ሜዳ ዘይውዕላ ንሰቶም ግን ኣብ ፌስቡክ ከፍ ኢሎም ስለ ናይ ትግራይ ወታደር ንምንታይ ድዮም መስለካ? ስማዕ እንዶ ንሶም ዝጓዩ እኮ ናይ ባዕሎም ቪው ክገብሩ ሓደ፣ ካልኣይ ድማ ኣብ መንጎኦም ፀላእቲ ሓቂፎም ኣለዉ። እስከዚ ይጎድኣ ዶ ይጎድኦ ዶ ህዝብና ይጎድኦ ዶ ነቲ ሰራዊትና የለ ገለ የለ። ድሓር ከዓ እንደገና ኣለኻ ዶ እንደገና ከዓንኢ እዋ እንደገና ከዓንኢ እዚ እንታይ እዩ ዝበሃል ኣምፀለይ። በቃ ብንእሽተይ ታሕጓስ ተረኺቡ በቃ ኩሉ ማለት ሲ ብጣዕሚ ዘሕዝነካ። ዋላ ኣብ ኣዲስ ኣበባ ይኹን ዋላ ኣብ ትግራይ ኣብዚ ኩነታት እዚ እንዳሃለወ ሲ ክንደይ ሻዕ ክወቅስ እንዳበልኩ እንዳረሳዕክዎ ብዙሓት ተጋሩ ንባዕሎም ሲ ተስካር ዝገብሩ ኣለዉ፣ መርዓ ዝገብሩ ኣለዉ፣ ገለ ዝገብሩ ኣለዉ። ከመይ ገይሩ እዩ ነብሶም ዝገብረሎም ኣነ ኣይርድኣንን እዩ ክነግረካ። ማለት መርዓ ኣይግበሩ ማለት ዘይኮነ ሲ ኣትሊስት እቲ ዓቢ መርዓ ትገብረሉ ገንዘብ ብዙሕ ተውፅአሉ ገዲፍካ ነቲ ተወፂዑ ዘሎ ሕጂ ነቲ ኣብ ጥሜት ዘሎ ኣብ ሽግር ዘሎ ከይካፈል ሲ እንድዒ መቸም ዘመን ናይ ጨኸና ዘመን ኢና ዘለና ብሓፈሽኡ። ብጣዕሚ ዘሕዝን እዩ። ናይቶም ደናቁር ማሕበር እዮም እቶም ከምኡ ዝገብሩ ዘለዉ እኮ ናይቶም ደናቁር ማሕበር እንተዘይኮይኖም እምበር ኣብዚ ሎሚ ግዜ መርዓና ተስካር ዝገብር ሰብስ ካብ ሕሙም ካብ ዕቡድ ወፃኢ ምንም መቸም ዝሓስብ ዝርእስ ዘለዎ ሰብ ሕጂ ህዝቢ ኣብ ምሕጋዝ ኣብ ምንባርን ዘይምንባርን ኣብ ህልውናን ኣብ ዘይምህላውን ዘለናዮ ወቕቲ መርዓና ተስካር ዝገብር ሰብ እንተሃልዩ እዚ ናይ ጥዕና ዘለዎ ሰብ ኣይኮነን ወይ ደሞ ትግራዋይ መሲሉ ዝነብር ከምቲ እንፈልጦም ተጋሩና ወጠን ሕጂ ኣብ ውሻጠና ኣትዮም መከራና ዘብልዑና ዘለዉ፣ ክንዲ ዘጉረሱና ክንዲ ዘኹለሱና ቀተልትና ኮይኖም ዘለዉ ካብኣቶም ሓደ ክኾኑ ይኽእሉ እዮም። ሓደ ጌጋ ክርዳእኩም ዘይብሉን ብዘይ መስመር ማ ወይ ኣይትዕወትን ኢኻ። መስመር ክህሉ ንሕና ንብል ዘለና እቲ መስመር ፍሌክሲብል ክኸውን ኣለዎ። ፍሌክሲብል ማለት እቲ መስመርና ኩሉ ግዜ ምስቲ መንገዲ ንኸዶ ሲ፣ ሓንቲ ቅድሚ ሕጂ ዝነበረት፣ ቅድሚ 40 ዓመት ዝነበረት ከምኣ ኤግዛክት ክትከውን ኣለዋስ ክትብል የብልካ ኢና ንብል ዘለና እምበር፣ ብዘይ ዓላማ፣ ብዘይ መስመር፣ ብዘይ ጻዕሪ፣ ብዘይ ቃልሲ ዝዕወት ሰብ የለን። እዚ ድማ ኣሽንኳይ እንዶ ንከምዚስ ንውልቀ ከማነይ ኩሉ ግዜ ክተሲእኻ ክትጽዕር ኣለካ፣ ክትዕወተሉ እቲ ዓላማኻ ክተብጽሕ ማለት እዩ። ፕላን ክህልወካ ኣለዎ፣ መሳርሒ ክህልወካ ኣለዎ፣ ነቲ ፕላን ኣብ ተግባር ተውዕሎ። ድሕሪኡ እቲ ሽቶኻ ከምቲ ዝደለኻዮ ወይ ካብኡ ዝበለጸ ወይ ካብኡ ዝጎደለ ክኸውን ይኽእል እዩ። እዚ ኢና ንብል ዘለና እምበር፣ ዓላማን መስመርን ስለ ዘለዎም እኮ እዮም ተዓዊቶም። እሱ ደኣ እዩ። ሕጂስ ብእንታይ ሽሙ ጌርኩም ብኔጋቲቭ ኣይንተርጉም ኩሉ ነገር። ንሕና ነቲ ረብሓ ናይቲ ህዝብን ናይቲ ሃገርን ኢና ንብል ዘለና። ኣነ ካብኡ እየ ዝሪኦ። ምክንያቱ ኣነ ወላ ነቶም ስቕ ኢሎም ብዕሙት ዝቃወሙ ኣይድግፎምን ክነግረክ። ምክንያቱ ብጽልኢ ዝቃወም፣ ንኣብነት ንሕወሓት ብሙሉእ ብጽልኢ፣ ብሙሉእ ጽልኢ ዝድብል ኣይድግፎን እየ። ምክንያቱ ትኽክል ኣቃውማ ስለ ዘይኮነ። ንጽልኢ ተሲእኻ ትቐይር እንድሕር ኮነ ንጽቡቕ ለውጢ ስለ ሓሲብካ ስለ ዘይኮንካ ማለት ግን ክተቕምጦ ትክእል ኣለካ። እዚ ጠቕሚ ኣለዎ፣ እዚ ጉድኣት ኣለዎ፣ እዚ ክመሓየሽ ኣለዎ፣ እዚ ከምዚ ኢልና ክንዛረበሉ ኣለና። ጎብለል ብጣዕሚ እየ ዘመስግነካ። እንድሕር ካልእ ተወሳኺ ኣለካ ድማ ኣጠቓልል። እሺ፣ ኣይ፣ ሕፅር ኣቢለ ከጠቓልል ዝኽእል፣ ኣይ፣ እቲ ብዛዕባ ናይ መንግስቲ ናይ ህወሓት ዝበሃል፣ ህወሓት ንኩልና ገዛውትና፣ ናይ ኩልና ገዛ እዩ ህወሓት ማለት። ግን እቲ ክኸውን ዝግብኦ ግን እንዳረኣና እቲ ስሕተት ሕጂ እውን ይድገም ከይህሉ ሓደ ሓደ ፍንጭታት እውን ንሪኦ ነገር ኣሎ። ኣብቲ መግለፂ ዝህብዎ እውን ዝተዛነፈ ነገር ተመሲሉ ይስምዐኒ ኣሎ። ምክንያቱ ነቲ ሕብረተሰብ ኣብ ስኒ ክሸው ይትውዎ ኣለዉ። በተለይ ኣብዘን ብቐዳማይ መግለጫ ዝሃብዎን ኣብዚ ቦታ እዚ ክንኣቱ ኢና ገለ መለ ትብል መግለፂ ንህዝቢ ነኺሾም ሒዞሞ ኣለዉ። ኣብ እዚ ዘሎ ዋላ ኣብ ዓዲ ኣምሓራ ዝነብር ዘሎ ህዝቢ ተን ዘውፅዎን መግለፅስ ጥንቃቐ ዝተመልኦ ክኾኑ ኣለዎ። ኣብቲ ናይቲ ሕጂ ናይ TDF ዘሎ ናይቲ ሓድሽ ወለዶ ናይቲ ሓድሽ ናይ ባዕሉ ታሪክ ዝሰርሕ ዘለዎ ወለዶ መስቱ ከምቲ ናይ ቅድሚ ሕጂ ዝነበረ ስንፍላል ዝኾነ ከይኸውን እዚ ኩሉ መስዋእቲ እናተኸፍለ ወይ ንሃገር ወይ ንምንታይ እዩ ኢልካ እግሪ መንገዱ ጎኒ ንጎኒ ምስቲ ናይ ሕጂ ዘኒ ኩናት ጎኒ ንጎኑ እናተሓሰበሉ ክጸንሕ ኣለዎ። ስኢልካ ጥራሕ ብኩናት ተሸኒፍካ ድሓር ጠጠው ከይኸውን ኩሉ ስነ ልቦን እናተዘጋጀ ክጸንሕ ኣለዎ በሃላይ እየ። ያ፣ ብጣዕሚ ጽቡቕ። የቐንየለይ፣ ክቡር ሓወይ። መልእኽትኻ በጺሑ ኣሎ። ብጣዕሚ እየ ዘመስግን። ንምንታይ ብዙሕ ዕድል ሂበካ ንዓኻ? ምክንያቱ እቲ ናይ ኣዲስ ኣበባ ኣገዳሲ ስለ ዝነበረ፣ ቀንዲ እውን ንዑ ኢለ እየ ወፂአ ኣነ ሎማዓንቲ። ብጣዕሚ እየ ዘመስግን። እና እስኻ እውን ነብስኻ ሓሉ። ረቢ የሕፈዘኩም። ኩሉ ሰብ ረቢ የሕፈዞ። በቃ እንታይ ክንብል ኮይና። እሺ፣ እሺ፣ እሺ ዝሓወይ፣ እሺ፣ ቻው። ያ፣ ከምዚ ዝመስል ዘሎ ሕጂ ንኩላትና መልእኽቲ መፂኡና ዘሎ። ናብዚ፣ ናብ መስመር ዲኹም ደዊልኩም? ኦኬ፣ ክትድውሉ ትኽእሉ ኢኹም። እቲ ንዓና መፂኡና ዘሎ መስመር እንታይ ሽሙ ማለት እዩ? እቲ ምኽሪ፣ በቃ፣ እቲ ቃልስና ካብቲ ዝነበረ እንደገና ኣጸቢቕና ክንቃለስ ኣለና። ጠጠው ነብለሉ ምኽንያት የብልናን። ብተኸኣለ መጠን፣ እቲ ናይ ታሕጓስ ነርእዮ ዘለና፣ ንሱ እውን ብዙሕ ስለ ዘሕረሮም፣ ጋና ኣብ ብዙሕ ነገር ከይበጻሕናሲ ብጣዕሚ ቀልጢፍና ካባይ ጀሚሩ ማለት እዩ። ኩላትና ናይ ደስታና፣ ምኽንያቱ 8 ወርሒ በቲ ሓደ ወገን ሓሪርና ኢና። ከምኡ ስለ ዝኾነ ድማ፣ ንምንታይ ከምኡ ገበርኩም ክንብል ኣይንኽእልን። ምኽንያቱ በኺኡ እዩ ሰብ 8 ወርሒ ዝኣክል ኣብ ብኽያት የሕሊፍዎ። ግን ሓሳዳት እንዳሃለዉ ለይትን ቀትርን ዝጥምቱኻ ነታ ደስታኻ እውን ኣብ ሓሳዳ ስለ ዘእትውዋ፣ ንሕና ተመሊስና ስራሕና ክንገብር ኣለና። እሺ፣ ካልኦት በዚ መስመር ውሽጢ ትድውሉ ተሊኹም ክቕበለኩም ይኽእል እየ። ወይ ጉድ፣ ክንደይ ጸርፊ እዩ ዝመጽእ ዘሎ። ወይ ጉድ፣ ኣይረኣኽዎን ጸኒሐ። ጸረፍኩም ኣይጸረፍኩን ኣነ ወላ ሓንቲ ንዓይ ምንም ኣይመስለንን። ብኣማርኛ ብትሳደቡ፣ ሸር ተድርጊያለሁ። እሺ። ኣላሁ ልሙስተዓን ይበሃል። ከምዚ ትርኢ ከለኻ ረቢ ይሓግዘና ንኹሉ። ናይ ለብዘበን ፈተና ቀሊል ፈተና መስለኩም? ቀሊል ፈተና ኣይኮነን። ስለዚ ሓንቲ ሓፍትና እውን ኣላ ኣብዚ ዝደወለት፣ ክድውለላ ንዓ እውን። ኦኬ፣ ኣበይ ኣለኺ? እስኪ ተትድውል ባዕልኺ ጽቡቕ ነይሩ። ሊድያ ደውልለይ እሞ ባዕልኺ፣ ስኢነኪ በላ ኣለኺ በይ ኬድኪ። ኦኬ። ስለዚ እቲ መከራ ብጣዕሚ ሰፊሕ እዩ። እቲ ህዝቢ ትግራይ ኣብ ኩሉ በቃ ንባዕሉ ሲ እቲ ሰላም ምስኣን፣ ሕጂ ክመፁና ድዮም፣ ሕጂ ክፍትሹና ድዮም፣ ይፍትሽዎም ኣለዉ። ርሂፆም ዘምፅዎ ሃፍትን ገንዘብን ካበይ የምፅእዎ፣ እዚ ኩሉ ሸርሒ ናይ ኤርትራውያን እዩ። ሸርሒ ናይ ሻዕብያን ናይ ኤርትራውያን ሓሳዳን፣ በቃ ትግራዋይ ሲ ንድሕሪት ክንመልሶ ኣለና ኢሎም እንድዮም ዝፅበዩ ዝሓስቡ ዘለዉ መሲልዎም ደኣ እምበረ ኣይምሰለልኩምን እዩ። ንግዚኡ ግን ደሓን ዓንድሩ፣ ግዚኡ ዓንድሩ። ንስኻትኩም ግን እቲ ክፍኣትኩም ስጋብ ከምዚ እዩ በፂሑ ዘሎ። ሓድሽ ነገር ኣይኮነን። እቶም 20 ፐርሰንት ኤርትራውያን ኣልዒልኩም፣ ህዝቢ ኤርትራ ተፅልእልና ኣለኽ እንዳበልኩ ትድውሉ፣ ንስኻትኩም ትማሊ እዚ ኩሉ ሚእትን ገለን ዓመት ክትፀልኡና ከለኹም ዘይተዛረብኩም ሲ፣ ሕጂ ህዝቢ ኤርትራስ ንህዝቢ ትግራይስ ኣይፀልኦን እዩ። ኣነ ተግባርኩም ደይኮነን ዝምስክር ዘሎ፣ ኣነ ደ ዘብለኩም ዘለኹ። ተግባርኩም ባዕልኹም ባዕሉ ዝገብሮ ዘሎ። ወታደር ኤርትራዊ ኤርትራዊ እዩ ዝበሃል፣ ሰላይ ኤርትራዊ እዩ ዝበሃል፣ ቀታሊ ኤርትራዊ እዩ ዝበሃል። ኣነ ሓድሽ ሽም ደ ከምፃሉ? ሶማል ደ ክብሎ ወላ ሩዋንዳ ወላ ኬንያ ክብሎ? እንታይ ክብሎ ደሊኹምኒ? እንታይ ኢለ ከውፀሉ ሽም እስከ ንገሩኒ። እዚ ናይ ሻዕብያ እንታይ እዮም ዝብሉ? መላኺ ውልቂ፣ ናይ ኣብይ ኣሕመድ መላኺ ውልቂ ዝብልዎ ናይ ድምፂ ወያነ፣ እዚ ቀሸሽ እዩ ክነግረኩም። ቀሸሽ እዮም ዝቕሽሹ ዘለዉ። መላኺ ወልቀ ገለመለ ዝበሃል ነገር የለን። ብሃገርን ብዓድን እዩ። ሶማል መፂኦም ወቂዖምና ክትብሉ ከለኹም፣ ኢማራት መፂኣ ደምዲባህና ክትብሉ ከለኹም፣ እቲኦም ከምዚ ክትብሉ ከለኹም፣ ኣብ ናይ ኢሳያስ ምልቂ ናይ ህግደፍ ምልቂ ወላኺ፣ እንታይ እዩ ዝበሃል? መላኺ ውልቀ፣ ኣብይ ኣሕመድ መላኺ ውልቀ ከምኡ ዝበሃል ነገር የለን። ኢትዮጵያ ወታደር ኢትዮጵያ፣ ኤርትራ ወታደር ኤርትራ፣ ደጋፊ ህዝቢ ተልዩ ድማ ህዝቢ ኤርትራ፣ ህዝቢ ትግራይ ዝድግፍ ተኮይኑ ህዝቢ ትግራይ ከምኡ እዩ ዝበሃል። እዚ ሽም ምቕያር፣ ሽም ምቕያር ንመስተስ ንኣብነት መስተ ገዲፍካ ከይትብሎ ሲ፣ መዘናግዒ ክትብሎ ከለኻ እንታይ እዩ? መስተ እዩ። መዘናግዒ ስለ ዝተባሃለ፣ እንታይ ሽሙ ማይ ኣይከውንን እዩ፣ ወላ ጁስ ኣይከውንን እዩ። መስተ መስተ እዩ፣ ካልእ ሽም ኣይትቦም ኢኻ። ሓደ ሰብ ሓደ ሕማቕ ክገብር ከሎ፣ ሕማቕ ተግባር ክገብር እንከሎ ከዓ፣ ዝሙት ክገብር ከሎ ከዓ፣ እዚ ዝሙት ትብሎ። ይዘናግዑ ኣለዉ እንድሕር ኢልካዮም፣ ሽሙ ኢኻ ቀይርካዮ ዘለኻ። ስለዚ ሲ ንምንታይ ኢኹም ትቀያይሩ ዘይኮነ ኢንፎርሜሽን ትህቡ? እዚ ካልእ ዓላማ ስለ ዘለኩም እዩ። ተረዲእኩም? እዚ ከዓኒ ትኽክል ኣይኮነን። ዳሕራይ ኣብ ወፃኢ ነቶም ወፃኢ ክትዛረብዎም ከለኹም ከዓ ካልእ ትብሉ። ንወፃኢ ክትዛረቡ ክተመላኽቱ ከለኹም ድማ በቲ ሽሞም ልክዕ ትፅውዕዎም። ስለዚ እንታይ ማለት እዩ? እንታይ ማለት እዩ? እዚ ኣሕዋትና እንደገና ክተስምሩሉ ዝቕበለኩም ሰብ የለን። ዝቕበለኩም የለን ሰብ ድሕሪ ሕጂ። ኣሕዋትና ዝበሃል የለን። ጎረባብትና በሉ፣ ብሕጊ ንራኸብ በሉ፣ ገለ በሉ። ንሳቶም ከማን ኣሕዋትና ኣይብልኹምን። ስቕ ኢልኩም ባዕልኻትኩም ነብስኹም ትሕስሩ። ዋ፣ ብሓይሊ ኣሕዋት በሉና። እንታይ ዓይነት እዩ? ኣነ ኣይርድኣንን እዩ። ረኺበኪ ሕጂ ጓለይ። ብሓይሊ ኣሕዋት በሉና፣ ብሓይሊ ኣሕዋትኩም ግበሩና፣ እንዳደፋእካ ብሓይሊ፣ ብሓይሊ ዝበሃል ደሎ እዩ። ዋ፣ ሓድሽ፣ ሰላም፣ ሰላም ሊድያ። ብሓይሊ ከይፈተው ኣሕዋት ክቡና እንዳበልኩም፣ ህዝቢ ትግራይ ተበሊዑ ሲ ንምንታይ ከምኡ ዝኸውን? ሊድያ፣ ሓሳብካ ሃብና። በዚ ናይ ኣዲስ ኣበባ ዝግበር ዘሎ፣ ዝእሰሩ ዘለዉ፣ ንብረቶም ዘባሳጭዎም ዘለዉ፣ እዞም ናይ ሳዑዲ ቆልዑት እውን ተኣሲሮም ከይዶም ዘለዉ ካብ እስር ቤት ናብ እስር ቤት፣ ከምኡ የርእስትና እሞ፣ ንስኺ እንታይ ሓሳብ ኣለኪ? ምኽንያቱ፣ እቶም ዝስልዩ ዘለዉ እውን ኣብ ኣዲስ ኣበባ እውን ንሳቶም ኤርትራውያን እዮም። ተገፊጦም መፂኦም ኣለዉ። ዳርጋ 250 ኢሉ ጎብለል ገሊፁልና ኣብኡ ዘሎ ማለት እዩ። ኣብኡ ዝፀንሑ ድማ እዚ ስርሖም ኮይኑ ዘሎ ዝገርም ኣይኮነን። ምኽንያቱ ኣብ ትግራይ ዝነበሩ እውን ንሳቶም እዮም ዝስልዩ ነይሮም። እሞ እንታይ ትብልና? እንታይ ሓድሽ ነገር እኳ ኣይኮነን እዩ እቲ መፂኦም ዋላ ንኽነብሩ መፂኦም ይኽእሉ፣ ግን እቶም ኣብኡ ዝፀንሑ እውን ቀለልቲ ሰለልቲ ኣይኮነን። ስለዚ ሓደሽቲ ኣተዉ ኣይኣተዉ ያብ ቦታ እዮም ቀይሮም ካብ ትግራይ ናብ ኢትዮጵያ ኣዲስ ኣበባ እምበር ኩሉ ኣብ ሓደ እየ ዝብሎ ንዓይ። መልእኽቲ ንምብፃሕ እንድሕር ኮይኑ ማለት እዩ። ስለዚ ኣሕዋቲና ሓሰዊ ሓሳዊት ገለ ኢሎም ዝፅሕፉ ኣለዎ ኣብቲ ታሕቲ ሪኦም ፀኒሐ። ኣሕዋት ተኮይና ደኣ እሞ መፂኡ ጋዝን ድሮንን ኣየርን መፂኡ ዘድብበካሲ፣ መን እዮም? ሽወደናውያን ድዮም ከምኡ ዝገብሩ ዘለዉ ወይ ኣሜሪካውያን? እንድዒ እስኪ ንገርለይ በጃኺ ኢለኪ። ኣሕዋትና እንድሕር ኮይኖም ከዓ ክነግረኪ እቲ ዝኽእልዎ ነገር ክገብሩ ይኽእሉ ነይሮም እዮም። ኤግዛምፕል ኣብ ደገ ዝነብሩ ኤርትራውያን ደገፍትን ናይ ህግደፍን ተባሂሎም ኣብ ክልተ እዮም ዝምቀሉ ሓቀይ። ሕጂ እታ ክገብርዋ ዝግብኦም ዝነበረ ከማን ሓንቲ ነገር ኣላ ንዓና ክሕግዙና ዝግብኡ ዝነበረ ማለት እዩ። እዞም ህግደፍ ዝበሃሉ ኢዶም ሂቦም መፂኦም ዝነብሩ ዕቑባ ዝሓተቱ ኣብ ዝተፈላለየ ሃገራት ማለት እዩ። ኣይንድግፍን ንኢሳያስ ኢሎም እዮም ሓቀይ። እቲኦም ደገፍቲ ናህና ዝበሃሉ ከዓ ኣሕሊፎም እቶም ዓለማት መንግስቲ ክህብዎም ይግባእ ነይሩ እዩ ነገር። ካብዚ እቲ ሓቅነት ዝበሃል ካብዚ እዩ ዝጅምር። እንድሕር ንዓና ዝድግፉና ኮይኖም ንዓና ሰላም ዝምነዩ ንዕኦም ከዓ ሓራ ክትወፅእ ሃገሮም ባዕልቶም ብኢዶም ክሕዝዋ እንድሕር ዝደልዩ ነይሮም ከምዚ ከምዚ ኢሎም ከሕልፍዎም ዶ ይግባእ ሓቀይ? እወ። እንታይ ደኣ ኮይኖም እዚኣ ዘይገብርዋ? ኣብ መቐለ ከይዶምስ ይግደፍዎ ጦርነት፣ ኣብ ካሊእስ ይትረኡ። እታ ዝኽእልዋ እዚኣ ክገብሩ ይከኣሉ። ኣብ ፌስቡክ ኮይነን ይስዕስዓ ኣለዋ። እንታይ እሞ እዚ? እንድዒ። እዚ ኣድያም ስብሓት ትብል እያ ከዓ መቐለ ጀሚራ ዘሕበረት፣ ምስ በዓል መርከብ ዝደረፈት፣ እስካብ ኣክሱም ፎቶኣ ተለጢፉ፣ ፍልጥቲ ፌሞስ ተባሂላ ዘቐመጥዋ፣ ኣዲኣ እያ ገዲፋስ ሓፍትና ትናፍቕ ዝበሃል ኣሎ። ናሃታቶም ቆናጁ ተወዲኤን ተሳኢነን ናይ ትግራይ ናማቶም ቆናጁ ሓፍ ከብሉ ዝፀንሑ ባዕልቶም እዮም ክነግራ። ያ፣ ኤግዛክት። ብሚልዮን ገይሮም ዝፀውዕወን ውልቀ መላኺ ኣነ ስርዓት ዘሕዝነኒ ኢሳያስ። እወ፣ ሓቅካ። እቲ ሓረስታይ እታ ዘይብላ ስራሕ ክመውት ከላ ክመውት ከሎ እምበር ንሳቶም ባዕሎም እዮም ኣብኡ ኣብፂሖሞም ክነግረካ። ባዕሎም እዮም። እወ፣ ኣሕዋትናማ ሱዳናውያን እዮም፣ ሓቂ እዩ። ሱዳናውያን እዮም ኣሕዋትና ናይ ብሓቂ። ኣሕዋትና ማለት ዝበልኪ ሱዳናውያን። ሓንሳብ ተጸበይ እሞኒ መን ከም ትወደ እሞ ድሕሪ ንስኻ ትዛረብ ኢኻ። እወ። ፍርሃት እግዚኣብሄር ስለ ዘለዎም እዮም ስዋዕ። እወ። ፍርሃት እግዚኣብሄር ስለ ዘለዎም እምበር ኣባና ዝበልዕዎ እንጀራ ኣይነበሮም፣ ኣይፈልጡና፣ ኣይንፈልጦም። ሓደ ሓደ ሰብ ሰዲዱ ንሱዳን ይኣቱ ነይሩ፣ ይኣቱ ነይሩ፣ ብፅቡቅ ይቕበልዎ። ንኩሉ ሰብ እዮም ንሶም ብፅቡቅ ዝቕበሉ። ንኩሉ ሰብ። እምበር ካብ ሱዳን ናብ ትግራይ ተሰዲዱ ዝመፀ ሱዳናዊ ይረኣ። ሚት እሞ ግበራ ናትካ ስጋብ ትውድእ፣ መን ኢኻ ክቡር ሓወይ? ሚት ግበራ ናትካ ስጋብ ትውድእ ንሳ። ስለዚ ካብያ ዘገልገላ ዘውደልደላ ዝበሃል ነገር ኣሎ። ንሕና እኮ ኣብዛ ደገ ኮይና ክንደይ ኢና ንርኢ። ባዕልቶም እዮም ኣብዚ ኣብቂዖም ሰብ ክነግር። ንቴን ቦታ ዝብወን ከምዚ ዓይነት ክኾና እስካ ኣዲስ ኣበባ ከይደን ቦታ ክረኽባ መን ወዲ መን እስካብ ዝፈልጣ ዝገበረን ትግራዋይ እምበር ኣምሓራ ኣይኮነን። ሶሪ። ያ፣ ትክክል። እዛ ሓቂ እዩ። ግደፉ ተበልክዮም። ኣትኺዲ ንስኺ ደኣ እሞ መን ኮይንኪ ኢኺ ኢሎም፣ ገሊአን ቮይስ መሰጅ ይሰዳልካ፣ ገሊአን ገለ ይገብራኻ። ነቲ ህዝቢ ደኣ ድምፂ ዘይኮኖ፣ ካብ እንዳማትካ ውኽን ትውዕል፣ ነቲ ህዝብና ንምንታይ ድምፂ ዘይኮኖ? ንምንታይ ነቲ ዝፃረፍ ዘሎ ኣፉ ዘየትሕዞ? ንምንታይ እዚ ጌጋ እዩ ዘይምፍላጥ? ሕጂ ግዜኡ ይኮነን። ዋ፣ ኣቲ ሕጂ ዲ ከምዚ ኢልኪ ክትዛረቢ? ሕጂ እንዲዮም መፂኦም ካብ ቃልሲ። ሕዚ እንዲ ከምዚ ይኮነ። እቲ ተኣጒዱ ዘሎ ሓዊ ገና ከይነቶገ እንታይ ክንገብሮ ኣለና ኢልና ንሕሰብ። ያ፣ ሊድያ፣ ሓንሳብ ፅንሒ፣ ዕድል ክንቦ እሞ ነዚ ሓውና፣ ንስኺ እውን ኣብቲ መስመር ፅንሒ። ተዛረብ፣ መን ኢኻ? መን ከም መን ኢኻ ትብል ዘለኻ? ሕራይ ኡስታዛ፣ ከመይ ውዒልክን ከመይ ቀኒኹም? ከመይ ውዒልካ? ብጣዕሚ ፅቡቅ። ኣነ ኩሉ ግዜ እከታተለኪ እየ። እከታተለኪ ከለኹ ግን ኣብ መድረክ ኣብ መስመር ኣጋጣሚ ኮይኑ ኣይተራኸብናን። ኮይኑ ግን ንመጀመርያ ግዜ እንኳዕ ዘዝቐደመ ኣሐጎሰና። ካብቶም ጨቆንትን ወረርትን ሓይልታት ብዝተወሰነ መልክዑ ህዝብና ከተንፍስ ዝተገበረ ማለት እዩ። ትግራዋይ ኢኻ ማለት እዩ፣ ሓቀይ? እዋ። ትግራዋይ፣ ትግራዋይ እውን ትግራዋይ እየና። ዋ፣ እንታይ ድዩ መስለካ? ጨኒቑና እኮ እዩ ሕጂ ክንፈላልዮ እውን ኣይከኣልናን፣ ብዙሕ ስለ ዘሎ ኣይተሓዘለ ኢኻ። ናይ ሕጂ ኣብ ሰዓት ወፂአ ኣለኹ። ብጣዕሚ ፅቡቕ። እንታይ ኣለ መሲልኪ? እወ። እከታተለኪ እየ፣ ብደንቢ እየ ዝከታተለኪ። እሺ። ኩሉ ትሕልፍዮ መልእኽቲ ብፍላይ ኣብቲ ብናይ ሃይማኖት ተንከፍ ዘይስርሖም ክሰርሑ ንየማን ንፀጋም ከላኽዑ ዝውዕሉ ዝነበሩ ብጣዕሚ ምስቲ ዘለኪ ተውህቦ እግዚኣብሔር ኣምላኽ ዝሃበኪ ብሓቂ ንፍዕትን ዋዕሮን ትግራወይቲ ምዃንኪ ከድንቐኪ ደሊ በዚ ኣጋጣሚ። ካሊእ እዛ ሓፍትና ትገልፆ ዝፀንሐት ትኽክል እዩ። ምክንያቱ ምንም ጌጋ እዩ ክንብሎ ነገር የለን። ጌጋታት ተፈጢሩ እዩ። ካ ሕጂ እውን ዘይተስተኻኸለ ኣለና ዶ? እወ ኣሎ። ኣብዚ ሕጂ ሰዓት ግን ዘይስተኻኸል ሰብ ክህሉ ይኽእል ድዩ ኢልካ ምግማት እውን ኣድላይ እዩ። እስካብ ሕጂ እኮ ባንዳታት ተጠፍኡ፣ ባንዳታት እናተተኪኦም መፂኦም። ትክክል። ባንዳ ማለት ስቕ ኢሉ ኣይኮነን ባንዳ ዝብል ሽም ወፂእዎ። ክብሪ ህዝቢ ዘይብሉ፣ ንህዝቡ ዘየኽብር፣ ሸያጢ ዓዱ፣ መንነቱን ታሪኹን ዝሸይጥ ማለት እዩ። ንሕና ተጋሩ ድማ ናይ ኣሽሓት ዘመናት ወነንቲ ታሪኽ እምበር ሰረቕቲ ታሪኽ ኮይንና ኣይንፈልጥን ኢና። ፍጹም። ብየማን ይኹን ብፀጋም ሃገር ንክትኮን ከም ኤርትራ ሃገር ንክትኮን ሪፈረንደም ንክወሃባ ናይ ተጋሩ ላዕለዋይ ኢድ ሒዙ እዩ ሃገር ክትከውን ክኢላ። ንሕና ሕውነት ክንብል እንከለና፣ ኣሕዋት ኢና ክንብል እንከለና፣ ፍርሒ ዝመስሎም ብጣዕሚ ድኹማንና ናይ ድኹማን ኣተሓሳስባ ዝሓስቡ ውሑዳት ኣይኮኑን። ንሕና ተጋሩ ሕውነት ክንብል እንከለና ብእስልምና ይኹን ብክርስትና ዝተዋሃበና ዓብዪ ጸጋ ኣለና። ንሱ እውን እንታይ እዩ? ብእምነት ክልቲኡ ሃይማኖት መበቆል ኣብ ሃገረ ትግራይ እዩ። እቲ መበቆል ንዓና ይመርሐና እዩ፣ ንዓና ድማ የገዝአና እዩ፣ ባህልና እዩ፣ መንነትና ካብቱ ካብ ነብስኻ ንብጻይካ ክብሮ ካብ ዝብል ሓደ ንሱ ስለ ዝኾነ ሕውነት ፍቕሪ እዩ ንገዝእ እምበር ፍርሒ ኣይኮነን። ምክንያቱ ሓደ ሰብ ክሃርመካ እንድሕር መፅዩ ስቕ ኢልካ ኣይትውቀዐሉን ኢኻ። እና ኣብዚ ሕጂ ሰዓት ገጢሙና ዘሎ ድማ እቲ ትብልዮ ዝፀናሕኺ ብፍላይ ቅድም ኢሎም ወታደራት ኤርትራ ኣይኮኑን ዝብሉ ነይሮም። ግደፍዮም እቲ ካሊእ። ወታደራት ኤርትራ ሰይትበሉ፣ ወታደራት ኢሳያስ። ደቂ ኢሳያስ እኮ ክልተ ሰባት እዮም። Thank you። ደቂ ኢሳያስ ክልተ ሰባት እዮም። እወ፣ ትኽክል። ተረዲእኻ? ደቂ ኢሳያስ ክልተ ሰባት እዮም። እዞም ላብ 250 300 ገለን ሽሕ ወተሃደራት ኤርትራ ግን መጥፋእቲ ህዝቢ ትግራይ፣ ንትግራይ ንኸጥፍኡ እቲ ትምክሕቶምን እቲ ዘይሰርሕ ድኹም ኣተሓሳስብኦምን ኣብ ውሽጢ ኣነረ እትዩ ን30 ዓመት ዝኣክል ሓንቲ መፅሓፍ ጥራሕ ንሱ ኣምሂርዎም። ንሱ እውን እንታይ እዩ? ወያነ ዝብል፣ ዓጋመ ዝብል ትምህርቲ ጥራሕ ኣምሂርዎም። ተረዲእኺ ኣለኺ? ነንሕድሕዶም ክቃተሉ፣ ነንሕድሕዶም ክጋሰሱ፣ ሓዋ ንሓፍቱ ነዲኡ ዝጋሰስ ማሕበረሰብ እዩ ኣፍርዩ ኢሳያስ ኣፈወርቂ። በቃ ስለዚ እዚ ኣብ ዓዶም ዝጀመርዎ ኣሕዋቶም ስግረ ዶብ ክሰግሩ ብጠያይቲ እዮም ዝቆልብዎም ነይሮም። ንሕና ስቕ ኢልና ስለ ዘይመስለና እምበር ንሓዉ ብጥይት እንዳቆለበ ንሓፍቱ ብጥይት እንዳቆለበ ንትግራዋይ ደኣ እንታይ ኮይንዎ? ብታሪኽ ኣይንራኸብ፣ ብመሰረት ኣይንራኸብ፣ ብኣተሓሳስባና ኣይንራኸብ፣ ብሳይኮሎጂ ብኩሉ ነገር ኣይንራኸብን ኢና። ንሕና ምስተን ዝማዕበላ ሃገራት ካባና ወሲደን ዝማዕበላ ድሕሬና ዝማዕበላ ሃገራት ኢና ንምድብ ንሕና። ምክንያቱም ናይ ስነ ኣእምሮ ምሁራን ኢና ንሕና። ብተፈጥሮና ሰብ ጸጋ ኢና፣ ሰብ ታሪኽ፣ ሰብ ሃይማኖት፣ ሰብ ባህሊ፣ ሰብ መንነት፣ ሰብ ፊደል ኢና ንሕና። ተረዲእኺ ደላይ? እዛ ጓሓፍ ኢትዮጵያ ትበሃል ሃገር መንነታ ብእስልምና ተመፂኺ ብትግራይ እያ ትኮርዕ፣ ብክርስትና ተመፂኺ እውን ብትግራይ እያ ትኮርዕ። ካብዚ ወፃኢ መሬት ሽዋ ታሪክ ኣልባ እዩ። መሬት ሽዋ ታሪክ ዘይብሎም ባዶ መሬት ማለት እዩ። እና ኣብዚ ናይ ቅድሚ ሕጂ ብዙሕ ጌጋታት ኣሎ እዩ ዘይተኣረመ፣ ክንእርሞ ኢና ድማ። ክንእርሞ እንከለና ግን ሕጂ ሰዓት ግን ኣብ መንጎና ኣትዮም ያ ይዕንድራ ኣለዋ፣ ይደርፋ ኣለዋ። ጉዕዞም ጠቕሊሎም ንዓዲ ኣምሓራ ከም ዝኸዱ ተጋሩ ጌርናዮም ኢና። ኣውዕሮም ወዲእናዮም ኢና። እኽሎም ኣቃፂልና ኢና። ሕርሻ ናውቶም ወዲእና ኢና ይብሉ ኣለዉ። ግን ሓደ ትግራዋይ እኳ እንተተሪፉ ኣብዚ መሬት ማለት እዩ፣ ሓደ ትግራዋይ እኳ እንተተሪፉ ንትግራይ ከም ዝውክል፣ ንትግራይ ካልኣይቲ ዳግማዊት ትግራይ ከም ዝፈጥር ክፈልጥ ክኽእል ኣለዎ ማንም ማሕበረሰብ ብየማን ይኹን ብፀጋም። ሓንቲ ነገር ከመሓላልፋ ዝደሊ ኣነ ግን እንታይ እዩ፣ ተቃወምቲ ነይሮም ሲ ናብ ደገፍቲ ዝኣተው ሰባት ኣለዉ። ብጣዕሚ ብዙሓት ብዙሓት። ስማዕ ክነግረካ፣ ብውድብ ደረጃ ሓንሳእ ይትለ ብውድብ ደረጃ እንኳን ብውልቀ ሰብ ብውድብ ደረጃ ሲ ተቃወምቲ ዝነበሩ ውድባት ሕጂ ኣትዮም ምስ ኢሳያስን ምስ እንታይ ዝበሃሉ ወታደር ኤርትራ ደገፍቲ ኢና ኢሎም ባዕላቶም ብዕሊ ተዛሪቦም እዮም። እዚኣቶም ዕድሚኦም ሙሉእ ተቃወምቲ ዝነበሩ። እዚኣ እንታይ እያ እታ ድሌቶም መስለኪ? እዚኣ እታ ልዕሊ 8 ወርሒ ኣብ ትግራይ ዝተገበረ ናይ ዘርኢ ምፅናት ስለ ዘይተሳኽዐትሎም፣ ንሳቶም ሓሳቦም ዝነበረ ህዝቢ ትግራይ መሊኻ ኣጥፊእኻ ንሳቶም መሬት ትግራይ ንክወሩ፣ ታሪክ ህዝቢ ትግራይ ንክወሩ እዩ እቲ ዓላማ ነይሩ። ተረዲእኺ ኣለኺ? ሕጂ ብመራሕትና ዝተዋሃበ መግለፂ እስካብ ኣስመራ ኣቲና ስጉምቲ ክንወስድ ኢና ዝብል ኣስመራ ደረት ኣይተገበሮን እንድያም። ኣስመራ ደረት ክግበሮ ከም ተጋሩ ክንፈቅድ የብልናን። እስካዕ መጨረሻ ገደል ባሕሪ ዝኾነ ይኹን ዕጡቕ ኤርትራዊ እንዳቐንፀልካ፣ ተረዲእኒ? ካብቲ ዝተቐንፀለ ሓወይ፣ ካብታ ዝተቐንፀለት ሓፍተይ ማንም ሓደ ቆንዳፍ ዘይተምሃረ ባለገ ታሪክ ኣልቦ ኤርትራዊ ንዓይ ኣይቀርበንን እዩ። ተረዲእኒ ኣለኺ? ኤግዛክት፣ እወ፣ ባዕላቶም እዮም ጀሚሮም። ስለዚ እስካዕ መጨረሻ ባዕሎም ስለ ዝጀመርዋ እታ ባዕሎም ዝውቃዓትዋ ጉድጓድ ባዕሎም ክኣትውዋ ክንሰርሕ ኢና። ሕጂ እውን ንሕና ግደፉ ኢልና ኢና፣ ሕውነት ኢልና ኢና። እናተወቃዕና፣ እንዳተጨፍለቕና፣ እንዳሞትና፣ እንዳተቆረፅና፣ ኣእጋረን ተቆሪፀን ኣእዳወን ክድገማ ነይርዎን ዝብሉ ሕብረተሰብ እዮም። ተረዲእኺ ዘለኺ? ኣዴታትና 21 ሚስማር ማህፀነን እንዳኣተዉ ክፃወትወን ከለዉ ኩሉ ኣካለተን ክፃወትወን ኣለዉ ኢሎም ዝጭድሩ ሰባት ስለ ዝኾኑ እዚኣቶም እስካዕ መጨረሻ ህዝባዊ ግንባር ወይ ከዓ ህግደፍ ዝበሃል ጠቕሊልካ ምስኡ ደገፍቱን ጠቕሊልካ ናብታ ዝምክሕዋ ዘይጥቀሙላ ባሕሪ ናብኣ ኣጥሊቕካ ሓዳሽ ሃገረ ትግራይ ምምስራት ክንሰርሕ ኢና። እስካዕ መጨረሻ እዚ እውን ኢዱ በቃ ኣብዚ ዘይጥዕሞ እንተልዩ ኢዱ እቲ ይተሓነቕ። እንተዘይኣለ ብደገ ኮይንኪ ተዕገርግሪ ኤርትራወይቲ፣ ተዕገርግሪ ኤርትራዋይ ኣይተምልጥን ኢኻ። ኣይተምልጥን ኢኻ። ዋላ ኣብ ኣውሮፓ ንበር ዋላ ኣብ ኣሜሪካ ንበር። እዙይ ዘየምልጥ ምዃኑ ማንም ክፈልጥ ይግብኦ። ተጋሩ ግን ሓድነትናን ውዳበናን ኣጠናኺርና ክንቃለስ ኣለና። ኣይዞኹም፣ ኣብ ዓወት ኢና ዘለና። ኣብ ዓወት ጥራሕ ኣይኮናን ክንንጨብጭብ ዘለና። ኣብ ስቅያት ማሕበረሰብና ናብ ዓለም ኣደባባይ ክነፋልጥ ክንክእል ኣለና። እንተ ኣፍልጦ ተዋሂብወን ዝብል እዘን ሓደ ሓደ ናይ ጎደና ሓደር ዝነበራ ኣብ ትግራይ መፅየን ለውጢ ዘረኸባ ግን ኩሉ ግዜ ትግራዋይ መምህር እዩ። ኩሉ ግዜ ትግራዋይ በዓል ኒሕን በዓል ሓቦን እዩ። ነዚ ነገር እዚ ድማ ብምስትውዓል ንምንታይ ገበርና ኢልና ክንጠዓስ ዘይኮናስ ንቐፃሊ ግን መምሃሪ ክኾነና ኣለዉ። እሺ፣ ብጣዕሚ እየ ዘመስግን። ከምዚ ከማኻ መንእሰይ ረቢ የብዝሓልና። ፍልጠት ዘለዎን ክዛረብ ደልየ ኣለኹ ሱዓድ ንዑካ። እሺ፣ እሺ፣ ሕራይ ተዛረቢ ሊድያ፣ ኣሕፅር ኣቢልኪ ኣጠቓልሊ። ነዞም ደገፍቲ ናይ ትግራይ ትብልዎምስ ክንደይናይ ኢኹም ርግፀኛ ትኾኑሎም ደገፍቲ ከም ዝኾኑ ማለት እዩ? ንዓየ ዶ ክትሓፍተይ? ያ፣ ኣለዉ ምሽ ደገፍቲ ናዮም? ኣይኮነን፣ ኣይኮነ። ኣነ ደጋፊ የብለይ። ኣነ ብዘይካ ኣምላኽ፣ ብዘይካ ረቢ ደጋፊ ዝበሃል የብለን ተጋሩ። የቐንየልና። Thank you። ተመሊስልክ ዶ? ያ። ደጋፊ ዝበሃል የብለይ። ብዘይካ ተሓባቢሩ ዝቐትለንን ዝቕንፅለንን ደጋፊ ዝበሃል የለን። እዚ ሰራየ ኮለጉዛይ ገለ ዝብል እዚ ኣብ ውሽጢ ኤርትራ ኮይንካ መቐለ ኢልካስ ውቕሮ ንበይነይ እየ እንተ ኢሉ ዘይመፅእ ነገር እዩ። እዚ ናይ ደናቑር ኣበሃህላ እዩ ንዓየይ። ኣብዚ ደጋፊ ዝበሃል ነገር ኣይሰርሕን እዩ። ደጋፊ ኮይኑ ኣሕዋቱ ይቐትሉና እዮም ዘለዉ፣ ይቕንፅልዎን እዮም ዘለዉ ኣዴታትና። ንሰብ ደገ ኮይኑ ይድግፍ ኣለኹ እናበለ ኣሕዋቱ መሳርያ ሒዞም መሬት ትግራይ ረጊፆም ብትረሳሕ እግሮም፣ በቲ ቆንዳፍ እግሮም ኣዴታትና ይጋሰሱ እዮም ዘለዉ። ደጋፊ ዝበሃል ኣይፈልጥን እየ። እንተ ህግደፍ ዝበሃል ውድብን እቶም ሰራዊት ናይ ኤርትራን ግን ካብ መላእ ኤርትራ ጠቕሊልና ናብታ ባሕሪ ዝምነይዋ ዘይጥቀሙላ ባሕሪ፣ ስኢላ ዝመኸነት ባሕሪ ናብኣ ክነጥልቖም ምዃንና ክነግረኩም እደሊ። የቐንየለይ። የቐንየልና፣ የቐንየልና ዝሓወይ፣ የቐንየልና ወደይ። ኦኬ ሊድያ፣ ተወሳኺ ኣለኪ ሊድያ ወላስ ኣጠቓሊልኪ ኢኺ? ያ፣ ማለተይ ብዛዕባ እየ ዝዛረብ ነይረ። ያው ንወደፊት ክንመሃረሉ ኢና ኢሉ ኣሎ። ኣይ ሆፕ ክመሃሩሉ ተስፋ ይገብር። እዚ ደገፍትና ዶ ገለ ትብልዎ እውን ሓደ ሓሳብ ክኸውን ኣለዎ። ሰብ በሩ ክዓፁ ኣለዎ እየ ዝብል። ደጋፊ ኮይኑ ይፀንሕ፣ ናይ ደጋፊ እየ ኢሉ ሰላሊ ኮይኑ እዩ ዝፀንሕ ዘሎ እምበር ኣነ ንትግራይ ሰብ ኣይረኣኹን ኣብዚ ሕዚ ሰዓት። ልክዕ ከምታ ኣድያም ስብሓት ዝኾነቶ እንጀራ ናይ መቐለ በሊዓ ትግራይ ቡና ሰትያ ምስ ደቂ ትግራይ ብዛዕባ ሞያኣ ብዛዕባ ስርሓ ሰልጢና እያ ሎሚ ንተጋሩ ተእስር ዘላ። ተጋሩ ኣብዚ ቦታ እዚ ሂቦማ ኣብዚ ደረጃ እዚ ኣብፂሖማ ቴንኪዩ ክንዲ ማለት ወዲ ትግራይ ተእስር ትውዕል ዘላ ማለት እዩ። እወ። ስለዚ ኣብዚ እንዳማትና ገዛ ከይድና ላይክ ቅርሺ ንገብሮ ዘለና ክንጥንቀቕ ኣለና ማለት እዩ። እወ፣ ደሓር ከ እንታይ ድዮም ምስለኪ፣ እቲ ፕላኖም እንታይ መስለኪ ሊድያ? ምሳኹም ኣለና፣ ገንዘብ ነውፅእ ኣለና እንዳበልና መሸፈኒ እንዲ ዝግበር ዘሎ፣ እቲ ትግራዋይ ኣሚኑ ዝኸደ ምንም ክትገብርዮ ትኽእልን ኢኺ። ኣነ ግን፣ ኣነ ዝርድኣኒ ግን ኣብ ሰዓት ጦርነት፣ ኣብ ጦርነት ግዜ ሲ በቃ ጸላኢ ጸላኢኡ ብጣዕሚ ኢኻ ክትጥንቀቕ ዘለካ። ኣብ ኩሉ ሃገር፣ እንኳን ዶ ነቲ ነጸላኢኻ ሲ ነቲ ናትካ ፈታውየ ትብሎ ወላ ነቲ ናይ ባዕልኻ ከማነይ ብጣዕሚ ርግጸኛ ኮንካ መን እዩ ናይ ብሓቂ ዝሰርሕ ዘሎ፣ መን እዩ ንኻልእ ዝሰርሕ ዘሎ ክፈልጥ እዩ ዝግባእ። ምክንያቱ ኣባና እውን ክንደይ ባንዳታት ተረኺቦም እዮም። ባንዳታት ናህና ሰብ እኮ ክነግረኪ ዓሻ እኮ እዩ። ሓንቲ ኣርተፊሻል ጌራ ስለ ዝሳዕስዐት ኣጆኻ ናህና ስለ ዝበለቶ በቃ ተዓዊታ ትግራይ ማለት እዩ። ሎሚ ናህና ሰብ እስካብ ከምዚ ዝሓስብ ንምንታይ እዩ፣ እንታይ እዩ ኢሉ ጸዓዱ ክሓስቡ ከለዉ ዝተኸደንክዮ ክዳን እንታይ ትርጉም ኢሎም እዮም ዞም። ጸጉርኺ እንታይ ዓይነት ሕብሪ እዩ? ንምንታይ ከምኡ ዓይነት ሕብሪ ጌርክዮ? ናይ ሓጎስ ድዩ ናይ ሓዘን ድዩ? ከተንብቡ ኣለኪ ነቲ ህዝቢ። እስካብ ከምዚ መርሚርና እንድሕር ዘይንፈልጥ ኮይና እዚኣ ናይ ትግራይ ሓጋዚት እያ፣ እዚ ናይ ትግራይ ሓጋዚት እንዳበልና ኮ ኣይንበል። ኣይንበል፣ እወ። ብትኽክል ክንፈልጥ ኣለና እየ። ኣነ ንባዕለይ እውን ኣይፈልጥን፣ ብዙሕ እንዲ ዝተርፈኒ ግን ክመሃር እየ ማለት እዩ። ስለዚ ክንፈልጥ ኣለና። እዚኣ ኣድያም ስብሓት ካብኣ ክትመሃር ኣለኩም። ትማሊ ምስኦም እንዳጨፈረት እንዳሰሓቐት ኣብቲ ትደልዮ ከይሞት እስካብ ትኸውን ትግራይ ክሳብ በዓል ምስ ያሬድ ነጉ ከይዳ ብስካብ ደቡብ ኢትዮጵያ ዶ እንታይ ዶ ትብሎ ኣምሓራ ይኮን እንዳጠቆም ዘእስሩ ዘለዉ። ንሳ እያ ጓል ዓዲ ኮይና ትጥቁምን ትእስርን ዘላ። እወ። እታ ትማሊ ባዕላቶም እቲ ሓፍትና ኢሎም፣ ናህና ኢሎም ዕድል ዝሃብዋ፣ ባዕላቶም ብሓደ ኮይኖም እንታይ ሽሙ ዝገብሩ ዝነበሩ። እሱ እኮ እዩ። ሕጂ እሞ እንታይ ድዩ መስለኪ፣ ካብቲ ዝነበረ ጌጋታት ሕጂ ተማሂርና ሲ ቁሩብ ትለይ ተሪፉ ዘሎ እውን፣ ነቲ ተሪፉ ዘሎ ህዝቢ እውን ከይነውድኦ ንጠንቀቕ በሃልቲ ኢና። ብግልኹም ብግሎም ኮይኑ እዩ። ኦልሬዲ እቲ ዝእሰር ዘሎ ይእሰር ኣሎ። እወ፣ ብዙሕ እቲ ኣብዚ ሕዚ ግዜ ዘሎ ኣብዚ ሚድያ ንክተሎ ዘለና ዓይነት ሰብ ከ መን እዩ? ኣዮ፣ ምሳኹም እየ ኣብ ጎንኩም። ኣበይ ኮንኪ ኢኺ ንስኺ ምሳና ክትኮኒ ኣብ ጎንና? ሓቀይ ዶ? ሓቂ። ኣበይ ኮንኪ ኢኺ ምሳኹ ኣለኹ ስዋዕድሲ ምሳኹ ኣለኹ ክትብሊ ከለኺ ንሱዳን ኣበይ ኮንኪ? ኣብ ሽወደን ኮንክስ ንሱዳንስ ኣለኹ ትብዮም ኣብ ጎኖም ኣበይ ኮንኪ ኢኺ ኣብ ጎኖም ክትኮኒ? እንታይ ማለት? ዘረባ እኮ ዘረባ እያ። ኣብ ገጽካ ኣይልጠፍን እዩ። ዘረባ እንተበዝሐ ባርያ እንተቐይሐ ትርጉም የብሉን ዝበሃል መሰል ኣሎ። ትርጉም የብሉን ዘረባ። ንሕና ተግባር ኢና እንደሊ። ዓንቶ ነግረከ ነቶም ህግደፍ ዝበሃሉ ዳ ዘየጋልጽዎም ኣብታ ደገ ዝነብሩ። ንሳ ክገብርዋ ይኽእሉ እዮም። ግን ኣይደለዩን። ኣሕዋቶም ስለ ዝኾኑ ኣሕዋቶም ከጋልጹ ኣይደልዩን። ኣየጋልጹን። ጽንሒ፣ ካልእ ሓድሽ ሓሶት ተጀሚሩ ዘሎ ድማ ክነግረኪ። እሳቶም እዚኦም ሓሰውቲ ለቕለቕቲ እንታይ ይብሉ ኣለዉ? ወታደር ናይ ኤርትራ ሲ ምስ TDF ኣለዉ። እዚኣ ድማ ሓድሽ ወረ ጀሚሮም ሓሰውቲ። ኣነ እንታይ ኢለዮም መስለኪ? እንድሕር ኣልዮም ኮይኖም ዘይወጹ፣ ዘየፋልጡ፣ ምስቲ ናሃቶም ህዝቦም ዘይራኸቡ፣ ናይ ምንቲ ምንታይ እዮም መራዕቲ ድዮም ንሳቶም ዝሕብኡ ንበይኖም፣ ናይ TDF እንዳተራእዩ? ደየለ በቃ ዘየለ ወረ ርኢኺ። ንምንታይ መስለኪ? ጽንሒ ክነምልኣልኪ። ንምንታይ መስለኪ? TDF ኣትዮም ተተዓዊቶም ሲ ጽባሕ ንግሆ ናህና ወታደር ነይሮም ክበሃል እዮም ሓሳቦም ረእዮም። ንሕና ኢና ባዕልና ዓዊትናዮ ንክብሉ። መቸም፣ መቸም ክፍኣት ናይ እዚኦም ህዝቢ እዚኦም ኣነ ብጣዕሚ እዩ ዝገርመኒ። ብጣዕሚ እዩ ዝገርመኒ። ኣብርሃም ይሰማዕኽዮ እንዲኺ እንታይ ኢሉ? ኣብርሃም ኣነ ኤርትራዊ እየ ኢሉ። እቲ ኣብርሃም ኣብ ጀርመን ዝነብር ዘሎ ወዲ መንእሰይ። እወ፣ እወ። ዝተዛረቦ ኣነ ብጣዕሚ እየ ዘድንቖ። ኣነ ኢሉ ሓጻቢ ናይ ትግራዋይ ኣይኮንኩንን፣ ጅግንነቱ ግን ይምስክረሉ እየ ኢሉ። እወ። ጅግንነቱ ከዓ ኢሉ ወይ ህግደፍ ወይ ቶም ደገፍቲ ይኮነን ዝነግሩኒ። ኣብ ጎጉል ኣንቢበ፣ ኣብ ጋዜጣ ኣንቢበ ኣብ ወፃኢ ይርኢ ኣለኹ ጅግንነት ናይ ትግራዋይ። እወ። ግን ኣነ ኤርትራዊ ስለ ዝኾንኩ ኤርትራዊ እየ፣ ብኤርትራውነተይ እየ ዝቃለስ እዩ። ሓቁ። ከምዚ ዝበለ ሰብ ኣይንጸልኦን ኢና ንሕና። ኣይንጸልኦን። እዚ ሓቀኛ እዩ። እዚ ሓቀኛ እዩ። ያ። ምሽ ኣነ ድሕሪ ሚእትን ገለን ዓመት መጺኡስ ኤርትራዊ ዝነበረስ ሕጂ ኣነ ትግራዋይ እየ ይብለኒ። ካባይ ንላዕሊ ከዓ ትግራዋይ ክኸውን ይጽዕር። ካባኸ ንላዕሊ ትግራዋይ ክኸውን ይጽዕር። እሱ እዩ ኣነ እቲ ዘይቅበሎ። ኣበይ፣ እንታይ ኣምጽኦ ደኣ ካብ መጀመርታ ኤርትራ ትበሃል ሃገር ምፍጣር እንድሕር ከምኡ ኮይኑ? ጥልያን ዶ ፈጢሩና ዶ ገለ ፈጢሩና? ዋ ጉድ ረኺብና። ነይራ እታ ሃገር እኮ ትፍጠር እውን ኣይነበራን ማለት እኮ እዩ። እንድሕር ሃገር ክትኸውን ዘይትኽእል ነይራ እንተ ኮይንካ ደኣ ትማሊ ሃገር እያ ኢልካ። እዋ እንድዒ እያ። ተጋደልትና 5000 ኣብ ሳሕል ተደፊኖምስ ናይ ትግራይስ እንደገና ሕጂ መሊስካ እንደገና ሓደ ክንከውን ዶ ፈጠራ ክንከውን ዶ ስኢልካ ዘይበሃል ዘረባ ንኻልእ ዓላምኦም ናይ ሃይማኖት ጀኖሳይድ ክጅምሩ ስለ ዝሓሰቡ እዮም። ክነግረኪ ንሳቶም ከዓ ፈሊጥናዮም ኣለና። ናይ ሃይማኖት ጀኖሳይድ ውግእ ክጅምሩ ኣብ እስላምን ኣብ ክርስትያንን እንዳበሉ እንታይ ከም ዝብሉ ዘለዉ ንሰምዕ ኣለና። ንሱ እዩ ዓላምኦም እምበር ንሳቶም ንትግራይ ሓልዮም ኣይኮኑ፣ ንህዝቢ ትግራይ ሓልዮም ኣይኮኑ። ብሃይማኖት ካልእ ክሓስቡ ስለ ዘለዉ እዮም። እሱ ከዓ ሕጂ ኮና ንሰርሓሉ ንርኢ ንዕዘብን ኣለና። ሰልጢና ኢና ሓሊፍናዮ ኢና። ብዛዕባ ሃይማኖት ምናምን ምናምን ኣይሰርሕን። ወላሂ። ሃይማኖት ህዝቢ ትግራይ ማ ኣይቅበሎምን መሲልዎም እምበር እሳቶም ብኤርትራውያን እንዲ ዝመፅእ ዘሎ የለን፣ ኣይቅበለኩምን። ህዝቢ ትግራይ ኣይቅበለኩምን እዩ፣ ፍሉጥ እዩ። ዋ ሃይማኖት ተዝህልዎም ተሓፋውቲ ነጋሽ መስጊድ ኣፍሪሶም ቀፂሎም። ዋ እንታይ እሞ ፈሊጠልክኒ። ይለሊና ድዮም ነይሮም? ኣዩ ክርስትያን ኣዩ ካቶሊክ ናብሉ ድዮም ዝቐትሉ ነይሮም ማለት እዩ። ዋ መን ፈሊጡሎም ኢልኪ ኢኺ እዚኣቶም እንታይ? ሃይማኖት ክቡር እዩ ክነግረክ፣ ክቡር እዩ ሃይማኖት። ሃገር መጀመርያ ይመስሉ፣ ሃገር ይመስሉ። ንኣምሓራይ ሸይጦማ ወገና ወገና እንድዕበይ ከም ዘላ ይፈልጥ። መጀመርያ ሰብ ሃገር እዩ ከኽብር። ምስ ኢትዮጵያ ተደሚርና ኢና ደይበሉ። ኢሎም። በቃ ኢሎም። ኣይ ናይ ትግራዋይ ዶ ናይ ኤርትራ ባንዴራ ሒዙ ወፂኡ ወይ ናይ ኣምሓራይ ባንዴራ፣ ንሕና ከማን ባዕልና ዝሰራሕናያ ናይ ኢትዮጵያ ባንዴራ መለስ ዝሰራሓ ከማን ሒዝናያ ይወፃና። ንሳቶም እዮም ከንበልብልዋ ዝውዕሉ ዘለዉ። እኛ ተደምረናል፣ ፍቅሪ ገዲፍናያ። ቆልቋል መብላት ኣስጠልቶናል እንዳበሉ ደቂ ንጉስ ኢና ዶ ደቂ ሽንጣር ኢና እንዳበሉ ዝውዕሉ ዘለዉ። ንሕና መንነትና ንፈልጥ ኢና። ትግራዋይ እየ ኣነ፣ ትግራወይቲ እየ በቃ። ስለዚ ሓንሳብ ናብ ኣምሓራይ ተደሚራ፣ ሓንሳብ ናብ እሺ። ሓንሳብ ኣብ ገለ እሺ ክብርቲ ሓፍተይ፣ ንኻልእ ሰብ ከዓ ዕድል ክንህብ እንታይ ሽሙ ግበሪ ኣጠቓልል እሞ። ንሱ እየ ክብል፣ ፀላኢና ክንፈልጥ ኣለና። እቶም ደገፍትና እውን። እወ እወ፣ ኣቲኻ ኣለኻ፣ መን ኢኻ? ኣነ ዝኾነ ዝዛረብ ነይራ ምሳኽሲ ሓንቲ ይቕረታ ብጣዕሚ ዘሰምዐን ነገር ተዛሪባ ነይራ። ወዲ ሞሊ እዚኣ እያ ዘላ ምሳኺ መስለኒ ዓዲ። እወ እወ፣ ተዛረብ። እንታይ ኢኻ፣ መን ኢኻ? ተዛረብ። ኣነ ደሓን እወ፣ ሕጂ ምሳኺ ድያ ትዛረብ ነይራ ዋላ I don't know። ህወሓት ሲ መቐለ ሒዝናያ ኢሎም መረፃ ዶ ገለገለ ትብል ነይራ፣ ምሳኺ ድያ ትዛረብ ነይራ ሕጂ? ላላ። ረኺበዮ። ኖ ኖ፣ ከምኡ ይነበረን ዘረባ ሕጂ ብዝናህና ከምኡ ይነበረን። ኣብ ካልእ ግሩፕ ከይከውን ሰሚዕካዮ ወይ ኣብ ካልእ ላይ። ደሓን ኣብ ናትኪ መስለኒ ግን ንዓ መልሲ ስለ ዘለኒ እዩ። ሕጂ ክስታይ ደሓን እታ ርእስታ ክትሕዘኪ እየ። ይቕረታ ናብ ካልእ ከየብለኪ። ብጣዕሚ ዝገርም እዩ። ምንታን ክትሰምዖ ኣብቲ ናትኪ እውን ሸር ኢላቶ ድያ ዘላ ገለ ኣይፈልጥን እየ። መቐለ ሒዝና፣ ህዝባዊ ወያነ ሓርነት ትግራይ 99% መሪፅናዮ ኢና ኢልኩምና። ካብኡ ድማ ሕጂ ድማ ስርዓት ኢሳያስና ስርዓት ኣብይ ኣሕመድ ብግሎም ብድሌቶም እዮም ከም ዝወፁ እየ ዝኣምን ዝፈልጥ። ኖ ኖ ኖ ኖ፣ ኣብዚ ተዘረበን። ኣይኮነን፣ ንዓኻ ኣይኮነን፣ ንዓኻ ኣይኮነን ሊድያ፣ ኣይኮነን፣ ንዓኻ ዳ ሰሚዐኪ እየ። ኣብዚ ተዘረበን፣ ኣብ ካልእ ተተዘሪቡ እንድዒ። ግን መልሲ ስለ ዘለኒ እያ፣ ደሓን ኣብ ናትኪ ሸር ኢላቶ ስለ ዘላ ሓንቲ ቆልዓ እየ። ኣሃ፣ ኦኬ ኦኬ፣ እሺ ቀፅል። ካልኣይ ድማኒ ወተሃደራት ትግራይ ናብ ኤርትራ ክንኣቱ ኢና ትብሉ ኣለኹም። ናብ ኤርትራ እንድሕር ኣትዮም ኮይኖም ኣብ ኤርትራ ኣሃ፣ ኦኬ ኦኬ ኦኬ፣ ተረዲኤካ። እታ ሰበይቲ ኣነ ዘውረድክዋ ብዛዕባ ኢኻ ትዛረብ ዘለኻ ምሽ? ኣነ ውሪደያ፣ ሰብ ክሰምዖ ስለ ዝደለኹ እቲ ዘረባ ኣነ ውሪደያ። ናታ እየና። ኤግዛክት፣ ክስማዕ ስለ ዝደለኽዋ እያ። ህዝቢ ትግራይ ተሓታቲ እዩ። የስ የስ። ብጣዕሚ ዘስሕቕን ዘገርምን። ኤግዛክት፣ ኣነ እውን እቲ ትግራዋይ ስለ ዝረኸብኩዎ እየ። እቲ ትግራዋይ ክሰምዖ ስለ ዝደለኹ እየ ውሪደዮ። ኣነ እንታይ ከም ዝብሉ ንሳቶም፣ ንሕና እንታይ ከም ንብል ክሰምዑ ኢለ እየ ውሪደዮ። እወ፣ ናቱ ሕጂ መቐፀልቲ እንታይ ክብል ደልየ፣ ኩልኹም ተጋሩ ዘለኹም ኩኑ ዋላ ኤርትራውያን፣ ንልዕሊ 8 ወርሒ ኤርትራዊ ከም ዘሎ ኤርትራዊ መንእሰይ ብረት ዓጢቑ ዝትኩስን ዘይትኩስን ወተሃደራት ኢትዮጵያ ኣምሓራ ናይ ሸሞንተን ክልላት ኣብቲ ለዋህ ልባም ህዝቢ ኣብ መንገዛ ገዝኡ ኣብ መረበቱ ኣብ መኣዱ ሽንቲ ተሸይንዎ ኣእጋሩ ተቆሪፁ ክስደድን ክፈናቐልን ተገይሩ ንብረቱ ማንካ ሽኳ ከይተረፈ ናብ ሃገርኩም ኣእቲኹም ኣሳቒኹም ኣጥፊእናዮ ኢና። ድሕሪ ሕጂ ህዝቢ ትግራይ ከም ዘይትስእ ን100 ዓመት ዝኣክል ንድሕሪት ከም ዝምለስ ጌርናዮ ኢና ኢልኩም ዊስክታት እንዳሰተኹም ዘሕለፍኩምዎ ህዝቢ ትግራይ ርእሱ ኣድኒኑ እንዳረአየ ከም ዘይረአየ፣ እንዳሞተ ከም ዘይሞተ፣ ኣብ መቃብር ደቁ እንዳደቀሰ መደቀሲኡ ተወሲዱ ተሰሪቑ ኩሉ ንብረታቱ ኮታስ ዝተረፈ ነገር የለን ብዘይካ እታ መሬት ትግራይ ሓፍ ኣቢልኩም ምውሳድ ስለ ዘይትኽእልዋ እታ መሬት እምበር ኣብታ መሬት ትግራይን ኣብ ህዝቢ ትግራይን ዝነበረ ንብረት ብምሉኡ እቲ ዝሞተ ዝተቐተለ ህይወት ይቅርና እቲ ዝወሰድኩምዎ ንብረት ብምሉኡ ኣብ ገዛውትኩም ዓሪፉ ኣሎ። ይጥቀምሉ ኣለዉ። ተነኡ ዘለዉ ህዝቢ እውን ተጠቒሙሉ እዩ። ኣይትረስዕ። እወ። በዚ መሰረት እንድሕር ደሊና ተጋሩ ደገፍትን ተቃወምትን ኢልና ስቕ ኢልና ክንሰምዐኩም እዝኒ ስለ ዘይመልእ ደኣ እምበር እቲ ህዝቢ ተቐባሊ ንብረትና፣ ተገልጋሊ ብንብረትና፣ ብማሕረሻና፣ በርዑትና፣ በውዕርና፣ ኣእዱግና ከም መጓዓዝያ፣ ንብረትና ኩሉ ኮታስ ኣብ ኤርትራ ሰፊሩ እዩ። እዚ ነገር እዚ ርእሰና ሒዝና ንሕና ምንም ኣይተዛረብናን። ትማሊ ግን ብውግእ ብቅልፅምና ምስ ኣሸነፍናኩም፣ ካብ መረበትና ምስ ተደሰኩም፣ ናባና ክመፁና እዮም ኣሕዋት ኢና፣ ሕውነት ክጠፍእ እዩ። ህዝቢ ንህዝቢ ኢኹም ተባኣሱ ዘለኹም፣ ንስኻትኩም ድሕሪ ኣብ መቐለ ኣቲኹም ናብ ኣስመራ ገፅኩም ተኸይድኩም፣ ይስምዐክ ኣሎ ኣይኮነን? ያ ይስማዕ ኣሎ፣ ፅቡቕ ይስማዕ ኣሎ። እንድሕር መፂኹም ኣበይ ደኣ ኣሎ እቲ ሕውነት? ሕውነት ዝበሃል ነገር የብላ ኩልኩም። የለን። እወ፣ ሕውነት። ስማዕ እንዶ፣ ዝኣኽለን ጥሒነንሲ በዓለ ማርያም ይብላ ምሳሌ ዝበሃል ኣሎ ምሽ? ከምኡ ማለት እዩ። ንምንታይ ደኣ ፈሪሕኩምና ናባኹም ከይንመፅእ? ኣባና በፂሕኩም ጨኪንኩም ናብ ገዛኹም ክመፅእ እቲ ሽግርን እቲ መከራን እቲ ብኽያትን እቲ ንብዓት እምቢ ኢልኩም ሕውነት፣ ሕውነት ኣይንፈልጥን ፈሪሕኩም ኢኹም። ወያነ ክድሰቕ እዩ ክሰዓር እዩ ደይበልኩና ምስቶም ሓርዓሪኩም ምስቶም ሓረርቲ ኣቦታትኩምን ምስቶም ንባሕርኹም ንዓኹም ኣጥፊኦም ንባሕርኹም ዝምነዩ ኣካላት ኢኹም ሓቢርኩም ንዓና ዘጥፋእኹምና። ያ፣ ያ፣ ኤግዛክት። ብእውነት ኣነ ቅድሚ ሕጂ ብጣዕሚ ዝተጋገኽዎ ነይሩ እዩ ኣብ ናተይ ቻናል ማለት እዩ። ተረዲእኺ ዘለኺ? እወ። ኮይኑ ግን ክሪኦም ከለኹ ክበዝሕ መራ ዋሒድ ስለ ዝበዝሐ ሕጂ እውን ይኹን ፅባሕ እቲ ንብረት ተመሊስና ናብ ገዛና ክነእትዎ ኣይንደልን። ምክንያቱም ድኽነት እዩ ሒዙልና ክመፅእ፣ ድንቁርና እዩ ሒዙልና ክመፅእ፣ ሕማቕ ባህሊ እዩ ሒዙልና ክመፅእ፣ ረሳሕ ኣከያይዳ፣ ረሳሕ ልምዲ፣ ፀረ ግዕዝይና እዩ ሒዙልና ክመፅእ። ናብ ገዛና ኣይነእትዎን ኢና እሱ። ዋላ ኣብ ማሽን ዋላ ብሓዊ ጠቕጢቕኩም ተእትዉና ማለት እዩ። እሱ ተጠቐምሉ፣ መውፅኢ ጎጆኹም ኢልናኩም ኢና። እንተዚ ኣብ ልዕሊ ህዝብናን ኣብ ልዕሊ ኣዴታትናን ኣብ ልዕሊ ንብረትናን ኣብ ልዕሊ መሰረተ ልምዓትናን ታሪኻዊ ገዳማትናን መስጊዳትናን ኣፀያፊ ታሪኽ ይቅር ዘይብሎ ዝሰርሐ ወተሃደር ኤርትራ ግን እስካዕ መጨረሻ ሓደ ወታደር ዕጡቕ ዝበሃል ኣብታ ኤርትራ ዝበሃል ሃገር ከይህሉ ክንቃለስ ኢና። ክጠፍእ ኣለዎ። ክጠፍእ ኣለዎ። ደገፍካ ተቃወምካ ንሰተጣምር የብል። ክጠፍእ ክንቃለስ ኢና። ሕጂ እውን ቃልስና ንሕና ድማ ዓዊትና። ሓሙሽተ ሃገራት ኮንኩም ክትዘምቱና እንከለኹም ኣንሕና እቲ ዝተባረኸ ቅዱሳት ገዳማትና መስጊዳትናን እዩ ምሳና ጠጠው ኢሎም። ብጸሎቶም ኢና ጠጠው ኢልና። ማንም ኣይሓገዘናን። ንሕና ከም ኣሕዋት እንድያም ከም ትግርኛ ተዛረብቲ ክሕግዙና እዮም ክኾኑ ኢልና ተስፋ እኳ እንተዘይገበርና ግን ከምዚ ክቐትሉና እዮም ኢልና ዘይተጸበናኩም። ህዝቢ ኤርትራ ከም ዘሎ ደቁ ልኢኹ፣ ኣቱም ሰብ ከይተዛረቡና፣ ደቁ ልኢኹ መሪቑ፣ መሪቑ ከይድካ ወረር ተባሂሉ። ልክዕ፣ ስማዕ እንዶ፣ ስማዕ እንዶ፣ ልክዕ ከምታ ናይ ዓዲ ኣምሓራ እኮ እያ። ከምታ ናይ ዓዲ ኣምሓራ መሪቖም ዝሰደዱ ብኣቶም እንተሰዲዱ፣ ኣነ እዚ ክልቲኡ ዝዋቃዕ ነገር ድማ ደስ ዘይብለኒ። ኣነ ነምሓራይ ከም ጸላኢ ጌርካ ንኤርትራዊ ከም ጸላኢ ዘይትገብሮ ኣነ ይገርመኒ። ምክንያቱ እቲ ጸላኢ ጸላኢ እዩ። ከመይ ጌርካ ትፈትሖ ካልእ ሕቶ እንድዩ። ግን ኣብ ሰዓት እዚ ግን ንምንታይ ተዳልዎ ኣለኻ? እዞም ህዝቢ እዚኦም ተሰማሚዖም መጺኦም ንዓና ከጥፍኡና። እንዲያም ይብለክ ኣለኹ እኮ፣ እቶም ዝበኣሱ ጸላእትና እዚኦም እዮም። መሪቖም ሰዲዶም ኣብ ኤርትራ ኮይና እንዳደወለት ዓራት ዶ ረኺብካ? ጀሪካን ከሎ ዶ ከምዚ መኽደን ጀሪካ ከይተረፈ ትሓትት ነይራ ኣብ ኤርትራ ኮይና። ኣብ ኤርትራ ኮይና ሲ መኽደን ጃሪካ፣ እቲ ሓንቲስ መኽደን የብላ እታ ጀሪካ ሰደድካ እያ ኢላቶ። መኽደን ጃሪካ። እዚኣ ረሲዕኻ ኣለኻ ኢላ ንብረት እንዳተቐበለት እንዳተቆፀረት ከም ዝገዝአት፣ እዚ ንብረታ ዝተቐበልኩ ኩሉ ማሕበረሰብ ኤርትራዊ ዝበሃል ዜጋ ብምሉእ ጸላኢ ህዝቢ ትግራይ እዩ። ወድየ ኩሉ ኤርትራዊ ዝበሃል ዜጋ ጸላኢ ህዝቢ ትግራይ እዩ። ጸላኢ ህዝቢ ትግራይ ከዓ ኣብ ውሽጥን ኣብ ደገን ትነብር ኤርትራዊ ንትግራዋይ እትብፅሐሉ መንገዲ የብልካን። ድሕሪ ምቁራፅ ኣዴታትና፣ ድሕሪ ምቕንፃል ኣሕዋትና፣ ድሕሪ ንብረትና ምውራር፣ ድሕሪ እዚ ኩሉ ተግባራት ቅቅልፅምና የዋፀና። ቅቅልፅምና ወይ ክንነብር ወይ ክትነብሩ፣ ወይ ክትነብሩ ወይ ክንነብር። እዚኣ ጥራሕ እያ ሓንቲ ዘላትና ዕድል። ካሊእ ኣብ ስቕ ኢልካ ኮሸምሸም ዝበሃል ነገር ኣይሰርሕን እዩ። ኣብ ዝተፈላለዩ ክፋል ዓለማት ዝነብሩ ተኸተልቲ ሃይማኖት እስልምና ኤርትራውያን ኣሽሓት ኣለዉ። ኣብ ዝተፈላለዩ ክፋል ዓለማት ዝነብሩ ተኸተልቲ ሃይማኖት ኦርቶዶክስ ቤተክርስትያን ኣብ ዝተፈላለዩ ክፋል ዓለም ብርክት ዝበሉ ኣሽሓት ኣለዉ። ኣይነይቲ መስጊድ፣ ኣይናይ ናይ እስልምና ተቃወምቲ ወፂኦም ወጊዞም፣ ኣይናይ ናይ ኦርቶዶክስ ቤተክርስትያናት ወፂኦም ወጊዘን? እዚኣቶም ድማ ተሓተቲ እዮም፣ ተሓተቲ እዮም። ኣብቲ ንብረትና ተሓተቲ፣ ኣብቲ ህይወትና ተሓተቲ። ጠቕላላ ብምሉኡ ፖለቲከኛኡ፣ ቄሱ፣ ሼኹ፣ ኩሎም እዚኦም ብሽምና ክንግዱ ፀኒሖም። ንመስጊድ ዝመፁ ኣልነጃሺ ናይ እስልምና ክንደይ በሊዖምሉ? ትግራይ እናበሉ ክሽጉጡ ፀኒሖም። ያ፣ ብክርስትና ክንደይ በሊዖምሉ? ጽዮን ማርያም ካልኣይቲ ኢየሩሳሌም እናበሉ ንክበልዑ ከታልሉና ፀኒሖም። ጥቕልል ብዝበለ ግን ኣብዚ ዘለኹም ማሕበረሰብ ብዘይካ ትግራዋይ፣ ንፁህ ትግራዋይ ንትግራይ ካሊእ ፀላኢ ህዝቢ ትግራይ እዩ። ካሊእ ፀላኢ ህዝቢ ትግራይ እዩ። ህዝቢ ትግራይ ትልኩም ኣለካ። ኣብዚ ዝፃወታናን ዝፃወቱናን ሓደ ሓደ ደቃሉ ጥራሕ እዮም። እስኪ ልቢ ሃቦ እቲ ህዝቢ ትግራይ ኢልካ ጸሎት ግበር፣ ዱዓ ንግበር። ምኽንያቱ ህዝብና ብጣዕሚ እቲ የዋህነት ካብ ቀደም ኣትሒዙ፣ ኣነ ንዓይ እንዳደወሉ እንታይ ይብሉኒ መስለካ ክነግረካ፣ ንምንታይ ኢኺ ህዝቢ ኤርትራ ከም ዝጽላእ ትገብርዮ ኣለኺ? ኣነስያ ንህዝቢ ኤርትራስ ከም ዝጽላእ ይገብሮ ኣለኹ። ረእዮ እሞ ንመን እዮም ዝከላኸሉ ዘለዉ ሕጂ እውን? ነቲ ህዝቢ ኤርትራስ ንኸይጽላእ። ኣነ ግን 50 ዓመት፣ 50 ዓመት ዝኣክል ትግራዋይ ጽሉእ ከም ምዃኑ፣ ሕማቕ ከም ምዃኑ፣ ክፉእ ከም ምዃኑ እንዳዓበኹ እዝነይ ከምዚ ናይ እዝኒ ትስቆሮ ከምኡ ተሰቆርክዎ ዝሰማዕክዎ እየ። ካበይ ኣምፅኤዮ ደኣ? ካበይ ኣምፅኤዮ ደኣ እዚ ኩሉ ደኣ? ካብቲ ሕብረተሰብ ናይ ኤርትራዊ እዚ እንደ ኣምፅኤዮ። ስለዚ ኣነ ጽልኢ ዝሰብኽ ዘለኹ፣ እስኻትኩም እባ ጽልኢ ሲ ንዓና ሲ ኣብ ውሽጥና ሓዲሩ፣ ሳይኮሎጂ ንባዕሉ ሲ ሳላ ተቓለስናዮ፣ ኣነ ከም ሸውዓተ ተቓሊሰዮ እየ። ኣይቅበሎን። ካብ ብንጎይ ጀሚረ ማንም ኤርትራዊ ኣብ ጥቓይ መጺኡ ዓጋመ ኢሉ ተጻረፈ፣ ዘናዓቐ ከይተዛረብክዎ ሓሊፈዮ ኣይፈልጥን ዕድመ ይብሉ። ኣትግደፍዮም እንዶ ይብላኒ። ኣይገድፍን። እንታይ ምስለ ገድፍ? መን ኮይኖም እዮም ንሳቶም ንዓና ዘናዕቑና? ካልኣይ ሓንቲ ነገር ተረዲእካኒ? ናወፃኹዮም ሓንቲ ነገር ከመሓላልፋ። ካሊእ ህወሓት ከምዚ ይገብር፣ ህወሓት ዋላ 100 ግዜ ቆራሪፁ ይኸታተለና ኣይምልከተካን። በቃ። ኣይምልከተክን እዩ። ጋሕታን ጓል ጋሕታን፣ ጋሕታን ወዲ ጋሕታን ኣይምልከተካን እዩ። ህወሓት ማለት ህዝቢ ትግራይ እዩ። ህዝባዊ ወያነ ሓርነት ትግራይ ማለት ህዝብን ተጋዳላይን ትግራይ ማለት እዩ። ንዓኻ ይውክለካን እዩ፣ ኣይምልከተካን እዩ፣ ኣይምልከተክን እዩ። እዞም ከምዚ ዝብሉ ብምሉኦም ክትሕዝዎም ዘለኩም፣ ብፍላይ እዞም ሕውነት ኢሎም ክሰብኩ ዝጅምሩ ብምሉኦም እዚኦም እቶም ደቓሉ እዮም። እቶም ደቓሉ ክልተ ጎኖም እዮም። ንሶም እዮም ከዓ ኣጥፊኦምና። ስለያ ንሳቶም፣ ሓሶት ኢንፎርሜሽን ንሳቶም፣ ብምሉኦም ዲቓላ ካብ ኤርትራ ዝተወለደ ወይ ኣቦ ወይ ኣዲኡ ኤርትራዊት ዝኾነ፣ ገለ ይጥዓምካ ዋላ ተቆረጽ። ኣቦ ኣምሓራይ ወይ ኣዲኡ ኣምሓራይቲ ዝኾነ፣ እቲ ንጹህ ትግራዋይ ሓሪሩ፣ ሓሪሩ መዓንጡ ክርትም ኢሉ፣ ኣዲኡ እንዳተቐንጸለት፣ ሓፍቱ እንዳተቆርጸት፣ ገዝኡ ተወሪሩ ተቓጺሉ፣ እንዳተደብደበ፣ ህጻናት ብኣየር እንዳተደብደቡ፣ እዚ ብምሉኡ ካውዱ ተቆሪጹ ዝነብር ዘሎ ትግራዋይ። ስምዓኒ እንዶ፣ እቶም ሓለፍቲ ወፂኦም ከኒ ጋና ብስሚላህ ወፂኦም ጋና ቁሩብ ንፋስ ረኺቦም ህዝቢ ኤርትራ ሓውና ነመስግን እንዳበሉ 10 ግዜ ኣፎም ከፊቶም ክዝልዝሉ ከለዉ ኣነ ኣይተሓዘለይ። ናይ ህዝቦም ቁስሊ ዘሕምሞም ተኾይኑ፣ ኣብ ሰዓት እዚ ንሕና ንዓና ሳይኮሎጂ እኮ ክሓስብልና ይግብኦም ነይሩ። ተረዲኻኒ? ፖለቲካ ክሰርሑ ድዮም ርሑቕ ኢሎም ፖለቲካ ብካሊእ እዮም ክሰርሕዎ ዝግባእ እምበር፣ ወፂኻ ሕጂ ኣብ ናይ ምምስገና ግዜ ኣይኮንና። ቀዳማይ ነገር ንዓኣቶም መጀመርታ ነመስግነሎም የብልናን። ምኽንያቱ ንሳቶም እዮም ቀተልትና፣ ንሳቶም እዮም ዓድና ኣብሪሶሞ፣ ንሳቶም እዮም ብዙሕ ነገር ገይሮምና። ነቲ ህዝቢ ትግራይ፣ ነቲ ትግራዋይ ሲ ስምዒቱ ዘይሕልውሉ መራሕቲ እንድሕር ኮይኖም፣ ኣነ ብወገነይ ብጣዕሚ እዩ ክገርመኒ። ድሕሪ እዚ ጸገም እዚ፣ ያ። ኣብዚኣ እንታይ ኣላ መስለኪ ኡስታዘይ? መራሕትና፣ ሰብ ኮይኑ ኣብ ቃላት ይሰሓት እዩ። ዘይሰሓት መን እዩ እንተልክኒ፣ ኣብ ስራሕ ዘየለ ሰብ ጥራሕ እዩ። ኩሉ ግዜ ጌጋ፣ ካብ እግሪ ኣፍ ይዕንቀፍ ዝበሃል ነገር ኣሎ። ንሱ ከዓ ብኸመይ እዮም ከምኡ ኢሎም ንዕኦም ጥራሕ እዩ ዝምልከት። ተረዲእኺ ኣለኺ? ንሳቶም ንዕኦም ስለ ዝበሉ ኣነ ንስኽን ምስግና የድልየናን እዩ። ኖ፣ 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 ኖ። ንሕና ንዓና ተመስጊንና ኣይኮንናን ክነግረካ። ናይ ምስጋና፣ ንሕናማ ደቂ ዓዲ ኢና፣ ግዴታና እዩ። ተረዲኻኒ? ግን ኣነ ዝብለካ ዘለኹ ኩሉ ግዜ ኣነ ብምንታይ ዓይኒ ሪኦ መስለካ? ኩሉ ግዜ እቲ ብልጫን እቲ ቅድሚያን ንዓኣቶም ምሃብ ይኣኽለና፣ የብቅዕ። ቅድሚ ሕጂ ሓሊፉ ድዩ? ሕጂ ነቲ ዝሓለፈ መምሃሪ ጌርና ንሕና እውን ኣብ ጠረጴዛ ኮፍ ኢልና ምስ መራሕትና ንዘራረበሉ ሰዓት ነዊሕ ስለ ዘይኸውን፣ ተረዲእኺ ዘለኺ? ኮይኑ ግን ካብ በረኻ ወፂኦም ናብ ከተማ ኣትዮም እዚ ቃላት እዚ ወርዊሮም ንዓ ቆሊሞም ብዙሕ ከም ተኣሽሙ ዝጥቀሙ እውን ስለ ዘይሰኣኑ ነዚ ቦታ ክንዎም የብልናን። ነዚ ቦታ ጸቢብ ስማዕ እዩ። ዶ፣ ንሱ እውን እኮ እቶም ብደገ ዘለዉ በል ተባሂሎም እዮም እምበሪ ባዕላቶም እኮ ይበሉ። ሰሚዕና እኮ መጠረሽትኡ። በል፣ በል ከም ዝበል ኢሎም ሓቢሮሞም። እቶም ብደገ ከም ዝትብሎም ዘለኻ ድቓላታት ንሳቶም እዮም በል ኢሎም ኣዛሪቦሞም ክነግረካ እምበር ሰሚዕና እኮ መጨረሽኡ። ስለዚ ናይ መራሕትና ከዓ ኣብ ኢንተርኔት ዘይብሉ ኣብ ብዙሕ ቦታታት ስለ ዝነበሩ መን እዩ ከመይ እዩ ስለ ዘይፈልጥዎ ኣይፈልጡን፣ እወ። ጥራሕ እዚ ናትና ኢንፎርሜሽን ካባና ንዓና መሲሎም ኩሓለ መሲለን መንቆሮ ዝበሃል ደቃሉ፣ ደቂ ደቃሉን ግን ካብ ሕጂ ስረኻ ሸጥ ኣቢልካ ትግራዋይ እየ ትብል ተሊኻ በይንኻ ኢኻ ተቃሊስካ። ወለድኻ በይነንተን ተቆሪፀን በይንተን ሓዚነን በይንተን ዝቃለሳ ዘለዋ በይንኻ ክትቃለስ ኣብ ዓወት ጫፍ ዓወት በፂሕና ስለ ዘለና ፀላእቲ ትርፊ ፍርሒ እዩ። ትርፊ ፍርሒ እዮም ዝዛረቡ ዘለዉ ሕጂ። ሕውነት ክሰብከኒ ኤርትራዊ በይናይ መልክዑ፣ በይናይ መንገዲ፣ በይናይ ዓቕሙ፣ በይናይ ስልቲ ንዓይ ሕውነት ክሰብከኒ ኣይኽእልን እዩ ካብ ሕጂ ንንዮ። ንሕና ተዋፅና ስረና እያ። ከምታ ዝቐበርና ክንቀብሮም ኢና። ተወዲኣ። የቐንየለይ። ብሩኽ ምሸት። እሺ ዝሓወይ፣ እሺ፣ የቐንየለይ። ያ። ሃና፣ ሰላም፣ ሰላም ሃና። ሰላም። ሰላም። ከመይ ኣምሲኺ? ከመይ ኣምሲኺ ክብርቲ ሓፍተይ? እግዚኣብሔር ይመስገን። ጽቡቅ፣ ጽቡቅ፣ ኣልሓምዱሊላህ። እሺ፣ ሓሳብኪ ሃብና። እሺ። ኦኬ፣ ንኩሎም ሰላም ክብል ይፈቱ መጀመርያ። ኣነ ከዓ ዘዛርበን ዘሎ እንታይ እዩ፣ በርከ ናይ ብሓቂ ሲ እዚ ኩሉ መከራ ሓሊፍና ኣብዚ ዘለና ሰባት እውን ኣብ ደገ ዝነብር ሰባት ርእስና ተባላሽዩ ብጭንቀት በቲ ዝሓለፈ ኣብ ዓድና ዝተገበረ ኩሉ ርእስና ዝተመዛቢሉ እዩ። ወላ ሓንቲ ዝተረፈና ነገር የለን። ስድራና ኣብ ዓዲ ተጨፍጭፎ ንሕና ከዓ ኣብዚ ርእስና ተመዛቢሉ እዩ ብጭንቀትን ብሓሳብን። ከይደቀስና 8 ወርሒ ሓሊፉ። ስለዚ እምበርከ ናይ ብሓቂ ሲ እዚ ኩሉ ዝሓልፍ ዘሎ ስቃይ ምስ ሓለፈ ሲ ፅባሕ ንግሆ ከዓ ኣሕዋት ኢና ድዮም ክብሉና? ንዓይ ዓባይ ሕቶ ኮይናትኒ ዘላ ርእሲ ሕሚማትኒ ዘላ ከዓ እዚኣ እያ። ፅባሕ ንግሆ ከዓስ እንታይ ጋራንቲ ኣለና? ልክዕ ቅድሚ ሕጂ ብደርጊ ዝተገበረ ትግራዋይ ምስ ሞተ ናበይ ከይዶም? ሽዋ ከይዶም። ሽዋ ከይዶም ንህዝቢ ኢትዮጵያ ነፃ ኣውፂኦም ኣብኡ ይነብሩ ነይሮም። ትግራዋይ ቆላሕ ኢሉ ዝረአዮ ሰብ ኣይነበረን። ሕጂ ከዓሲ እንታይ ጋራንቲ ኣለና? ሕጂ ከምኡ እንተዘይገይሮምና ኣሕዋትና እዮም እዚኦም፣ እቲ መራሕቲ እዮም ደኣ እምበሪ እሶም ኣይበደሉናን እንተኢሎምና ሲ እንታይ ኢና ክንገብር? ከም ህዝቢ ኸ እቲ ህዝቢ ኣብ ዓድና ዘለዎ ኸሲ ተረዲእዎ ድዩ ኸ ናይ ብሓቂ ከምዚ ንሕና ሓሚምናዮ ዘለና ቆሲልዎ ዘሎ ውሽጥና ርእስና ተመዛቢልዎ ዘሎ ሲ ቆሲሉ ኣሎ ዶ ይነብዕ ኣሎ ዶ ውሽጡ? ክነግረኪ እንታይ ከም ዝሰርሑ ዘለዉ ፅንሒ እዚኣ ክምለአልኪ። ኣብ ውሽጢ ዓዲ ሓንቲ ሓፍትና ነቦኣ ደዊላ ዝተዛረባ ዘረባ ክነግረኪ። ንሳ ብጣዕሚ ተባሳጫሲ እቲ ገንዘብ ሓገዝ ዝመፀኩም ዘሎ ሲ ካብ ኤርትራውያን እዩ ዝመፀኩም እንዳተባሃሉ ብዙሓት ብከምኡ ተረዲእኪ በቲ ቀትልዎም በቲ ከዓ ኣብ ደገ ዘለዉ ኤርትራውያን ገንዘብ ይሕግዝኹም ኣለዉ እንዳበሉ ዝሰርሑ ውሽጢ ኣለዉ እዮም ክነግረኪ። ንሕና መዓትና መዓትና እዩ። ሕጂ እሳ ምስ ኣቦኣ ተተጨቃጨቀት ሲ ደሓን ደሓን ንሶም እንድዮም ገንዘብ ዝስደዱና ዘለዎ ኣሕዋትና እንድዮም ደሓን ደሓን ኢሎማ ክትፅለል ክትፅለል ደልያ ደዊላ ነጊራትኒ። በቃ። ሕጂ እወ፣ ኣነ ከዓ፣ እወ። እዚ ርኢኽዮ፣ እዚ ንባዕሉ ዓቢ ሴራ ዝገብርዎ ዘለዉ እቲ ትግራዋይ ዘይብሎ ዘሎ ንምንታይ? በቲ እንዳቀተልካኒ በቲ ገንዘብ እንዳሃብካኒ ሲ መታ ናብኡ ዘሎ ድማ ፅልኢ መታን ከይገብር ፅባሕ ንግሆ ሕነ ንኸይፈዲ ንኸይሓስብ ረእዮ። ስጋብ ክንደይ እዮም ንሳቶም ነዊሕ ዝሓስቡ ዘለዉ? ስጋብ ክንደይ እዮም ነዊሕ? ግን ኣነ ከዓ ሕቶይ እንታይ ሲ ኣይ ናይ ገንዘብ እዩ። ንሕና ኣይኮና ጨቃቂ ኢልና ነውፅኦ ዘለና፣ ምናልባት ውሑዳት እሞ እቶም ኣብኡ ስምዒ እንዶ እቶም ኣብኡ ባንዳታት እንታይ ከም ዝገብሩ ዘለዉ ብሽም ኤርትራዊ ገይሮም እዮም። ኩሉ ክብል ኣይክእልን እየ፣ ግን ኣለዉ እዮም ከምኡ ዝሰርሑ፣ ተረዲእክኒ? ዋላ ካብ ትግራዋይ ገንዘብ ዝኸይድ ዘሎ ብኤርትራውያን እዩ ዝመፀኩም ዘሎ እንዳበለ እዩ ዝስራሕ ዘሎ። እቲ መምህር ሙሉ ርኢኽዮ ኢኺ፣ ገንዘብ ንዓኣቶም ክሕግዞም እንከሎ ሕቆኦም ሂቦም እዮም ተቐቢሎም ኤርትራውያን። ህዝብና ግን ምስኪናይ ገፁ እንዳተራእየ እዩ ዝቕበል። ንምንታይ እዮም ገፆም ሓቢኦም? ቀተልቲ ስለ ዝኾኑ ድዮም? ሰለይቲ ስለ ዝኾኑ ድዮም? ንኸይረኣዩ ድዮም? እንታይ ኣምሲሎም ደኣ ኣብ ዓድና ኮይኖም ሓገዝ ዝቕበሉ እንድሕር ሕቆኦም ዝህቡ ኮይኖም ደኣ? ንምንታይ ወፂኦም ዘይኸዱ? እንደ ኣነ እውን እዚኣ ንዓይ ዓባይ ሕቶ ኮይና ሃላ። ትብልንላ። ኣነ ዋላ እኮ ሕጂ ዓንተወይሲ ርእሰይ ሕሚምኒ ንባዕለይ። ከምኡ ምስ ሓደ ትግራዋይ ንዘራረብ ነርና፣ ኣብ ኢትዮጵያ ስለ ዘሎ፣ ኣዲስ ኣበባ ስለ ዘሎ ተዘራሪብና። ግን ክስካዕ ሕጂ ካብ ዝገርመኪ እስታዛ፣ ክስካዕ ሕዛ ሎማዓንቲ ፍጹም ካብ ርእሶም ኣይወፀሎምን። እዚስ እንታይ እዩ? ንሕናስ ክንነብር ዲና ዘይንኽእል ኮይና? እዞም ሰባት እዚኦም ሲ እንታይ ካብ መሰረቱ ኣይድግፉና ነይሮም እዮም ኮይኖም? ብዞም ሰባት እዚኦም እንተዘይሃልዮም ክንነብር ኣይንኽእልን ዲና? ንሕና ምሽ በይንና ኢና ንመውት ዘለና? ማንም ሰብ እኮ ኣይሞተልና። በይንና እንዲና ንመውት ዘለና። ስለዚ በይንና ከም ሃገር ክንነብር ኣይንኽእልን ዲና ኮይና? ሓንሳብ ናብ ኣምሓር ከይድና ንልጠፍ፣ ሓንሳብ ናብዚኦም ከይድና ንልጠፍ። እንታይ እቲ ፀገም? ንሕና ሽግር ኣለና ንባዕልና፣ ክነግረኪ ኢና። ሽግር ኣለና ብሓቂ። ክቕየር ዘለዎ ሽግር ኣለና። ዋላስ ሕጂ ከዓ መሊስና ከዓ ነፃ ምስ ወፃናስ መሊስና ከዓ ከይድና ዲና ምስኦም ክንልጠፍ? ነብስና ክኢልና ክንነብር ኣይንኽእልን ዲና ከም ህዝቢ? ንኽእል እንተኾይንና ዘይንኽእል? እንታይ ደኣ እሞ፣ እንታይ እቲ ፀገም? እንታይ ሕውነት? መዓዝ ኣምሃሩና? ንሕና ከምዚ ኢና ንነብር ዓሰርተ ገለ መለ ዓመታት ኢና። ኣነ ምስዞም ህዝቢ እዚኦም ተቐራሪባ ካብ ዝነብር ሓንቲ መዓልቲ ፅቡቕ ነገር ብዛዕባ ትግራዋይ ክዛረቡ ሰሚዐ ይፈልጥን እየ። ዕድሜና ሙሉእ፣ ዕድሜና ሙሉእ ሰሚዕና ኣይንፈልጥን። ንስኺ መንእሰይ ትኾነ፣ ኣነ ርኢኺ 50 ዓመት ኣብዚ ዱንያ ገይረ፣ ሓንቲ መዓልቲ ሓንቲ ቃል፣ ሓንቲ ቃል ኣነ ወላሂ ብለኪ ኣለኹ ይምሕል ኣብዚ መዓልቲ እዚ፣ ተረዲእኽኒ? ብጣዕሚ ሓቂ ክትዛረበሉ 10 መዓልቲ ዘለና። ኣነ ብጀካ ኔጋቲቭ ፅቡቅ ክዛረቡ ኣነ ሰሚዐ ኣይፈልጥን። ሰሚዐ እሞ ኣነ ኸ እሱ እኮ እየ ዝብለኪ ዘለኹ። ሰሚዕናስ ኣይንፈልጥን። ስለዚ ሲ እዞም መራሕትና ከዓ ሲ ኣነ ከዓ እንታይ ደሊ ኣለኹ መሲልኪ? እቲ ሓቅስ ክወፅእ ኣለዎ። ንዘይፈትወካ ሕብረተሰብ ይፈትወካ እዩ፣ ሓውካ እዩ እንዳበሉ ዕብዮምና። እንታይ ፈድዮምና ኣብ ገዛና ኣትዮም? ኣዲስ ኣበባ ሎማዓንቲ ትማሊ፣ ቅድም ትማሊ እንታይ ገብሩ ኣለዉ? ባዕልና ብትግራይ ዘእተናዮም ዶ ኣይኮናን ሕጂ ፀላእቲ ተጋሩ ኮይኖም ዘለዉ፣ ኣሕዋትና ዘእስርዎም ዘለዉ? ወረገይ ብቐዳማይ ንስኺ ናይ ቅድሚ ሕጂ ትብል ኣለኺ ሃና። ሕጂ ብዚ ጦርነት እዚ ባዕልና ንኣዲስ ኣበባ ክንሕልፈኩም ኢሎሞም TDF ንባዕሎም። ኢድኩም ሃቡ ተደሊኹም ንኣዲስ ኣበባ፣ ተደሊኹም ናብ ካልእ ቦታ ክንሰደኩም ኢድኩም ሃቡ ኢሎም ባዕሎም ኣፋንዮሞም። ተረዲእኪ? ኣብ ኣዲስ ኣበባ መፂኦም ድማ ሕጂ ነቶም ኣብኡ ዘለዉ ተጋሩ የእርይዎም ኣለዉ፣ የትሕዝዎም ኣለዉ፣ ንብረቶም ይወርስዎም ኣለዉ። እወ ሽግርና እንታይ እዩ? ማለት ኣነስ ብሓቂ ብሓቂ ሓዚነ ተበልኩ ትፈልጢ ዲኺ? ብሓቂ ኣነ ትግራወይቲ ብምዃነይ ዝሓዘንኩሉ ሰዓት እዩ። ብጣዕሚ ዝሓዘንኩሉ፣ ልበይ ዝተሰበሮ። ንምንታይ? ኣነ ከም ሓንቲ ሰብ ርእሰይ ተባላሽዩ፣ ርእሰይ ተመዛቢሉ እዩ። ብጭንቀት ቀሊል ኣይኮነን። ብጭንቀትን ብንዴትን ተቓፂልና ኢና። ካብ ክንደይ ሰብ ተፈላሊና ኢና። ስለዚ ሲ እንታይ ግበሩ እዮም ዝብሉና ዘለዉ? እቲ ናህና መንግስቲ ኸስ ፅባሕ ንግሆ ከዓ ሲ ጠፊእኻ። እወ። ፅባሕ ንግሆ ከዓ ሲ እንታይ ጋራንቲ ኣለና? ኣሕዋትኩም እዮም፣ ዋላ ሓደ ኣይገበረኩምን፣ እቲ መሪሕነት እዩ እምበር ክብሉና እዮም። ኣነ ርግፀኛ እየ ፅባሕ ንግሆ እውን እዚኣ እዮም ክብሉና። እስከ ሚካኤል ክንእትዎ። ብቻ ቃላት ይሓፅረኒ ብሓቂ። ዓቕሚ ሃብክን ሓይሊ ሃብክን ዝተኻለክን መጠን ትፅዕራ ኣለኽን፣ እቲ ሓቂ ክተፍልጣ ትገብራ ኣለኽን። እንዲ ኣነ ብሓቂ እምበር እዚ ህዝቢ እዚ ተመሊሱ እንታይ እዩ ሽግሩ ዋላ ሓንቲ ክርድአኒ ኣይከኣለን። ከም ህዝቢ ክነብር ዘይክእለሉ ምኽንያት ሲ እንታይ እዩ ፀገም ዋላ ሓንቲ ክርድአኒ ኣይከኣለን። ክመሃር ተስፋ ንገብር። ክብርቲ ሓፍተይ ብጣዕሚ እየ ዘመስግን። ካልኦት ከዓ ዕድል ክህብ። እሺ መዓረ፣ እሺ ዝሓፍተይ፣ እሺ የቐንየን፣ እሺ ዝሓፍተይ። ሕራይ መዓረ፣ እሺ ቻው ቻው። እስከ ሚካኤል ክእትወካ ዶ ንኢ፣ እስከ ተዛረበና ኣብዚ ዘለናዮ ሽግር። ሰላም ሰላም መምህረይ። ሰላም ሰላም ሚካኤል፣ ጠፊእኻ ቀኒኻ። ተመሪዕኻ ዲኻ? ኣብ ሕፅነት ዲኻ ዘለኻ? መርዓ ተጥፍኦ ኣቢልኪና። እወ እንታይ ዳ? እስከ ደሓን ኣልሓምዱሊላህ። እስከ እስኻ ካብቶም 20 ፐርሰንት እንዲኻ? ሓደ ካብቶም 20 ፐርሰንት። እስከ ካብቶም ኡስታዛ መስሙሕ ዝገበረትለይ። ኖ ኖ፣ እቶም 20 ፐርሰንት እንዲና ኣሚናዮም። ከምቲ ስኻ ትብሎ 20 ፐርሰንት እኳ የለን። ናተይ 20 ፐርሰንት እንዲዮም ብዙሕ እዩ። ሙሉእ ቅነ እስኺ ህዝቢ ኤርትራ ከም ዝፅላእ እንዳገበርክዮ እንዳበሉ ብቴሌፎን ርብሽ ኣቢሎምኒ። ተረዲእኻኒ? ንገረለይ እንደዋ ኣንታ ሚካኤል፣ ንሕና ዲና ፀልኢ ሰቢኽና ወሪድና? ንሕና ሲ መዓስ ኢና ተጋሩ ሲ መዓስ ኢና ፀልኢ ሰቢኽና? እስኪ ነታ ማዕተብካ ድዩ ዝበሃል? ንማዕተብካ እስከ መስክር እስኻ ባዕልኻ። ንሕና ሲ ካብ መዓስ ኢና ፅልኢ ንሰብኽ ንሕና? ሓድሽ ኣይኮነን። ፅናሕ ክነገረካ፣ ቅድሚያ ኣብ ኣታድ ኣኼባ መፂኡ ነይሩ ኣቶ ዮሴፍ ድዩ ወላ ፕሮፌሰር ዮሴፍ ዝበሃል መን እዩ? እንታይ እዩ ዝበሃል ንገረኒ። ኣበይ ኣኼባ እዩ? ኣብ ናይ ተጋሩ ኣኼባ እዚ ናይ ሰሙናዊ ኣለና ናይ ኣታድ ጋሻ ተጸዊዑ መጺኡ ነይሩ ኣቶ ዮሴፍ። ዮሴፍ ምሸ ዝዛረብ ትንተና ዝገብር? እወ፣ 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 ፍላስፋ፣ እወ፣ ምሁር ናይ ፈላስፋ፣ እወ፣ ፍላስፋ ድዩ ዝበሃል? ኣይነበርኩን፣ ኣጋጣሚ ለክነ ካብቲ ሜድያ። ኦኬ፣ ኖ፣ ኖ፣ እሱ ብውሽጢ ዙም እንዲ ነይሩ። ኣነ ሓደ ደንጉየ እንዲ ኣትየ። ሓደ ካብቲ ደስ ዝበለኒ ግን መቸም ምሁር ይቕተለካ እንድዩ። እንታይ ኢሉ መስለካ፣ ኣብ ሰዓት እዚ ኣሕዋትና ክንበሃል ጌጋ እዩ ኢሉ። ያሬት ወፂኡ፣ ኣብ ደገ ከምኡ ኢሉ ይዛረብ ኢለ ብጣዕሚ ሽዑ ኣብቲ ኣኼባ ስለ ዝነበረ ጌጋ እዩ፣ ጉጉይ እዩ እቲ ዝግበር ዘሎ ኢሉ ከዓ ተንቲኑ ምፅእዎ። ኣነ ብጣዕሚ ሳይኮሎጂ ንባዕለይ ኣዕሪፉኒ። ምክንያቱ ክኸውን ዝግብኦ ክበሃል ዝግብኦ ዘረባ እዩ ተዛሪቡ። ምክንያቱ ኣብዚ ሰዓት እዚ ሲ፣ እቲ ታሪክ ከመይ ከም ዝኸይድ ዘሎ፣ እቲ ኩነታት ከመይ ከም ዝኸይድ ከመስግኖ ከማን ይፈቱ። ምክንያቱ ኣነ ቅድሚ ሕጂ ብዙሕ ኣይሰማዕኩሉን፣ ቁሩብ እየ ሰሚዐሉ፣ ግን ኣብቲ ኣኼባ ዝበላ ግን፣ ብዛዕባ ህዝቢ ትግራይ ጽቡቕ ተዛሪቡ። ኣነ ኣይነበርኩን ኣብታ ዘርከብኩላ ሰዓታት ግን፣ ገሊጹ ማለት እዩ። ሕጂ ንስኻሲ ሓደ መዓልቲ እንሻኣላህ፣ ናተይ ሜድያ ይመሓየሾ እንድየ ዘለኹ፣ ክጽውዖ እየ ከም ጋሻ ማለት እዩ። ሕጂ ንስኻስ ከመይ ትሪኦ? ኣነ፣ ንማንም ጽልኢ ህዝቢ፣ ሰባኺት ኣይኮንኩን። ክሰብኽ እውን ኣይክእልን እየ፣ ብሃይማኖት ደረጃ እውን ብሕልና ደረጃ እውን በቲ ስነ ልቦና ዝዓበኹሉ። ግን ኣነ ዝብል ዘለኹ ንሕና ከም ህዝቢ ትግራይ ካብ ህዝቢ ኤርትራ ዝመጸና ጉድኣት ንብዙሕ ንነዊሕ ተጉዕዞ ትውልድ ውልድ ወለዶ እንዳተቐበለ ኣቢዩዝ ዝገበረና ወይ ድማ ሞቢላሳይድ ዝበሃል ብእንግሊዝ፣ ሞብኒንግ ይበሃል። ሞብኒንግ ማለት ንሓደ ሕብረተሰብ፣ ንበል ንኣብነት ኣብ ኢትዮጵያ ብኣምሓራ ንኦሮሞ ይጽረፍ፣ ነቲ ይጽረፍ፣ ከምዚ ምሽ ኣለካ ምንዓቕ ዝመጽእ ንሕና ነዊሕ ተጓዒዝና ኢና። ኣነ ይብለኪ ዝነበርኩ እኮ መምህረይ ዝበለ ሓንቲ። ያ፣ እስኻ እውን ድገመሎም ነቲ ህዝቢ ስማዓዮ እምበር ኣነማ ፈይጠ ኣለኹ፣ ጽቡቕ ኣለኻ። ሕጂ ሲ ምናልባት ካብቲ ኤርትራዊ ተሰሚዖም ምናልባት፣ ቁሩብ ትለይ ይስቆሮም ይኸውን፣ ኣይፈልጥን ኣነ። ሕጂ፣ ናይ መምህር ርግብ ህይወት ካብ ኣልዓልኪ ኣይ ከም ዝበልኩ ከም ሜድያ ቁሩብ፣ እዚ ክልተ መዓልቲ ዕረፍቲ ዝወሰድኩ እየ እምበር የለኹን እንደ ግን፣ እወ። ግን ካብ ኣልዓልክዮ ሓደ ግዜ ምስ ሪፍታ ዓፈር ዓርከይ እዩ፣ ምስኡ ንዕልል ነርና ብዛዕባኡ። እወ። ዝኾነ ንብል ነርና፣ ዮሴፍ ኢሎ ወላ ካላስ ትወስዳ ኣለካ ጥራይ ኢልና ሓደ ግዜ። ብጣዕሚ፣ እንድሕር ኢሉ ሓደገኛ ነገር ከምዚ ሰብ ከይብለኒ ገለ መለ ኢሉ ኣይምለስን እዩ። ያ። ከም ዘለካ ክትወስዳ ኣለካ። ኣብ ኣፍካ እዩ ዝበካ፣ ብዘይ መጽናዕትኻ ኣይዛረብን ኢልና ሓደ ግዜ። ካባይ ንላዕሊ ንሱ፣ ኣብ ፓልቶክ ማለት እዮም። ያ። ኣነ ድሕሪ ግዜ እየ ፈሊጠዮ። ምኽንያቱ፣ ካብ ኤርትራ ምስ ወጸና በዓል ንሶም ምሁራት እዮም። እዚ ሕጂ ንሕና ንብሎ ዘለና ቅድሚ 15 ዓመት እዮም ኢሎሞ፣ ኢልዎ ንሱ። ቅድሚ 15 ዓመት። ያ። ናይ ኤርትራ መጻኢ ናይ ኤርትራ ኣብ 2004 2005 ደምዲሙ ወዲእዎ እዩ። እዚ ንኾነ ዘለና ሲ፣ ሽዑ እዩ ገሊጽዎ። ከምዚ ክኸውን ከም ዝኽእል፣ ከምዚ ትንቢት ዝበሃል ወላ ገምጋም ሻለ ኣናላይዝ ገይርዎ። በቃ ንመጻኢ ዝመጽስ ካብቲ ኩነታት እወ። እወ፣ በዚ ምኽንያት ሲ፣ መጻኢ ናይ ኤርትራ ከምዚ ክትከውን እያ፣ ገለ መለ ኢሉ ሽዑ ዘበለ እዩ። ሕጂ፣ ያ። እቲ ስነ ሓሳቡ ብዙሕ እንዳመሰጠና ከሎ ግን፣ ቀልጢፎም ኣታክ ስለ ዝገበርዎ፣ ምሁር ኩሉ ግዜ ቀዲሞም እዮም ዝንጽልዎ። ሕጂ ዝኾነ ሓሳብ ሓድሽ ውዳበ ተመጽኡ፣ የሰብ ግርዮት ዓቢ ኣሎ ዲና ንብል ቀዲሙ። ምኽንያቱ ንሱ እንድሕር ኣሎ፣ ናብ ትግራይ ከይሕውሰና ወይ ናብ ኢትዮጵያ ከይሕውሰና ዝብል ጸለመ ሂቦሞ እዮም። ስግኣት ትገብሩ። ያ። እዎ፣ ምኽንያቱ ኣቐዲሞም ሽሙ ጽሒፎሞ እዮም። ሕጂ ሓሳብ ጽቡቕ ወላ እንዳተዛረቡ ግን ከምዚ እንሻለካ ኣብ ውሽጥኻ ክትቅበሎ ዘይትኽእል ነገራት፣ ክስታይ ቀዲኦም ሲ፣ ቀዲኦሞ ሎሎ ማለት እዩ። ያ። ከምኡ ንብል ነርና፣ ዝከረና ኣነ ውድባት ኣብ ከለና፣ እቲ ግርዮት ዓቢ ኣሎ ድዩ ኢና ንብል ነርና። ሕጂ ክሪኦ ከለኹ ግን ናይ ባዕሉ ሰብ ግርዮት ሓሳብ ብጣዕሚ የብሄና። ቅድሚ ክንደይ ዓመታት፣ ናቱ ጥራይ እንዳሰምዐናስ ናይ ካልእ ዘይንሰምዕ ነርና። ምኽንያቱ ይትረፍ እዚ ኣብዚ ዘሎ ተቃውሞ፣ ምዉት ተቃውሞስ፣ እዞም ኢትዮጵያን ኤርትራን ዝመርሑ ዘለዉ ውድባት ከይተረፉሲ፣ ነቲ ናቱ ገሊኦም ተንተንቲ እንታይ ይብሉ፣ ነዚ ናይ የሱስ ክብሪ ህይወት፣ ኣይዲዮሎጂ ወይ ከዓ ምኽሪ ዝሰዶ ዝነበረ ዘይምቕባሎም ኣብዚ ወዲቕና ኣለና ዝብሉ ሰባት እውን ኣለዉ። ትሪኦ ከለኺ፣ ከምዚ ከይብለና፣ ገለመለ ኣይብል፣ ሻራ እውን ኣይወስድን እዩ ክሪኦ ከለኹ፣ ሳይድ ኣይወስድን እዩ። ስለዚ፣ ምናልባት፣ ለንቲ ነይራኹን ግን ሓፈሻዊ ብጣዕሚ እዩ፣ ዘብለኒ፣ ስክምክ ኣይብልን እያ፣ ከምዚ ከይብሉኒ ይብልኒ። ብመጽናዕቲ ይዛረብ፣ ሽዑ እታ ኣጽኒዐያ እየ ዝበለ ከኣኒ ሰብ ከምዚ ከይብለኒ ኣይብለኒ። እስከ ድምፂ የለን ይብሉ ኣለዉ። እስከ ቁሩብ ዓው በል። እወ፣ ድምፂ የለን ይብሉ ኣለዉ። ቁሩብ። ዓው በል። ኦኬ፣ ኤኒወይ፣ ናብቲ ክስታይ ክመፅእ፣ መምህረይ፣ እንታይ እዩ? ሓደ፣ መምህር ሰዓድ፣ ንስኺ፣ ኣነ እየ ከማን ብዙሕ ኣይትገደስሎም ዝበሉ። መጀመርያ ግዜ ኣብቲ ናይ ኤርትራውያን ሲ፣ በቃ ኣብቲ ናይ ትግራይኪ ጥራይ እንተኸድኪ ከማን ይሕሸኪ። እዚ ኩሉ ምኽርኽን ሓሳብክን ሲ ንህዝብኺ ተገበርኪ ከማን ይሓይሽ። ብትዕቢት ዝተሓነቐ ሕብረተሰብ ክሰምዓኪ እውን ኣይክእልን እዩ። ምስ ሰኣነካ እዩ ሽዑ ዝልምነካ። ማለት፣ ክረኽበካ ከም ዘይክእል ምስ ፈለጠ እዩ ዘብለካ። እምበርከስ፣ ኣብ ከባቢና ብዙሕ ጽቡቕ ዝገብሩልና ሰባት ኣለዉ። ብደቡብ ህዝቢ ትግራይ፣ ብምዕራብ ህዝቢ ሱዳን። ሕጂ ንህዝቢ ሱዳን እቲ ክሬዲት ናቶም ንህቦም ኢና። ምኽንያቱ ህዝቢ ሱዳን ኣገለ ሓጃ እንድሕር ጌርካ ኸዓ ሕሳብካ ክትወስድ ኢኻ። ከምዚ ናይ ትግራዋይ ደኒኑ ዝኸይድ ኣይኮነን። ያ፣ ኣይኮነን። ጠሚኻ ትፈደል ይብለካ እዩ። መዕረፊ ይህበካ፣ ኣሽረብ ሞያ ይብለካ እዩ። ካብኡ ሓሊፉ ግን ሓፍሓፍ እንተ ኢልካ፣ ያ ሓበሽ፣ ኣሕተርም ነፍሰካ፣ ትወስዳ ብኣ ከላ። ያ። ከምኡ ዝበሃል የለን። ሓቁ፣ እወ። ስለዚ፣ እንታይ ድዩ መስለካ? እዚ እኮ እቲ ትኽክል ድማ። እቲ ናይ ትግራዋይ ዝገብሮ እኮ ትኽክል እኮ ኣይኮነን ክነግረካ። ካብ መጠን ንላዕሊ ስቕ ኢልካ ነብስኻ መትሓት ወይ ድማ ስቕ ኢልካ እንታይ ሽሙ ምግባር ንዓኻ መንዓቒኻ እዩ እምበር፣ እንታይ መጺኡካ? ኩላህና ደቂ 9 ወርሒ እንታይ መጺኡካ? ኣክሰፕት ክትገብሮ ኣይግበኣካን እዩ። እወ፣ ሕጂ ክቕጽል መምህረይ፣ ወላ ማለት ክደግሞ እየ እምበር ቅድሚ ሕጂ ንዓኺ ነጊረኪ እየ። ኣብ ሲናይ ሲ፣ ኣብ ቅድሚ ኣጋጣሚ ኣብቲ ኣነ ዝነበርኩሉ ብዙሕ ሕማቕ ኣይገጠመናን። ብዓቕምና ኣሕዋትና ሓቒፍና ኢና። እቲ ብድሆ ከዓ ከቢድ ኣይጸናሕናን፣ ግን ኣብ ገሊኡ ግን ኣሕዋቶም ኣብ ቅድሚኦም እዮም ደፊሮሞ። ኣብ ቅድሚኦም ሲ መንዚዖም እዮም ደፊሮሞም። ገለ ገለ እንታይ ዝበሃል ናይ ወዲ ተባዕታይ ባህሪ ዘለዎም ፍንሕንሕ ኢለ ፈቲኖም ኣሕዋቶም ስለ ዘብድዕዎም ግን ብተንዲኖ ርእሶም ጠሰቕ ጠሰቕ ኣቢሎም ኣብ መዋምሳ ከልቢ ቀቲሎሞም። እዚኦም ሕጂ ይሕብነካ እቲ ኣክንዲ ሓፍቶም ምሟቶም። መብዛሕትኣ ግን ኣብ ቅድሚኦም እያ ክንደይ ንጹሃት ድንግልናታትን ገለን ዘለዋ ኣንስቲ ሓዳረን እየን ኣድፊሮም። ስለዚ ሓንቲ መዓልቲ ግን ሊብያዊ ቆማል ክብሉ ሰሚዐዮም ኣይፈልጥን። ግብፃዊ ቆማል ክብሉ እውን ሰሚዕናዮም ኣይንፈልጥን። ንትግራዋይ ግን ስለ ዝነበዐ ነው። ኣብ ሊብያ ተጨውዮም ኣሕዋትና ኤርትራውያን፣ ኣብ ሊብያ ጥሒሎም ኣሕዋትና ኤርትራውያን ክብሉ ዝበሉ፣ እቲ ኣብ ሊብያ ዘጋጠሞም ሲ ኣብኡ ስብእነት ስለ ዝሰኣኑ ኣቤል ባዕሎም ፋብሪኬት ገይሮም ናይ ባዕሎም ፅልኢ ፈጢሮም ትግራዋይ ዝበሃል እዚ ምልክዕ እዩ ኢሎም ባዕሎም ኣብ ትግራይ ከይዶም እቲ ኣብ ሊብያ ዝተደገምዎ ዝተፈፀምዎ ንንፅህቲ ትግራወይቲ ንማይ ዘቐበለት ንእንጀራ ዝሃበት ንዝነበዐ ስሎም ትግራወይቲ ብዘይ ኣበስኣ በዲሎም። ስለዚ ናይ ኤርትራውያን ስታዛ ኣይተሓዝለይ ደኣ እምበር ቀደም ነጊርና ኢና ንሕና ካብቶም ተጋሩ ንላዕሊ ሲ በቃ እቲ ኤርትራ ብስጋ እወ ኣሕዋት ኢና ዘይከሓድ መምህረይ ብስጋ ኣሕዋት ኢና። ንስኺ መጀመርያ ግዜ እውን ገሊፅክዮ ነርኪ። ኮይኑ ግን ኣብዚ እዋን እዚ ግን ኣስናኑ ዝሕርቅም ዘሎ ሰብ ሓወይ ኢልካ ኣፍ ልብኻ ከፊትካ ኣይትቕበሉን ኢኻ። ዋልታ ጌርካ መጀመርያ ነታ ኲናት ክወግኣልካ ዝውርውራ ዘሎ ትከላኸላ። ኢዱ ጠዊኻ ኲናቱ መንጢልካ ሽዑ ማሪኽካ ምሂርካ ሰብ ምስ ኮነ ክትሰዶ ትኽእል ኢኻ። ዘይሰምዕ ተኾይኑ ከዓኒ ኣብ እንዳተዓገስ እትዎ ከዓ መሊስካ ማለት እዩ። ኣብኡ ተማሂሩ ከዓኒ እንድሕር ወፂኡ ትሰዶ እምበር፣ ገሊፅና ኮና ንሕና ዳ ኤርትራዊ ይትረፍ ዶ ንትግራዋይ 20 ዓመት ፅልኢ ዝተምሃሩስ ንዓና ከይተረፈ ትማል ትማል ኣሕዋቶም ነበርና። ኤርትራውያን ኣይኮኑን ተጋሩ እዮም ኢሎምሲ ሃገራውነትና ኣሕዲጎምና እኮ እዮም። ኣንፀርፂርናስ ሃገራዊ መንነትና ከም ንፀልእ ዝገበሩና እኮ ንሳቶም እዮም። ትማል ኣሕዋቶም ዝነበርና ኣብ እስራኤል ብኻራ ገይሮም ዝቐዱን ኣሕዋቶም ንሳቶም እዮም። ብጣዕሚ ኣብ እዚ ሕጂ ስደተኛታትና ወያነ ቀትሎም ኣለዉ ገለ ዝብሉ ዘለዉ ትማሊ ትማሊ ኣብ ባሕሪ እንዳጠሓሉ ከለዉ ስዕስዑ ዝነበሩ እዮም ንፖለቲካ ክሰርሑሎም ኢሎም ሕጂ ዩኤንኤችሲኣር ጌጋ ኢሎም እንዳሓበሩ ከለዉ ሓሶት ኮነ ኢሎም ምሂዞም ከፀልሙ ንትግራዋይ። ሕጂ ትግራዋይ ከምኡ ኮይኑ ዘይኮነስ ትግራዋይ ከምኡ ክኾኑ ደልዮም ኣለዉ። እቲኣ ኤርትራ ትበሃል ሃገር ኣብያ ትህነፅ እስታዝ እያ ሓንቲ ሓቀላ ዘይተብል እንተዘይኮይኑ ናይ ሓባር ስምዒ የብሎምን። ዋ ትግርኛ ይገዝኡና ኣለዉ ዝብሉ ነበሩ ኣሕዋትና እቶም ካልኦት ብሄረተሰብ ወይ ከዓ ናይ ሙስሊም ሕብረተሰብ ሎሚ ምስቲ ይገዝኣኒ ኣሎ ዝብሉ ነበርኩ ሰራዊተይ ክብል በየናይ መለክዒ? ናይ ሓባር ክስታይ የብሎምን። ተረዲኽኒ? ናይ ሓባር ክስታይ የብሎም። ናይ ሓባር ትገብሮም እቲ ሕብረተሰብ ኤርትራ እቲ ትግራዋይ ዝበሃል ክፅላእ ከሎ እዩ። ትማሊ ትማሊ ኣብ ሱዳን ነይሮም ተቃወምቲ ኮይኖም ወዲ ሓጂ ሓደ ሓደ ግዜ ክመፅእ ከሎ ፅቡቅ ክገልፃ እዩ። ዑመር በሽር ንኢሳያስ የርክቦ ነይሩ ነቲኦም ተቃወምቲ ናይ ጀብሃ ነበሩ ገለ መወዳእታ ግን ዓቕሎም ምስ ጸበቦም ናብ መለስ ጠሪዖም፣ መለስ ከኣ ንዑ ኢሉ ሓቒፍዎም። ሓቒፍዎም ኣብኡ ኣብ ኢትዮጵያ መጺኡ ዝትንክፎም ኣይነበረን ኣብ ትግራይ። እዚ ኩሉ ስርናይ ናይ ትግራይ ብምልኦም እዞም ሕጂ ብብሄራት ኣይትበሊ፣ ብሃይማኖት ኣይትበሊ፣ ብሃገራዊ ውድብ ኣይትበሊ፣ ብኩሉ ተወዲቦም ነበሩ ኤርትራውያን ብምልኦም እየ ዝብለኪ ዘለኹ። ክርስትያኖም ኣይትበሊ፣ ኣስላሞም ኣይትበሊ። ብስርናይ ናይ ወያነ፣ ብናይ ወያነ ሓገዛት ኣብኡ ዝነብሩ ነበሩ። ሎሚ ኣብ ጎኒ ሰራዊትና ክብሉ ክትርእዮም ከለኺ እንታይ እዩ ብመሰረቱ እቲኣ ኤርትራ ኣብ ሓደ ክትመጽእ እንከላ ትግራይ ዝበሃል ጸላኢ ክህሉ ኣለዎ፣ በቃ ክሰማምዑ እንተ ደኣ ኮይኖም። ስለዚ እሱ እዩ እቲ ተኣሽሙ። እዚ ስታዝ ጽልኢ ነበረክን ንስኺ፣ ኣነ ባዕለይ ኣብ ገጾም ጡፍ ምስ በልክሎም እዮም ከኽብሩኺ ዝበልኩኺ። ኣነ እምበር ንስኺ ከማን ክትዓርቅዮም ሲ ኣብ ናይ ኤርትራ ጉዳይ ከማን ተዓርቅዮም ነርኪ፣ ተባኢሶም ኢልኪ ሕውነት ኣቢልኪ። ሽዑ ዳ እዛ ዓጋምነይ ተተቐቢለኮ መጽየ ብዛዕባ ናይ ትግራይ ብዛዕባ ናይ እንታይ ሽሙ ተዛረብ እንዳበሉኒ፣ ዋ እንታይ እሞ ክዛረብ ብዛዕባ ትግራይ ዘዛረብ ነገር ዘየለ እንዳበልኩ ርኢኻ እዚኣ ነገር እዚኣ መጽያ ምስ ኣተኹ ድማ ንምንታይ ትዛረብ ብዛዕባ ትግራይ ኢሎም። ዝኾነ ኮይኑ እንታይ ድመስለካ ሚካኤል፣ ኣነ ዝደሊ ክርዳእ እቲ ህዝቢ ንሕና ኢና ወነንቲ እቲ ስምዒት። ንሕና ተጋሩ በጺሑና ዘሎ እዚ ሽግር እዚ ባዕልና ብፈቓድነትና ክንምሕር ዲና፣ ክንቅየም ዲና፣ ሕነና ክንፈዲ ዲና፣ ንሕና ኢና ንውንኖ እምበር እቲ ካልእ ኣካል ዝብድል ዘሎ መጺኡ እንደገና እንታይ ይብሉ መስለካ ደቂ ግብፂ ኩሉ ግዜ ክምስሉ ከለዉ ضربني وبكى وسبقني واشتكى፣ ወቂዑኒ በኺዩ እንደገና ከይዱ ድማ ጠሪዑ፣ ቅድመይ ከዓ ጠሪዑ። ርኢኻ እስኻ ኣነ ንዓኻ ሃሪመካስ እንደገና ኣነ በኻይት ኮይነስ እንደገና ኣነ ከዓ ከይደ ጠራዒት ኮይነ። ተረዲኡካ? ሓቂ ናይ ሰብ ክተጥፍእ ከለኻ ክትወስድ ከለኻ ከምኡ እዩ ዝኸውን። ወይ ድማ ንዕኡ ቀቲሎሞ እንደገና ኣብቲ ናሃቱ ሬሳ ከይዶም ከዓ ኤይ ኤይ ኢሎም ይበኽዩ። ከምኡ እዩ ሕጂ ኮይኑ ዘሎ ናህና። ንሕና ብኩሉ ነገር ጸገምና ከይንኽእል፣ ሓዘንና ከይንኽእል ሲ ማንም ትግራዋይ ኣብዛ ሰዓት ኣብዛ 8 ወርሒ እዚኣ ሕተቶ ብጽሑፍ ብቴሌፎን ብመሊኦም ብኮሜንት ዘይሓረረ ብኤርትራዊ ትግራዋይ የለን ክነግረካ። ብጣዕሚ ዘሕዝን ዘሕዝን። ነቲ ጽልኢ ሲ እንደገና ንሕና እኮ ክንገድፎ እኳ ዋላ ሓሳብ ተሃለወና ፈጺምና እንደገና ከም ንውስኽን ከም ንገድድን እዚኦም ክንብልን ገይሩና እዩ ባዕሉ እቲ ህዝቢ ክነግረካ። ሕጂ ሲ ነዚ ሲ ኩላና ከምቲ ዓንቶ ሓፍትና ዝበለቶ ንሕና ሳይኮሎጂ ተነኺእና ስለ ዝኾንና ሓደ ሰብ እዚ ትራውማ ዝበሃል ኣለዎ። ብሰዓት እዚ ከዓ ቤተሰቡ ሞይቱ፣ ሃገሩ በሪሱ፣ ብዙሕ ነገር ገይሩ። ኣነ ኣብዚ ስዊድን ኮይነ ከማነይ ተንኪፍኒ እዩ። እንኳን ዶ እቲ ብሓዊ ዘሎ ግደፎሙ፣ ኣነ ኣብ ስዊድን ኮይነ ዓመት ኣብኡ ከይደ ቤተሰበይ ዝሪአሉ፣ ኣሕዋተይ ዝሪአሉ፣ ተናፊሰ ዝመፀሉ ዝነበርኩ ከማን ኣብ ሰዓት እዚ ኣይክኽእልን እየ። ሎሚ ዓመት ኣብ ገዛ ኣለኹ ማለት እየ። ተረዲእኻኒ? ካልእ ዓዲ ክኸይድ ይኽእል እየ፣ ግን ህዝበይ እንዳሓመመ ግን ናብ ማንም ዓዲ ክኸይድ ኣይረኣየንን እዩ። ተረዲእኻኒ? ሕጂስ እዚ እዩ ዘሎ። መቸም ከምዚ ከማኻ ሓደ ሓደ ለባማት ክርድኡ ይኽእሉ እዮም። እቶም ጸላእቲ ግን ፈሊጦም ህዝቢ ኤርትራ ተጽልኦ ኣላ ኢሎም ዝዛረቡ፣ ኣነ እንታይ ሓይሊ ሂቡኒ ንህዝቢ ኤርትራ ከጽልኦ? ባዕሉ ህዝቢ ኤርትራ ብኢዱን ብኣፉን እንታይነቱ ስለ ዘፍልጥ ስለ ዝኾነ፣ እንተኾነ ኣነ ግን ሓጢኣት ክኣቱ እውን ኣይደልን እየ። ብማንም ሓጢኣት ክኣቱ፣ ዘንቢ ክኣቱ ኣይደልን እየ። እና እዚ ክብለካ ደልየ። ብጣዕሚ እየ ዘመስግነካ ሚካኤል። ኣነ ረስፔክት ኣለኒ ንዓኻ እውን ከምዚ ከማኻ ለባማት፣ ነቶም ካልኦት ግን ምሕረት የውርደሎም። የቐንየለይ መምህረይ፣ ኣነ እውን ክብሪ ኣለኒ ኣባኺ። እንታይ እዩ ኣብቲኣ ናይ ጽልኢ ተጽልእ ኣላ ይብሉ ዝበልክያ፣ ኣነ ንምንታይ ንዓኣ ብዙሕ እውን ዕሽ ዝብላ፣ ክብገስ ከሎሲ ኣነ ባዕለይ በዚ ኣካይዳ እዚ ኤርትራዊ ክሰማዕ ኣይኮነን ይብለኪ ነይረ። ስለዚ ትማል ትማልስ ትርር ኢልኪ ንክትምልስሎም ዝዛረበኪ ዝነበርኩ ድፍኢት እውን ነይርኒ እዩ። መጀመርያ ግዜ ዳሕራይ እቲ ኣመና ኣብቲ ቃልሲ ቃንዛን ገለን ዝበዝሕ እንደገና እቲ ስቱፒድ ወርድስ ከኣኒ ኣክንዲ ክሓፍሩ ዝግብኦም እንደገና መሊሶም ብድዐን ገለን ነቲ ዝገበርዎ ግዕዝይና ጽቡቅ ከም ዝገበሩ ዝገልጹ እሱታት መሊሱ ሕሪንኪ እምበር ኣብ መጀመርያ ግዜ ብዙሕ ከማን ንሰላም ኢኺ ተብል ኔርኪ። በቲ ኮይኑ በቲ ግን እንታይ ክብል ይግባእ፣ ከምታ የሴፍ ኢልዋ ዝበልክኒ፣ የስ ከማይ ልክዕ ዝተጻረፈ ትግራዋይ ሎሚ ኣነ እንድዒ ትግራዋይ ተጻሪፉ ኢለሲ ኣይሕመንን ከማን። ስለምንታይ ግቡእ እዩ። ሓደ 20 ገለን ዓመታት ጸሪፍናዮም ኢና። ኩሉ ፊልምና ሓድነትና ክነጠናኽር ክንብል በቃ ኣበይ ሓደ ኤርትራዊ ዝብለኪ ዘለኹ ወይ ኣስላም ድሕሪ ጸሪፉ እቶም ትግርኛ ባዕሎም ኣክንዲ ንዓና ይውክል ንስዲ ዝብልዎ፣ ኪድ እዚ ኤርትራዊ ኣይኮነን፣ እዚ ትግራይ ጋ ከይድ ቆንዳፍ ትግራዋይ ዝብሉ እዚ እዩ እቲ ተኣሽሙ። ስለዚ እዚ ዓይነት ኣካይዳ ዝኸይድ ዝነበረ፣ ሎሚ ትግራዋይ ተሪፍኒ ኢልካ ኣዲኡ እንዳተዓመፀቶ፣ ኣቦኡ እንዳተረሸኖ፣ ሓፍቱ እንዳተዓመፀቶ፣ ፀሪፍኒ ኢልካ ክትጉሂ እውን ናይ ብሓቂ ሚዛናዊ ይኮንካን። ስለዚ ብኡ ዝኹሪ ሰብ ናቶም ተኣሽሙ እዩ። ግን እንታይ ግን ሓንቲ ከም ሓዊ፣ ከም መማኽርቲ፣ ከም መቕርብ ሓውኪ ንእሽተይ ሓሳበይ ትደሊ መምህረይ፣ ኣብ ሓደ ሓደ ግዜ እንተ ደኣ ደጋፊ ናይ ትግራይ ኮይኑ፣ ምናልባት ኣብ ገለ ጉድለታት እንተ ደኣ ሃልይዎ፣ ምስኡ እቲ ስራሕ በታ ዝዓቕሙ እንተ ደኣ ሓደ ሽፋን ገብር ኣሎ ኮይኑ፣ ምስኡ እንተዘይተራፀምና ተመራፂ ይኸውን ይብል ኣነ። እዚኣ እንታይ ይመስለካ? ብዙሕ እውን መኺርዎም እቲ ትግራዋይ ባዕሉ ኣሚኑ እንተዘይገዲፍዎ እምበር ኣብ ኩሉ ብጉልዮም እትይዎ፣ ኣብ ጉልዩ እትይዎ ዘሎ። እስከ ክንርኢ ኢና እንታይ ዓይነት ቃልሲ ክዕወት እዩ ብከምዚ ዓይነት መልክዕ ጸላኢኡን ሰላይኡን ወይ ገለን ዘይፈለጠ ኣብ መንጎ እትዩ። ኣነ እውን ምጥንቃቕ ይሓይሽ እየ ዝብል፣ ምክንያቱ ወላ ነቲ ተሪፉ ዘሎ እንታይ ሽሙ ክኸውን ተደልዩ ሲ ይጠንቀቕ እየ ዝብል። ካብ ሰብ ምጽላእ ዘይኮነ ካብ ሰብ ክትኣምን ኣይትኽእልን። ምክንያቱ ኣሚኑ እዩ ህዝቢ ትግራይ እትይዎ። ህዝቢ ትግራይ ሲ ኣሚኑ ኣሕዋትና እዮም ኢሉ። ኣነ ክነግረካ ኣዴታት ዘካረየአን ዓበይቲ ደቂ 80 ዓመት ኣትየን ካብ ኤርትራ መፅአን ተኻርየን ፋሚሊ ክልተ ፋሚሊ ክንደይ ክንደይ ሽግር ግፍዒ ኣውሪደናለን መስለካ። ንጓል 80 ዓመት ትግራወይቲ መገዛእ ዓዳ መገዛእ ገዛኣ ዘካረየት ክንደይ ኣናሽየናኣ፣ ክንደይ ኣሕሚመናኣ፣ ክንደይ የብክየናኣ። ድሕሪኡ መጠረሽታ ጋና ጦርነት ከይተጀመረ እየ ዝብለካ ዘለኹ። ግደፎሞ ናይ ጦርነት ድሕሪኡ ናብ ቀበሌ ከይዳ ንኸውፁላ ክንደይ ሽግር ረኺባ። ንዓኣቶም ምኽሪ ሂባቶም እታ ዓባይ ሰበይቲ ግደፉ፣ ጌጋ ኢኹም ትገብሩ ዘለኹም፣ እዞም ሰባት እዚኦም ጥዕና የብሎምን፣ ካልእ ነገር እውን ክገብሩ እዮም፣ ሰብ ቀቲሎም እውን ክኸዱ እዮም ኢላ ማዕዳ ምዒዳቶም ከይዳ፣ ግን ዝሰምዕ ኣይረኸበትን። ሕጂ ድማ ከምኡ እንዳበልካ ህዝብኻ ባዕልኻ ኣብሊዕኻዮ። እንደገና ሕጂ ኣብዚ ቃልሲ ከዓ መቃልስትና እዩ ክትብል ኣነ እዚኣ ኣይትርደአንን እያ። ዝኾነ ኮይኑ ኣነ ንዓይ መቃልስቲ ኤርትራዊ የብለይን፣ ግን ከምዚ ከማኻ ክሰምዖ ክእል እየ፣ ረስፔክት ክገብረሉ ክእል እየ። ግን ምስ ኤርትራዊ ኣብ ሰዓት እዚ ወላ መላኢካ እየ ተበለኒ ወላ ኤንጀል እየ ተበለኒ ኣይቃለስን እየ ምስኡ። ኣነ ኣይኣምኖን እየ ብሰዓት እዚ፣ ግልፂ ክነግረካ። እቶም መቃልስትና እዮም ንኣምኖም ኢና ዝበሉ ግን መሊኽለይ፣ ሶሪ። ንሶም እሳቶም ከም ድላዮም፣ ኣነ ግን መምህር ኣዘኪርክኒ ኣለኽ፣ ደሓን ክምላልኪ ዋድሕ ክትኮነልኪ እታ ሓሳበይ መምህር። እንታይ መሲልኪ፣ ንስኺ ኮንኩ ኣነ እውን ኣይኣምኖምን እየ። ምክንያቱ ኣብ ኤርትራ ከለና ዝኾነ ክንገብር ዘይከኣልና ምክንያት ከማን ሓው ንሓዉ ከም ዘይተኣማመን ብስለያዊ ሃገራዊ ድሕነት ቀውጢ ገይርዎ። ብፍላይ ኣብ ናይ ኤርትራ ፀገም እንታይ ኮይኑ ኣሎ፣ ካብቲ ኢሳያስ ዝሓንፀፆ ኣይዲዮሎጂ ውፅእ እንተ ደኣ ኢልካ ብቐጥታ ኢኻ ትንፀል። ስለዚ እቲ ብኢሳያስ ዝተመልመለ ወይ ከዓ ዝተዓሰበ ከዓኒ እቲ እሙኑ ኣፀጋሚ እዩ። ብቐጥታ እታ ናይ ትግራዋይ ትብል ሰርቲፊኬት ስለ ዝህበካ ወይ ነቲ ኣብ ትግራዋይ ዘለዎ ረኣእያ ብጣዕሚ ዝተመዛብዐ ስለ ዝኾነ። ሕጂ ትረቢ ንስኻ ኣነ ይኣምኑ እውን ንሕና ኣይንተኣመንና ነንባዕልና ብለካ። ነንባዕልና ኣይንተኣመንና እቲ ቃልሲ ናትና። ምክንያቱ ባሕትን ግራሕ ዝበልና ዝተፈላለየ ሕብሪ ዘለና ኢና። ንስኹም ተጋሩ ሓንቲ ዓባይ ትግራይ ኣላትኩም፣ ኢትዮጵያውያን ክትኾኑ ነርኩም፣ ሎሚ ከዓ ናፅነት ትግራይ ትቃለሱ ኣለኹም። ስለዚ ሓንቲ ኣርኣይኹም ንድሕነትኩም እምበር ዝተማዘብዐ ራእይ የብልኩምን። እንደገና ንህለ ኣብ ዓድኹም ሲ ኢሳያስ ኣትዩ፣ ኣብይ ኣሕመድ ኣትዩ፣ ኣምሓራ ኣትዮም፣ ኩሎም ኣትዮም ምስ ወፁ ብዙሕ ነገር ምተፈጠረ ነይሩ፣ ግን ብዙሕ ኣይተፈጠረን። ኣብ ኤርትራ እዛ ናይ ጉለን ኢሳያስ እቱ ኢልኩም ሓንቲ ግዜ ኣምልኹ ተትብልዋ ነርኩም፣ እቲ ህዝቢ ምርኣኹምዎ ነይሩ። ይትረፍ ዶ ክተብለሲ ክትእክቡ ምተሸገርካ ከማን። ስለዚ እንታይ እዩ፣ ኣብቲ ናይ ኣይኣምኖምን እዩ ዝበልኪ፣ እወ፣ ኣነ እውን ንኩሎም ኣይኣምኖምን እየ። ዝኣምኖም ኣለውኒ፣ ዘይኣምኖም ኣለውኒ። ኮይኑ ግን እንታይ እየ፣ ወላ እውን እግረ መገደይ ኣብኣ ከለኹ እታ ናይ ምትእማን ክቐፅላ፣ ኣብ ኣዲስ ኣበባ ኤርትራውያን እንዳሓሰው የትሕዝዎም ኣለዉ ገለ ዝብል ዛዕባታት ንእሽተይ ሰሚዐ ኣለኹ። ትግራዋይ ኣሚኖም ዝኾነ ኤርትራዊ 1000 ግዜ ዋላ ጥዑይ ይኹን፣ ምክንያቱ ብጣዕሚ ኣብ ስለያዊ ብፍላይ ብዙሕ ስለ ዝሰድድ ክጥንቀቁ ኣለዎም። እሳ ኣብርሃለይ ኣጸቢቅካ እታ ናይ ስለያ ጉዳይ። ሽክራን። እወ። እወ፣ ክጥንቀቁ ኣለዎ። ምክንያቱ ዋላ ወተሃደራት ከለና ኣብ ዝኾነ ንእሽተይ ነገራት ትዕዝብቲ ስለ ዝረኣኹ ብጣዕሚ ኣብኡ ክጥንቀቁ ኣለዎ። ብሓፂሩ ትግራዋይ ምስ ትግራዋይ ክመኸር ኣለዎ። ዘሰክፍ ነገር ዘለዎ ኤርትራዊ እዩ ጥዑም ኢሉ ሰብ ክመኸር የብሉን። ምክንያቱ ኣነ ይማኸርኒ፣ ኣነ ይማኸርኒ። ኣነ ዝገብሮ ፖለቲካዊ ቃልሰይሲ ብጀካ እቲ ምሳይ ዝቃለስ ናተይ ኣይዲዮሎጂ ዘለዎ ነዊሕ ምሳይ ዝኸደ ተዘይኮይኑ ንዝኾነ ሰብ እውን ብጀካ እቲ መባእታዊ እምበር ዕሙቕ ዝበለ ነገራት እውን ብዙሕ ኣሚነ ኣየብልን፣ ንዓይ ኣብ ሪስክ ዝእቱ ብፍላይ ማለት እዩ። ስለዚ፣ ስማዕ ኣለኹ ድየ ስታስ? ኦኬ፣ ስለዚ ኣብ ኣዲስ ኣበባ ዘለኹም ተጋሩ ነንባዕልኹም ስማዕ ኣለኻ፣ ጽቡቕ ኦኬ፣ ኣብ ኣዲስ ቀጽል። መብራህቲ ጸልሚት ኢለ መብራህቲ ከምጽእ ከይደ። እወ፣ ቀጽል። ኦኬ፣ ኣብ ኣዲስ ኣበባ ዘለኹም ተጋሩ እወ፣ ኣጠቓልለለይ ኢኻ በኣ። ናትኩም እወ፣ ብኣ ክውድእ እየ። ናይ ባዕልኹም ነገራት ወይ ምስጢራት ዝኾነ እንተሎ፣ እንተኾነ፣ ኣብ ከብድኻ ምሓዝ እያ። ተዘይኮይኑ ነንባዕልኹም ንኤርትራውያን ምምኻር ብዙሕ ኣድላይ ኣይኮነን። ምኽንያቱ ውሕስነት የለን። ትማሊ ትማሊ ኣንጻር ኢሳያስ ኢና ዝብሉ ነበሩ። ሎሚ፣ ትግራዋይ ዝበሃል ክጠፍእ ኣለዎ ምስ ተባሃለ ብምሉእ ምስ ኢሳያስ ኮይኑ ኣሎ። ስለዚ እዚ እንዳረኣኹም ካልኣይ ግዜ ጥዑም ኢልኩም ወይ ከዓ ለዋህ ኢልኩም ከይትብሉ፣ ምኽንያቱ ንሕና ንባዕልና ኣሕዋትና ኣሕሊፎም ይህቡና ነይሮም እዮም። እዞም ኩሎም ኣብ ኤርትራ ዝእሰሩ ነበሩ ብሃገራዊ ምሕነት ብሲቪላዊ ስለያ እዮም። ሲቪላዊ ስለያ ከዓ ኣብ ኣዲስ ኣበባ ኣዕሊቖም ኣለዉ ስለ ዝበሃሉ ዘለዉ ንውሕስነትኩም ብጣዕሚ ወራሕ ወይ ከዓ ተመን ዝኾነ መቃልሲ ከም ዘለኩም ተረዲእኩም ካብኡ ንላዕሊ ንክትጥዕሩ ሲ፣ ካብኡ ንላዕሊ ጉራሓት እንተኾንኩም ኢኹም ክትወፅዎ ትኽእሉ። ምኽንያቱ ጠባብ እያ ዘላ ግዜኹም፣ ግን ኣብ ሓፃር ግዜ ክትዕወቱ ኢኹም። መምህረይ፣ ኣብዚኣ ንዓይ ከዓ ክትርድእለይ፣ ብኣ ክድምድማ፣ ምስ ኤርትራውያን ስርሒ ኢኹም ክዝለክ ዘለኹም ንዓኺ ፍታዘይ። ምስ ስራሕኹም በዓል በይንኹም ኢኹም ክትሰርሑ ዘለኩም። ንሕና ነንባዕልና ተኣማሚና ዘይተዓወትና እኮ ናይ ባዕልኹም ስራሕ ትሰርሑ ኣለኩም። ኮይኑ ግን ኣብቲ ከም ኤርትራዊ ኮይኑ፣ ኣንጻር ኢሳያስ ንኢሳያስ ዝሃርም ዘሎ እንደገና ኣብ ናይ ነዚ ቃልስኹም ደጋፊ እንተ ደኣ ኮይኑ፣ ኦኬ፣ ኣብቲ ውሽጢ ናትካ ቃልሲ ትእትውዮ። ግን ብዙሕ ምስኡ ምጭቕጫቕ ግዜ ዘይምሕላፍ፣ ብዙሕ ምስኡ እሱ ደኣ እቲ 20% እንድዩ። ኣብቲ 20% እኮ ኣትዩ ሚካኤል። ኦኬ። ኣብቲ 20% እዩ እሱ። ተሊስ ኣብቲ 20% እዩ። ግን ኣነ ንኣብነት ሰላም ክነጥፍእ ኢና ዝብሉ እዚኣቶም ምስ ኤርትራውያን እንዶም እንታይ ድዮም? ብኤርትራ እኮ እዩ ዝመጽእ ዘሎ፣ ብትግራይ ኣይኮነን። እዚኦም ሕጂ ናይ ሃይማኖት ጀኖሳይድ ዝቕርቡልና ዘለዉ እዮም፣ ዘዘጋጅውልና ዘለዉ እዮም። ንዓና ብመንነትና ጠፊእና ሲ ብእስላምነትና ድማ ከጥፍኡልና ዝሰርሑ ዘለዉ ሰባት እዮም። ረእዮም። ሕጂ እዚ ንባዕሉ እዚኦም ከመይ ጌርካ ምስዚኦም ኣሕዋተይ ኢልካ ትሰርሕ ትኽእል? ብኸመይ መልክዕ ክትሰርሕ ምስዚኦም ትኽእል? ደሓረይ ኣብ ደገ ወፂኦም ንሕና ኣስላማይ ንጸልእ ኢና ዝብሉ ሓሰውቲ ይጸልኡ ጸቢቖምን ልክዕ ከምታ ትግራዋይ ዝጸልእዋ፣ ልክዕ ከምታ ትግራይ ዝጸልኡ፣ ልክዕ ንእስላማይ ከዓ ይጸልኡ። ኣነ ንእስላማይ ዝጸልእ ኣይድግፍን፣ ንክርስቲያን ዝጸልእ ኣይድግፍን። ከምቲ ዓንቶ ክጅምር ከለኹ ማንም ንማንም ክጠፍእ ኣይኮነን መጺኡ፣ ተኸባቢሩ ጥራይ ክነብር እዩ። ንዓይ ማንም ዝእውደኒ የብለይን ኣብ ህይወተይ፣ ኣብ ዓደይ፣ ኣብ ሃይማኖተይ። ብደገ መጺኦም ኣሕዋቲና ኤርትራውያን ኢሎም ሕጂ ንዓና ፎጋ ከውጹና፣ ንሕና ከስቕ ኢልና ኣይንርኢን ኢና፣ ኣይንቕበሎን ኢና እዚ ስራሕ እዚ ከዓኒ። ኤርትራዊ መጺኡ ንዓይ ካባይ ንላዕሊ ትግራዋይ ክኾነለይ ፍጹም ኣይክእልን እዩ። 130 ዓመት ኤርትራዊ ዝተባህለ ሕጂ መጺኡ ንስኺ ትግራወይቲ ኮንኩን ንሕና ኢና ቀንዲ ተጋሩ፣ እንዳ እከለ ኢና፣ እንዳ እከለ ኢና እንዳበሉ፣ ብሃይማኖታዊ ኢስላሞፎቢ ዝሰርሑ ዘለዉ ማለት እዩ። እስልምና ክጽላእን እስላማይ ክጽላእ ዝገብሩ ዘለዉ። እስታዛ፣ እስታዛ፣ ኣብዚኣ ሲ ቅድሚ ሕጂ መጀመርያ ግዜ ከማን ተራኺብና ነርና። ንሕና ኣግኣዝያን ኢና ኢሉ፣ ንስኺ ቀዳመይቲ ጓል ኣግኣዚት ትግራወይቲ ክንስኺ ግን፣ ነቲ መንነትኪ ንክትጸልእዮ ዝገብሩ ዘባለሽው ከምዚ ኣብ ጥዑምቲ ስፓጌትስ ሓደ ዝቕምጡ ከምኡ ዓይነት እዮም እዚኦም። ኣግኣዝያን ነይሮም ተዝኾኑ እንታይ ኮይኖም ሎሚ ካባኹም ንላዕሊ ኣግኣዝያን የለን። ክእሰሩ ክሞቱ ኢና እንደልዮም ዘለና። ደብረጽዮን ድሕሪት ተኣሲሩ ክንሪኦ እንደሊ ኣለና። ኣብ ጎኒ ሰራዊትና ኣለና ዝብሉ ዘለዉ እዮም። እዚኦም ብህግደፍ ተለኣኹ እዮም። ስለዚ እቲ ነስላማይ ዝጸርፍ ሓደ ብመሰረቱ ተጋሩ እውን ጽሉላት ኣይኮንኩምን፣ ስቕ ኢልኩም ክትሓፍዎም። እንተኾነ ግን ኣብቲ ናይ ኤርትራ ፖለቲካ ብዙሕ ግዜ ቀትለልኪ ደሊነ ጽቡቅ ጌርኪ ትፈልጥዮ ኢኺ ንስኺ፣ ተመጣደቂት ኣብኡ እውን ምኻን ኣየድልየክን እዩ። ብሃይማኖት ዝመፁ፣ ብሃይማኖት ክሰርሑ ዝፍትኑ ተኣሽሙ ጽቡቅ ጌርኪ ትፈልጥዮ ኢኺ። ንሱ ገዲፍኩም ንስኻትኩም ኣብቲ ቃልሲ ናትኩም ተደናጋፂ ዝኾነ ኣስላማይ ይኹን ክርስትያናይ፣ ኣስላማይ ይኹን ክርስትያናይ ተደናጋፂ ናይ ቃልስኹም ዝኾነ ክህረም ከም ዘይብሉ፣ በቃ ክህረም ከም ዘይብሉ። እንድሕር መፂኡ ኩሉ ክሕቆፍ ኣለዎ። ፖለቲካ ናይ ባዕልኹም ውሽጣዊኹም ናትኩም እዩ ዝምልከት፣ ንኣኹም እዩ ዝምልከት። ክሕግዘኩም ዝመፀ ኣስላማይ ይኹን ክርስትያናይ ግን መርሓባ እዩ ተኣሽሙ። ኣብዛ እዋን እዚኣ ክስታይ ኣየድልን እዩ። ሳላ ከምኡ እዩ ከዓ እዚ ናይ ዲፕሎማሲ ናይ ደገ ተዓዊትኩም። እሱ ብጣዕሚ እዩ እቲ ሓቋፊ ቃልስኹም እዩ። ኤክስትሪም ኣብ መዓሙኩም ኣይትእትዎም። እወ፣ ተዘይኮይኑ ግን ኣብዚኣ እስታዘይ፣ ንትግራዋይ ንትግራዋይ ምድጋፍካ እውን ኣስላማይ ትፀልእ ዝብል ፖለቲካ ናይ ሃገርና ናይ ሙስሊሚን እውን ኣሎ። እዚ እውን ብጣዕሚ ተረዲእኩም ስማዕ እንዶ፣ ኣነ እኮ ንዓኣቶም ቀንዲ ተፃራሪት እየ። እዚ ኣብ ታሪክ ዝርስዑ መሲሉካ ድዩ? ንርስዖም ዲና መሲሉካ? ትማሊ ኣናህዳ ድዮም ወላ መን እዮም ዝበሃሉ ተቃወምቲ ጀብሃ ፈቐዶ ኢትዮጵያ ምስ መለስ ዝራኸቡ ዝነበሩ፣ ሕጂ ምስ ኢሳያስ ኮይኖም ደገፍቲ ኢና እኳ ኢሎም እዮም። ፈሊጥና ኢና። ማንም ኣስላማይ ኤርትራዊ ወፂኡ ናይ ህዝቢ ትግራይ ዝርከብ ዘሎ ዝወነነ ኤርትራዊ የለን። ኣነ ዝሰማዕክዎ የብለይን ስጋብ ሕጂ። ሓደ ወዲ ሓጂ እዩ ግልብጥብጥ ይብል፣ ሓንሳብ ከምዚ ይብል፣ ሓንሳብ ከምዚ ይብል። ደሓን መቸም ምሳና በኪዩ ሓደ ግዜ ምሳና ሓንሳብ ይፃረፍ፣ ሓንሳብ ገለ ይገብር። እንተኾነ ግን ኦፊሻሊ ካብ ምሁራት፣ ካብ ሼኻት፣ ካብ ገለ ወፂኡ ተቃውመ የለን። ካብቲ እስላማይ ኣካል ማለት እዩ። ካብቲ ክርስትያን ኣካል ኣሎ እንድዩ። ኣሕዋትና ክብሉ ከለዉ እቶም ክርስትያን ኣካል እውን ኣይትረስዕ፣ ብካልእ ንያ እዮም ዝብሉ ዘለዉ። እሳቶም ድማ ኣይጠፍአናን እዩ ናቶም ዓላማ ከዓኒ እዩ። ስለዚ ኣሎ፣ ኡስታዝ፣ ኣነ ኡስታዝ፣ ሕጂ ኡስታዝ፣ ንኣብነት ናተይ ክነግረኪ፣ ማለት ቅሉዕ ዕላል እየ ዝዕልል ምሳኺ ምእንቲ ርእሱ። ያ፣ ያ፣ ጽናሕ እሞ ሚካኤል፣ ናትካ ከምዚ ከማኻ ዘይኮነ ባህሊ ኣነ ተረዲኡካ ኣሎ ንመን ማለተይ። ነቶም ክልቲኦም ሃይማኖት ዝፈሓፍሑ ዘለዉ ኣብ ኤርትራ፣ ወላ እሳቶም ከማነይ ንዓና ከም ሳብጀክት ገይሮም ርኢኹም፣ እዞም ኣስላም ኤርትራ እኮ ንናይ ትግራይ ደጊፎሞ ክቐተሉ ኢሎም ንዓና እንታይ ሽሙ፣ ንሕና ኣይጠፍአናን እዩ። ንሕና መን እዩ ደጋፊና፣ መን እዩ ጽቡቕ ዝምነየልና፣ መን እዩ ጸላኢና ክፈልጠ፣ ወየ ንሕና ኣሕዋት ኢልና ስጋብ ሕጂ ብኡ ስለ ዘለና ኢና እምበር፣ ከምቲ ግቡኡ ክንፈልጥ ኢና። ስለዚ ኢትዮጵያውያን ኣስላም ይኹኑ፣ ኤርትራውያን ኣስላም ይኹኑ፣ እሕሊፎም ከም ዝሃቡና ኢና ንፈልጥ። ማንም ትግራዋይ ኣስላማይ ኣብ ሰዓት እዚ ይፈልጥ እዩ እንታይ ከም ዝገበርዎ። እዚ ኸዓ ብሃይማኖት ደረጃ ይሕተቱሉ እዮም ክነግረካ። ንምንታይ? ሓደ እስላማይ ሓውኻ ብሃይማኖት ንበል ሓደ እንድሕር ኮይና ማለት እዩ። ሓደ እስላማይ ሓውኻ እንኳን እንዳተቐተለ፣ እንኳን እንዶ እንዳጠመየ፣ እንኳን እንዶ ክፍኣት እንዳወረዶ፣ እንኳን ብኣየር እንዳተደብደበ፣ ዕጥሰ ኢሉ ኸማነይ ጸሎት ክትገብረሉ፣ ይምሓርካ ክትብሎ፣ ረቢ ይርሓመካ ክትብሎ ግዴታ እዩ። ተረዲኻኒ? ጎረቤት ዓድኻ ኣስላማይ ኣይብል፣ ክርስትያን ኣይብል። እሳቶም ግን ንኹሉ ኣሕሊፎም ሂቦም እዮም፣ ንኹሉ ይወዳእ ኢሎም እዮም። ስለዚ እዚ ሓደ መዓልቲ ክመጽእ እዩ፣ ኣብቲ ርእሶም ክበጽሕ ከሎ እንታይ ከም ዝብሉ ክንሰምዕ ኢና እምበር፣ እዚ ከምዚ ከማኻ ዘሎ ብሩኽ ሰብ ግን፣ እዚ ክብረት እዩ ዝግብኦ። ኣነ ምስኡ ሪሌሽን ክገብር እውን ጸገም የብለይን። ኣማ ምስ ጸላእየ ኮይኑ ግን ኣየድልየንን ኣብ ሰዓት እዚ ብሕልፊ ማለት እዩ። መሪጸ እየ ከም ሓው ዝርኢ። ቀዳማይ ምሳኺ እየ ተራኺበ ኣብዚ ኩነታት፣ ብቐረባ እውን ጽቡቕ እቲ ናይ ኤርትራ ጉዳይ ሲ ጸገም ኣለና እንዲ ናይ ባዕልና፣ ግን እቲ ችግር ናትኩም ግን እቲ ናትና ጸገም ኣባኹም ስለ ዘውደቕናዮ እቲ ታሽሙ። ስለዚ ናይ ጽልኢ ምስ ትግራዋይ ምርኻብ ጽልኢ እስላማይ ነይሩ ዝኸውን ምሳኺ ኣይምተመሓዘኹን ነይረ ማለት እዩ። ስለዚ እዚ ዓይነት፣ እዚ ሕጂ ዋላ እቶም ክርስትያን እዮም እኮ ከምኡ ዝገብርዎ። እቲ ዘለኪ ችግር፣ እቲ ትግራዋይ ከም ጸላእ እስላማይ ጌርካ፣ ዋላ እቶም ክርስትያን እዮም ዝብልዎ። ሕጂ ናይ እስላማይ ፕሮጀክት ጥራይ እውን ኣይኮነን። ስለዚ ሓፈሻዊ ግን እንታይ እዩ ግን እቲ የማናዊ ኣተሓሳስባ ዘለዎ ሰብ ወላ ውሑድ ይኹን፣ እሱ ክንከስቦ ኣለና ትብሊ ኢኺ መምህረይ፣ ክውስኸልኪ ስለ ዘለኒ ተዘይከይኑ፣ ባዕልኺ እውን እቶም 20% ምሳና ዘብሉ፣ ያ። ኣነ እንታይ ይደሊ መስለካ፣ ሚካኤል፣ ካባኻትኩም እንታይ ይደሊ መስለካ? እዞም ህልከኛታት፣ እዞም ሓሰውቲ፣ የለን ፈጺሙ ህዝቢ ኤርትራ ንህዝቢ ትግራይ ኣይጸልኦን እዩ ዝብሉ እዚኦም ህልከኛታት ዝብሎም ኣነ ኣይሰምዖምን። ነዚኦም ፍጹም እዝኒ ኣይህቦም። ንምንታይ ሓሰውቲ እዮም? ኣነ ስለ ዝፈልጦ እቲ ሕብረተሰብ እንታይ ከም ዘሎ። ሓደ እንታይ እዩ ክገብር ዝግብኦ? ንሕና ብኣና መጺኡ ክስማዕ እንከሎ፣ ዋ፣ እዞም ሰባት እዚኦም ሓቂ እዮም ዝብሉ ዘለዉ። ስለዚ ንሕና ከ እንታይ ክንቅይር ኣለና? ንሕና ከኣ ብኣኻትኩም እንድሕር በደል ኣለና ኮይኑ ድማ እንታይ ክንቅይር ኣለና እንዳበልካ ደኣ ኢኻ ለውጢ ተምጽእ ኣብ ሓደ ሕብረተሰብ እምበር፣ ኖ፣ ሓሰውቲ ኢኹም። ንሕና ንምንታይ ኣሕዋትና ኣይኮንኩን ትብሉ? ኣብቲ ንሕና ዝበልናዮ ሰዓት ሕጂ ወንጀል ኮይኑ። ቅድሚ ሕጂ ግን እዚኦም ኣሕዋትና፣ እዚኦም ሓሰኻ እዮም እንዳተባሃልና፣ እዚኦም ከም ዳይናሶር ክጠፍኡ ኣለዉ እንዳተባሃልና፣ ተረዲእካ? እዚኦም ኣኽትፉ ብጣዕሚ ኢና ንጸልኦም እንዳተባሃልና፣ ብናይ ውልቀ ኤርትራውያን ዝሰብክዎ ዝነበሩ ዘይተወንጀለ ኣብቲ ሰዓት ንሱ ጌጋ እንድዩ፣ ነውሪ እንድዩ፣ ሓራም እንድዩ ከይተባሃለ ዝሓለፈ፣ ሕጂ ኣብዚ ሰዓት እዚ ንሕና ብተበደልናሉ ሰዓት ክንዛረብ ምስ ጀመርና ንምንታይ ትዛረቡ ተባሂልና። እዚ ከኣ ኣነ ኣይድግፎን እየ፣ ምክንያቱ ንሕና መሰልና እዩ ክንዛረብ። ወላ ኣነ ኣይድግፎን እየ። እወ። ወላ ኣነ ኣይድግፎን እየ። ኣነነት ብወገን ኤርትራ ዘሎ እዚ ክዕረ ኣለዎ፣ ክጓሓፍ ኣለዎ እውን፣ መምህር። እዚ ወላ ኣነ ኣይድግፎን እየ። ቀንዲ እውን ኣብ መጀመርያ ግዜ ክትረኽብኒ ከለኹ እውን እዚኣ ነይራ ቃለይ እውን። ሕጂ ግን ንሱ ጥራይ ዘይኮነ ሰብ ይጠፍኣና ስለ ዘሎ፣ ቀንዲ ብቲ ናትና ክነተኩር እምበር፣ እዚ ስርዓት እዚ ክእለ እዩ። እሞ ዳርጋ እንታይ ድዩ መስለካ? እቲ ቀንዲ፣ እቲ ጥፍኣትና እኮ በዚ ጉዳይ እዚ እዩ። እቲ ጥፍኣትና ኣነ እኮ ሕጂ ኤርትራዊ ዝበሃል ቃል ከየልዐልካ ትሓልፍ ላይቭ ተዝህሉ ኣነ ከመይ መዓረፍኩም ደስ ምበለኒ። ግን ተመቒሉ ክምቀል ዘይክእል እዩ፣ ኣብኡ ተተሓዘ እዩ። ሕጂ ርኢኻ ኣብ ኣዲስ ኣበባ ኤርትራውያን ዝመፁ ይጥቀሙ ኣለዉ። ክነልዕል ኢና ግዴታ፣ እንታይ ክንገብር? ተተሓሓዘ ስለ ዝኾነ ሲ ፈፂምካ ከየልዐልካ ክትዛረበሉ ይትኽእልን ኮይኑ ሸጊሩና ዘሎ። ሕጂ፣ ግድን ዋላ ሰራዊት ዝወርድ ዘሎ እውን እኮ ሰራዊት ኤርትራ እዩ። ኣብ ጎንኻ ኣለና ዝብሉ ዘለዉ እውን ህዝቢ ኤርትራ ኣብ ዲያስፖራ ዘሎ እዩ። ኣብ ዓዲ ዘሎ ኦኬ፣ ድምፂ ሰማዕናዮን ኣለና። ኣብ ደገ ዘሎ ግን ስማዕ እንዶ፣ ኣካል ናይቲ ውሽጢ ዘሎ ዓንተዋ ሓደ ሓውና ገሊጹ ሰሚዕካዮ ትኾንካ። ድምጺ ደኣ ይሃብ እምበር ተቐቢሉ። ካብያ ሌባስ ተቐባል ሌባ ኢሎሞ። ተረዲኡካ? ተቐቢሉ፣ ብዙሕ ነገር ተራእዩ። ስለዚ፣ ኩሉ እኳ ዋላ ተብኡ ዘሎ እቲ ህዝቢ ተዘይበልና፣ ብመጠኑ ተብኡ ዘሎ ህዝቢ እውን ደጋፋይ ከም ምዃኑ ተረዲኡና እዩ። ግን ረቢ መጠረሽቱ የጸበቐልና። ሚካኤል፣ ብጣዕሚ እየ ዘመስግን። ኣይትጥፋእ ኢኻ። መምህር፣ ኣብዚኣ ንእሽተይ ከብለልኪ፣ ከምቲ ኣብ በዓል ኣምሓራ ጎስጓስ ገለ ዝግበር ብዙሕ ናጽነት የለን ኣብዚኣ ናይ ውሽጢ። ሕጂ ኣብ ካልእ የለ ማለት እዩ። ኣብ ሓደ ዓዲ ንምንታይ ዲኻ ፖሊስ ዝገብር? መዓት ሰራቂ ኣሎ። ምሽ ኣብ ትግራይ እውን፣ ተጋሩ ከለውስ፣ ምስ ብልጽግና ኮይኖም ብዙሕ ዝገብሩ ነገራት ነይሩ፣ ኖ? እወ። ብቐጥታ ኣብቲ ምሕዝነታት ተጋሩ ስለ ዘሎስ እቲ ፖለቲካ፣ ርድኣና እዩ። ሕብረተሰብ እዚ፣ ፖሊስ ንምንታይ ክትገብረሉ? ተተመዓራርዮ። ሰራቂ ኣሎ፣ ለባም ኣሎ፣ ጥዑይ ኣሎ፣ ዝሕሱ ኣሎ፣ ዝብድል ኣሎ፣ ተባኣሳይ ኣሎ። ስለዚ፣ ተኣሽሙ እዩ። ስለዚ ኣብ ሓደ ዓዲ ከዓ ዝኾነ ኣሎ ግድን፣ ካድራት ኣለዉ። ከምዚ ህዝቢ ኢትዮጵያ ዝበልናዮ እኮ እዩ። ብሄር ብሄረሰብ ናይ ኢትዮጵያ እውን ርኢኻ ወፂኡ ኣብ ኢትዮጵያ ተቃዋሚ የለን። ምርጫ ኣሎ ኣብ ኢትዮጵያ። እወ፣ ምርጫ፣ ሚሲ ዲሞክራሲ ነይሩ። ጎስጓስ ተገይሩስ፣ ኩሉ ህዝቢ ናይ ኣምሓራ ብድሌቶም ክሳብ ወልቃይት ክምለስ ዶ ገለ መለ ዝብል ማዕበል ነይሩ። ኣብ ኤርትራ እዚ ዓይነት የለን። ኣብ ወድኻ ተኣሲሩ እውን ክትወፅኦ ዘይትኽእል ተኣሽሙ እዩ። ስለዚ ብዙሕ ኣይጠቕጠሉን እየ ኣነ፣ ስለ ዝፈልጦ እቲ ህይወት፣ ኣብኡ ኢና ነይርና። ግን እዚ ናይ ደገ ግን ብዓብዪ ግን ህዝቢ ኤርትራ እዩ እዚ ናይ ደገ ንባዕሉ። ኣብ ጎኒ ሰራዊትና ኣለና። እምባሕ በል ወዲ ኤረይ ዝብል ዘሎ እኹል፣ ጭብጢ ኣለና ማለት እዩ። ካብ ኣብቲ፣ ዘይተረጋገጸ ብዙሕ ነብል ርጉእ እያ ዘሎ። እወ፣ ዓንቶ ዝሰማዕክዎ ግጣሚት ስወረገ ኣይንብርከኽን በሃላይ ኢላ፣ ወይለከ ጉድ ርኢና ኢልና ብለካ ምስ ሰሚዕናዮ፣ ኣይንብርከኽን በሃላይ ገለ ኢላ ትገጥም ነይራሲ። ዝኾነ ኮይኑ፣ ብጣዕሚ ንሕዝን ኣህዛብ ኢና ክነግረካ። በቲ ኾነ፣ በቲ ኾነ ብጣዕሚ ንሕዝን ኣህዛብ ኢና። ከምዚ መጠረሽታና ከምዚ ምዃን ብጣዕሚ ዝሕዝን እዩ። ናብ ጽቡቕ ረቢ ይመልሶ ዝኾነ ኮይኑ። ክብረት ይሃበለይ። ብዝኾነ መምህረይ፣ ካብቶም ብሕልናና ስለ ዝተተንከፍና ኢና እምበር፣ ኣንጻር ቃልስኻ፣ ኣንጻር እንታይ ዝበሃል፣ ንሃገርካ ወይ ንህዝብኻ ትሃርም ጸሊእካ ኣይኮንካን። ግን እታ ናብታ ሃገር ትወርር እንተ ደኣ ኣላ ኮይና፣ እቲ ናብታ ስርዓት እንተ ደኣ ይብድል ኣሎ ኮይኑ፣ እሞ ነቲኦም ጸሚእኻ ማይ ዘስተዩኻ፣ ተጸጊርካ ሃዲምካ መጺኻ ዘዕብኻ ህዝቢ ናብታ ኣካልካ ዝኾኑ ብፍቕሪ ትግራዋይ እኮ ሓዋ እያ፣ ኤርትራውያን ጥራይ ኣይኮኑን ከማን ዝብሉና፣ ኤርትራን ኣሕዋትና ምስ ኣብ ስዑዲ እያ ከማን። ከምኡ ኢና ዓቢና፣ ንሕና ከምኡ ኢና ዓቢና። ኣነ መዓስ ገዲፈያ መስለካ? ካብታ ናይ ኣንበጣ መዓልቲ እየ ገዲፈያ። በቃ፣ እሳ ድሕሪ ሕጂ ኣብ ኣፈይ ኣይትመጽእን እያ፣ ፍጹም ኣይትመጽእን እያ። ከማ ተወዲኣ፣ በቃ፣ ታሪኻ ተደምሲሳ። እወ፣ ሕጂ መምህረይ፣ እዚ ዓይነት ህዝቢ ስለ ዝኾነ እዩ እቲ ሕልናና ተንኪሱና፣ ንስኽዕዎ ንደሊ ዘለና ብምሉእ ቃልስና፣ ግዜና፣ ሓሳብና፣ ወላ እቲ ሳይድ ንወስደሉ ንሱ እዩ ኣቢልና እሞ፣ ኣምላኽ ዓወትኩም የርእየና፣ ክትዕወቱ እየ ዝምንየልኩም። ድሕሪኡ ብዙሕ ክስታይ እውን የብለይ። ማለት ዓወት ናይ ህዝቢ ትግራይ ከርእየሲ፣ ካልእ መኽሰብ ዝኸስቡ ከማን የብለይ። ንሳ እያ እታ ትምኒተይ ናተይ። ስለዚ ዓወትኩም ንኽርኢ ከዓኒ፣ ጸዓሩ፣ ኣይትዘናግዑ ኣብ ቃልስኩም፣ ተረዲኡኩም ኪዱ። ብዙሕ እዩ ወሪድኩም ዘሎ፣ ሰብ ዘይጸሮ ርድኣኒ፣ ኣነ ምጸርክዎ ነይረ ዝናትኩም። ግን፣ እንታይ እዩ፣ ካብ ኢፌክት ስለ ዘይኮንኩ ኣነ ተረጋጊኤ ስለ ዝዛረብ ዘለኹ እየ። በቃ፣ ረጋዕ ኢልኩም ጥራይ ኪዱ። ኣብቲ ቃልሲ ከኣ ክግበር ዝግብኦ፣ ኣብ ናይ ትዊተር ድዩ፣ ፒቲሽን ድዩ፣ ኣብ ዴሞንስትሬሽን ድዩ፣ ክሳብ ኣብ ዝኾነ ሓገዛት ከኣ ከም ልክዕ ከምቲ ትግራዋይ ኣካልኩም ኬድና ንኸይድ ሰባት ከኣ ከም ዘለና ንውሓድ ንብዛሕ ኣብ ግምት እትውዎ። ኣጆኹም፣ እቲ ሓቂ ዝሓዘ ክዕወት እዩ። እቲ ሓቂ ዝሓዘ ኩሉ ግዜ ከም ትዕወቱ ተጠራጢርና ኣይንፈልጥን። ከም ትጉድኡ ደኣ እዩ ስክፍታና ነይሩ እምበር፣ ድሮ ከማን፣ ጸሓይኩም እናበረቐት ትመጽእ ኣላ። ኣምላኽ ምሳኹም ይኹን። ሓድነትኩም ጠንክሩ። ኣሜን፣ ኣሜን። ሙስሊምኩም፣ ክርስትያንኩም ተጋሩ፣ ሓድነትኩም እዩ መልክዕኩም፣ ትግራውነትኩም ኣቐዲምኩም ኣምላኽ ምሳኹም ይኹን። ዓወትኩም የስምዓና። Thank you። ሓራይ ዝሓወይ የቐንየለይ። ብጣዕሚ የመስግን። ናይ ሙሉእ ቅነ ዝጠፋእካዮ ወሲድካ ፍርቂ ሰዓት። እሺ። ናይቶም 20% ድምፂ ናይ ኩሎም ንስኻ ወኪልካዮም ኣለኻ። የቐንየልና። ብጣዕሚ ኢና ነመስግን። እሺ ዝሓወይ፣ እሺ፣ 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 ቻው፣ ቻው። ያ፣ ምኽንያቱ ቁም ነገር ዘለዎ ዘረባ ትግራዋይ ክሰምዖ ዘለዎ ንዑ ጠቕሚ ስለ ዝኾነ እየ ኣነ ሚካኤል ክዛረብ ደልየዮ፣ ኣተሓሳስብኡ ስለ ዝፈልጦ። ያ። ዋይዝ ፐርሰን፣ እወ። ሞቢል። ሃሎ? ሃሎ? ሃሎ፣ ሃሎ። ሰላም ዶ? ከመይ ውዒልኪ? ከመይ ውዒልኪ? ካብ ስዑዲ ዓረብ እየ ዝብለኪ ዘለኹ። ሰላም ዲኺ? ሰላም እየ መዓረይ፣ ከመይ ኣለኺ? ሰላም እየ፣ ኣምላኽ ይመስገን። ኣነ ኣብ ነባሪ ስዑዲ ዓረብ እየ። ያ። እና ዝኾነ እንታይ እዩ ዝበሃል ነግረክ ደልየ ነይረ፣ ያኒ ብኣኻትኩም ዝሓይሽ ተኾይኑ እምበር ኣብዚ ዲሞክራሲ ገለ ስለ ዘየለሲ። ያ። ንስኻትኩም ተሰማዕነት ስለ ዘለኩም ምስ ንእሽተይ ክዛረብ ደልየ ነይረ፣ ግዜ ተሃልየኪ። ተዛረቢ፣ ተዛረቢ ዝሓፍተይ፣ ተዛረቢ። እሺ፣ እና ካብዚ ሲ ብዙሕ ሰብ ተገፊፉ እንትን ይኸድ ኣሎ፣ ንኣዲስ ኣበባ ማለት እዩ። ኣብዚ ዓመት 8 ወርሒ፣ 6 ወርሒ ካብኡ ንላዕሊ ዝተኣሰሩ ሰባት ነይሮም። ኣብዚ ኣብ ጅዳ፣ ሪያድ ኣከባቢኣ ማለት እዩ። ሕጂ እዞም ዝኸዱ ዘለዉ ትግራዎት ኣብኡ እውን ግዳይ እዮም ዝኾኑ ዘለዉ ኣብ ኣዲስ ኣበባ ማለት እዩ። እወ። ካብ እስር ቤትስ እስር ቤት እዩ ዝጽበዮም ዘሎ ነው። እወ፣ ንዑ እንዲና ብኡ ርእስቲ ኢና ኣቲና ሎማዓንቲ ክንዛረብ ከለና ብዛዕባኡ ኢና። ካብ ኣዲስ ኣበባ እውን ደዊሎም ነጊሮምና እንታይ ዓቢ ሽግር ከም ዘሎ። እወ፣ ብጣዕሚ ሽግር ኣሎ እዩ። ብጣዕሚ እንደገና ከዓ ንሳቶም ኣብኡ ዓዊሎም ክዛረቡ ይኽእሉን ዋላ ኣብዚ ከማን ዓዊሎም ክዛረቡ ይኽእሉን ነይሮም። ኩሉ ሽግር እዩ በቃ ኮይኑ እኒኦ ናይ ትግራዋይ ማለት እዩ። ያ። ኣብዚ እንደገና ከም ንስኻትኩም ዘለኹም ዓዲ እንታይ እዩ ዝበሃል ኮይኑ ናይ ደገ ወፂኻ ዋላ ሰላማዊ ሰልፊ ድዩ ዋላ ናብ ቢሮ ከይድካ እውን ዝሰምዓካ ኣይትረክብን ኢኻ። ያ፣ እወ፣ ሓቅኺ፣ ሓቅኺ። ማለት ናብ ቢሮ ከይድካ ሲ ሒዞም ዋላ ዒጋማ እንተሃሊካ ከማን ናብ እስር ቤት ኮይኖም ከእትዉኻ እምበር ዋላ ሓንትስ ዝሰምዐካ ሰብስ የለን። ያ፣ ጽቡቕ በቃ ኣለኺ። እንተጠይቕና እንደገና እቲ ሽግር ናይ መንግስትኹም እዩ ዝብሉና ማለት እዩ። ንሕናስ እንታይ ስለ ዝገበርና፣ ኣብዚ ኮይንና ቤተሰብና ድና ክንረድእ ዋላ ሓደ ሓደ እቲ እንታይ እዩ ዝበሃል ከማን ንኸይንገብርስ፣ ሰብ ብጣዕሚ እዩ ኣብ ፍርሒ ናብ እንታይ እዩ ዝበሃል እዩ ዘሎ ማለት እዩ። ሕጂስ ንእሽተይ ብኣኻትኩም እንትን ተበለሲ፣ ንእሽተይ ገደብ ተዝግበረና። እሺ፣ ክንወጽእ ኢና፣ ዴሞንስትሬሽን፣ ዝተፈላለየ ነገር ክንገብር ኢና ንብል ኣለና። እንታይ ድዩ መስለኪ፣ ንሳቶም ደኣ ንኸጥፍኡና ስለ ተዓጠቑ፣ ዝገርም ነገር ኣይኮነን። ኣብ ኩሉ ቦታ እንኳን ደብኡ ዘለኹምስ ኣብዚ ዘለና ተረኺቦምና እውን ከጥፍኡና ኣይጸልኡን እዮም። ዝኾነ ትግራዋይ ከጥፍኡ ኣብ ዓዲ ሕግን ኣብ ዓዲ ዲሞክራሲ ስለ ዝኾነ መልሓንቲ ክገብሩ ይኽእሉ እምበር፣ ርኢኽዮም ኣብ ኣሜሪካ እኮ ብቐዳማይ ንክልተ ሰባት ካብ ሬስቶራንት መጣዓም በፂኦም እንዳወፁ እንከለዉ ምግቢ ቤት ብመኪና ገይሮም ወቂዖም እዮም። ሓደ ሞይቱ ኣብ ዋሽንግተን ዲሲ፣ ሓደ ከዓ እንድዒ እንታይ ከም ዝኾኖም ማን ኣይፈለጥኩን። ሕጂ ሲ እዚ ኣብ ኩሉ እዩ ዝረኣይ ዘሎ። ንሕና ኩላህና ክንቃለሰሉ ኢና። ዱዓ ምግባር እዩ፣ ጸሎት ግበራ። ኩላህና በብናህና ጸሎት ንግበር፣ ዱዓ ንግበር። ረቢ ይሓግዘና። እንታይ ክንብል ኮይና? ከቢድ እዩ ክብርቲ ሓፍተይ። እወ፣ እወ፣ ሓቢብቲ። መን ሽምኪ? ደሃብ ድዩ ሽምኪ ሓቀይ? ሱዓድ፣ ሱዓድ። ኡስታዘ፣ መምህር፣ መምህር ሱዓድ። መምህር በልኒ ደሓን። እወ፣ መምህር ሱዓድ። እወ፣ ሓቢብቲ፣ እወ፣ መዓርተይ። ኣነ ኩሉ ግዜ ይከታተሎ እየ ሚድያኹም፣ ግን ብጣዕሚ ደስ ዝብል ትግራዎት ምዃንካ፣ ብጣዕሚ ዘሐብን ስራሕ ኢኹም ትሰርሑ ዘለኹም፣ ቀጽሉሉ እየ ክብለኩም ዝደሊ ኣነ ብወገነይ ማለት እዩ። ንሕና እንታይ ድዩ መስለኪ? ንረቢ፣ ረቢ ክሓስብ ከሎ ዝኾነ ነገር ሓደ ማዕጾ ክዓጹ እንከሎ ሓደ ዝኸፍት እንድዩ። ንሕና ነዚ መዓልቲ እዚ ረቢ ጽኒሑና እምበር መን ሓሲብዎ ነይሩ ኣብዚ ጉዳይ እዚ ንኣቱ፣ ከምዚ ዓይነት ጉዳይ ይበጽሕ ኢልና ኣብ ህይወትና ሓሊምናዮ ተመኒናዮ ዘይንፈልጥ ነገር እዩ። ግን ሰበብ ኮይኑ ርኢኺ እንኳን ዶ ንሕና ደቂ ዓዲ ደቂ ናይ ህዝብናሲ ካልኦት ክንደይ ጸዓዱ፣ ክንደይ ኦሮሞ፣ ክንደይ ካልኦት ብዛዕባ ትግራይን ህዝቢ ትግራይን ለይትን ቀትርን ከይዓረፉ ይሰርሑ እዮም ዘለዉ። ስለዚ ኣብሽሩ። ትዕግስቲ ከድልየና እዩ። ጸገም ክመጽእ ከሎ ሓይለኛ እዩ ዝመጽእ፣ ግን ድሕሪኡ ግን ብርሃን ኣሎ፣ ድሕሪኡ መፍትሒ ኣሎ። ሃገረ ትግራይ ክትከውን እያ። እዚ ኩሉ ደም ፈሲሱ ኮንቶ ኣይተርፍን እዩ፣ ፍጽም ኣይተርፍን እዩ። ንስኻትኩም ግን ተስፋ ኣይትቑረጻ። ሳትና ንባዕልኩም ዝቃለሱ ዘለዉ ዝሰኣናይ ነገር የለን። ኣምላኽ ይመስገን። ያ፣ ኣብሽራ። እወ፣ ከመይ ድዩ መሲልኪ መምህር ሱዓደይ፣ ሕጂ ሲ ብኣኻትኩም ንእሽተይ ናብቲ ኤምባሲ ከይድኩም ድሕር ተሰማዕነት ሃልዩኩም ሲ ንሕና ኣብዚ ዘለና ትግራዎት ማለት እዩ። ማለት ንእሽተይ ግዜ ተዝወሃበና፣ በዓልትና ንኽንኣቱ በረራ እንድሕር ቀጥታ ጅዳ ንመሰለኒ እንትን ተተገይሩ ንመቐለ ወይ ንሽረ፣ ንሕናሲ ኣቑሑትና ሒዝና በቃ ንብረትና ጠራኒፍና ንኽንኣቱስ በቃ ግዜ ይወሃበና። እሺ፣ ከምኡ ክንገብር ኢና። ወላ እንተገደደ ናብኡ እንተኣብዮም ንሱዳን እውን ንብል ኣለና። ንሱዳን እውን እንተትኸዱ ምሓሸ ነይሩ። ምስቶም ዘለዉ ህዝብና። እወ፣ ናብኡ ምኸድኩም። ምክንያቱ ህዝቢ ሱዳን ተቃውሞ የብሉን፣ ግን ክንሰርሐሉ ኢና መዓረይ። ክንሰርሐሉ ኢና እንሻላ። ብጣዕሚ፣ ብጣዕሚ ግዜ ስለ ዝሃብክኒ፣ ስለ ዝደወልክለይ ከዓ ብጣዕሚ፣ ብጣዕሚ ደስ ኢሉኒ እዩ። መምህር ሰዓደ የቐንየለይ። ኣብሽሪ። ዱዓ ግበራ፣ ንስኻትኩም እውን ዱዓ ዕድመን ግበራ። ጥዕናን ይሃብኩም። እስኪ እግዚኣብሔር ይሓግዝኩም ትገብርዎ ዘለኹም ከዓ። ኣሜን፣ ኣሜን፣ ኣሜን ዝሓፍተይ፣ ኣሜን። እሺ፣ እሺ፣ መምህር ሰዓደ፣ ብሩኽ ለይቲ። ብሩኽ ለይቲ ዝሓፍተይ። እሺ፣ ቻው፣ ቻው። ረቢ ይሓግዘና፣ እንታይ ክንብል ኮይንና? ኦኬ። ዓሊ፣ ሕፅር ኣቢልካ፣ ዓሊ። ኣህለን ወሳህለን። ሰላም ዓለይኩም ወረሕመቱላሂ ወበረካቱ። ሰላም ወረሕመቱላሂ ወበረካቱ። ከመይ፣ ደሓን ዶ? ኣልሓምዱሊላህ ረብል ዓለሚን። ሰላም ድዩ? ኣልሓምዱሊላህ፣ ደሓን ኢና። መቕሪብ ኣትዩ እንዲባና፣ ኣሕፅር ኣቢልካ ክዓጽዎ ክወፅእ ስለ ዝኾንኩ፣ ሓሳብካ ግለጽ። እወ። ኦኬ፣ ጽቡቕ፣ ጽቡቕ ሓሳብ፣ ዳቕረብክዮ ሓሳብ ያው ዋና ትደላ እዩ። ዝሮ ዝሮ ሓደ ሓደ ሕብረተሰብና ኣብ ኣዲስ ኣበባ ተኾይኖም ይነብሩ፣ ደይኸዱ ምናምን ገለ መለታት ይብል እዩ። እና ብዙሕ ሽግር እዩ። እና ነብሶም ካጋልጹ የብሎምን በሃላይ እየ መጀመርያ። እቲ ዋና ዋና ጎድኡና ዘሎ ንሕና ብሕዚ ሰዓት ሳዕስዒት እዩ። ሳዕስዒት በቃ ይጭፍሩ ኣለኻ፣ ሳዕስዒት። እወ፣ ሓቅኻ፣ በዚሑ፣ በዚሑ ጭፈራን ሳዕስዒትን፣ ሓቅኻ ኢኻ። እወ፣ ሳዕስዒት፣ ሳዕስዒት እዩ ናብ ድሕሪ ማለት እዩ። እና ምስቲ ሕብረተሰብ ያው ችግር የብልና ክብል እዩ። ካብኡ ወፃኢ ዘሎ፣ እወ፣ ካብኡ ወፃኢ ዘሎ ምስ ኤረትርያ ዘለና ሕውነት ገለ መለታት ብሎም ዝወስድዎ ሕብረተሰብና ካብዚ መንገዲ እዚ ክምለሱ ኣለዎም በሃላይ። ንሕና ማዓዳ እዩ፣ ካልእ ኣይኮነን። መሓሪ ዮሃንስ ዝተናገሮ ቃላት ኣብዚ ሸር ዝግበር ኣሎ ማለት እዩ። እንታይ ኢሉ መሓሪ? ኣይሰማዕክዎን ኣነ። በቃ ምስ ኤረትርያ ሲ ሕውነትናስ ማንም ክኸልኽለና ኣይክእልን። መዓስ እዩ? ሓድሽ ሕጂ? ንቅድሚ ሕዚ እናተሓላለፎ እዩ። ናይ ቀደም እዩ። ኖ፣ ኖ፣ እሱ ናይ ቀደም እዩ። ናይ ቀደም የውርድዎ ዘለዉ እቶም ካልእ ዓላማ ዘለዎም ዘውርድዎ ዘለዉ እምበር፣ ሕጂ ድሕሪ ጦርነት መሓሪ እንታይ ከም ዝብል ክንሰምዖ ኢና ደሓን። ወሓታ፣ ወሓታ፣ ወሓታ እቶም እንትና ዲጂታል ወያነ ድብል ቆልዓ እውን ኣለዉ። ሓታ ከርና ተቓላሳይ ንብሎ ኣብ ሱዳን ማለት እዩ። ካብዚ ድኸደ እሱ እውን ሸር ይገብሮ እዩ። እቶም ፍሉጣት ኣለዉ ዝበሃሉ ሕብረተሰብና ሸር ይገብሩ ኣለዎ። ደሓር ንመፅኦም እንትን ችግር ኣይፈለጥዎን። ንሕና ቅድሚ ሕዚ ትግራይ ዘላለማዊ ጥንቲ ጀግና ጀግና እናተባሃለ ኣብ ሓውላ ተቆስቆሰ ዝነብር ሕብረተሰብ ኮይኑ። ዝኾነ ቅድሚ ሕዚ 30 ዓመት ዳፍረዮ እነታትና ወልደን ዕድመ 30 ዝገበሩ እዮም። ሕዚ ኣይወለዱ ኣይዘመዱ ዝብጠሱ ኣለዉ ማለት እዩ። ዝሞቱ ኣለዉ ኣብ ሓዊ ዝቕልቀሉ ዘለዉ። እና እቲ ኣገልግሎት መን ኮይኑ? እንደ ኣዲስ ኣበባ እዩ ኮይኑ። እቶም ኢትዮጵያውያን ዝበሃሉ በቃ ፈሪነ ንብሎ እንትን ጸጥ ዝበሉ ግን እስካብ ሕዚ ዕያሎም ኣይሞቱ፣ ንብረቶም ኣይተወረሰ ኣለዉ ማለት እዩ። ሰላም ይነብሩ ኣለዉ። ግን ትግራዋይ ግን በየ 20 30 ዓመቱ ጀግና ኢኻ ንዓ ሓዊ ትቆስቆስ እናተባሃለ ኣብ ሓዊ ድቁስቆሰሉ ግዜታት ኢና ዘለና። እና እዚታት ካስተውዕል ኣለዎ። እታ ትግራይ ደሓን እሱ ብሓደ ውልቀ ሰብ እሱ ከምኡ ኢሉ ሕጂ ዝውሰን ኣይኮነን። እቲ ህዝቢ ባዕሉ እንታይ ከም ዝስምዖ ክገልጽ እንድዩ። እቲ ዝበዝሕ ህዝቢ ከዓ ዝብል ዘሎ ድማ እንታይ ከም ዝብል ዘሎ ፍሉጥ እዩ። ስለዚ ደሓን ክንሰምዖ እንዲና። እቲ ህዝቢ ከዓ እንታይ ሪኣክሽን ናሃቱ ከዓ ይሪኦ። እሱ ስለ ዝበለ ኣይኮነን ክኸውን። ስለዚ ከምኡ እየ ኣነ ዝሪኦ እምበር እሱ ከም ተቓላሳይ ቅድሚ ሕጂ ቲዮሪ ነይርዎ እንድዩ። እቲ ቲዮሪኡ ሕማቕ ኣይኮነን፣ ንሱ ኣተሓሳስብኡ ትኽክል እዩ ነይሩ። ሜታው እኮ ክኣትዉ እዮም። ክኣትዉ እኮ እዮም፣ ኡስታዛ። ክኣትዉ እኮ እዮም። ኤረትርያ እኮ ክኣትዉ እዮም። ፍሉጥ እዩ፣ 100 ብ100። ወይ ምስ ኤረትርያ ትጸግዖም ክነብሩ እዮም፣ ወይ ድማ ለለ ምስ ኢትዮጵያ ትጸግዖም ክነብሩ እዮም። እዞም ሰባት እዚኣቶም እታ ውሳኔኣ እዚኣ እያ። ካብ ክልተአን ሓንቲ እያ ትኾን። ፅባሕ ድሕሪ ፅባሕ ትርእያ እያ። እንሆ እቲ ትግራውነት፣ ጥንቲ ትግራውነት ብሎም ፈልዮም ዝምርሕዋ ዓድሲ ኣብኡ ሓሳብ የሎ እዩ። ኣብቲ ጅግንነት፣ ኣብቲ ስዕስዒት፣ ኣብቲ ኣነ ዝብል እሊት ውሽጥታት እዮም ዘለዉ ሕዚ። ያ ደሓን እሞ ካልኣይ ንህዝቢ ትግራይ ካልኣይ ናብ ባርነት፣ ናብ ኤርትራ ባርነት ክእትውዎ እንተኮይኖም ንርኢ፣ ንርኢ። መቸም ኣለና እንዶ ብሓደ። ህዝቢ ከዓ ዝቕበሎም እንተኮይኑ ከዓ ንርኢ። ተረዲእካኒ? ያ ስለዚ ሽኩረን እንዳመሰኒ እዩ። ወይ የቐንየለይ፣ ሓደ ሰብ ክእቱ እየ። እሺ፣ እሺ፣ ሓራይ፣ ሽኩረን፣ ሓራይ። ዱዓ ይንረሳሳዕ። ዱዓ ግበሩ። እዚ ለመቐነ ረብል ዓለሚን። ኣብ 2 ደቂቓ ሰመድ እውን ስለ ዝደወልካ፣ ኣበባ እውን ደዊልክ ኣለኺ። ክሰግድ መቐሪ። ሃሎ። ኣሎ፣ ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። ኡስታዝ ኣማን ዶ? ደሓን ኣልሓምዱሊላህ። ከመይ ትፈደል? ከመይ ቀኒኸ? ደሓን ኣልሓምዱሊላህ። ያ። ያው ጽቡቕ ፕሮግራም ጀሚርካ ኣለኺ። ያ። ኣብ መስመር ትውኒ ወላ? ኣብኡ ኢኻ ዘለኻ? እወ፣ ላይቭ ኢኻ። ሰምዓካ ኣሎ ሰብ። ላይቭ። ኦኬ፣ መጀመርያ ሰላም ሰላም ደቂ ዓባይ ሃገረ ትግራይ። ያ፣ ሰላም ሰላም። ኣብ ዘዘለኹሞ ሰላምኩም ብዝሕ ይበለለይ። ካብዚ ቀጺለ ኡስታዝ፣ ንዓኽን ከማኺ ዝበሉ ብዙሕ ሚድያ ዝነጥፍዎን መልእኽቲ ኢለ እየ። ያ። ናይ መጀመርያ መልእኽተይ፣ ኣብ ስዑዲ ዓረብያ ኣብዚ ሕጂ ሰዓት ብዙሕ ትግራዋይ ይተሓዝ ኣሎ እዩ። ያ። ካብዚ ከይዱ እውን ኣብ ኣዲስ ኣበባ ይእሰር እዩ ዘሎ። እና ኩሉ ዲያስፖራ ኣብ ኣውሮፓ ኣሜሪካ ዘሎ ኣብቲ ኤምባሲ ናይ ስዑዲ ዓረብያ እናኸደ ተፅዕኖ ተዝገብር፣ ክሳብ ናይ ባዕልና እኳ ሓደ መንገዲ ንገብር፣ ኣብዚ ተፀንሐ ይሕሽ። ካብዚ ካብ እሱር ናብ እሱር እዩ ኣብ ፀገም ዝወድቕ ዘሎ እቲ ናህና ማሕበረሰብ። ያ። እና ብዝተፈላለየ እውን ሚድያታት ብዓረብኛ ስለ ተቐርቢ፣ ያ። እቲ ኣብ ልዕሊ ትግራዋይ ዝበፅሕ ዘሎ ፀገማት ኣብ ስዑዲ ዓረብ ዝነብሩ ተጋሩ እውን ንግዚኡ ወይ ብሱዳን ድዮም ክኸዱ ወይ ናብ ትግራይ ድዮም ክኸዱ፣ ንግዚኡ ግን ኣብዚ ዓዲ ንክትፀንሑ ተትሰርሕሉ። እሺ፣ መርሓባ። በዚ ኣጋጣሚ ክላበወኩም ይደሊ። ጽቡቕ፣ ጽቡቕ። ካብኡ እውን ቀፂልና፣ ካብ ሕጂ እታ ኢትዮጵያ ትበሃል ዓዲ ድሩዕታ እያ ንተጋሩ። ቀደም እውን ተሸኪምናያ ኢና ነርና። እና ሕጂ ስለ ወልቃይት ራያ ከይኮነሲ፣ ኩላትና፣ ኩሉ ትግራዋይ ስለ ታሪክ ናይ ትግራይ ንዓለም ከፍልጥ ክኽእል ኣለዎ። መሬትና ኣለዋሃ ምላሽ እዩ። ያ። ክሳብ ለማልሞ፣ ክሳብ መተማ ዮሃንስ ዓደርቃይ ዝምለሰሉ መንገዲ ንዓለም መሬትና ታሪክናን ክነፍልጥ ኣለና። ያ። እዚ ነገር እዚ ብደንቢ ክንሰርሓሉ ኣለና ኢለ ይላቦ። ንዝሃብክኒ ዕድል ግን ብጣዕሚ እየ ዘመስግን። የቐንየለይ። እሺ፣ እሺ ዝሓወይ፣ የቐንየለይ። እሺ፣ ጽቡቕ ሓሳብ እዩ። ብጣዕሚ የመስግን። እሺ ዝሓወይ፣ ጽቡቕ ሓሳብ እዩ። መጨረሻ፣ ኣበባ 2 ደቂቃ ክትዛረቢ ትኽእል ትኾንኪ፣ ብኣኻ ክውዳእ። ሰላም ዓለይኩም ኣበባ። وعليكم السلام. كيف ነሽ? الحمد لله، كيف الحال؟ ደሓን እየ። መቕሪብ ኣትያትና እንድያ፣ ደዊልኪ ስለ ዝኾንኪ ሓሳብ ተልኪ 2 ደቂቃ ካባይ ይበዝሓ። ያ፣ ኦኬ። تفضلي. ያ፣ ኦኬ፣ ኢንሻአላህ። ክዓጽው እየ፣ ክሰግድ። Thank you very much. ያ። ያ፣ ያ፣ ዝናገር ኣለኹ እዞም ናይ ኤሪትራውያን ድዩ? ኤሪትራውያን መቸም ክሓድጉና ኣይኽእሉን። ንሕና ግን ክንጠንቀቖም ኣለና። እዚ ሓወይ ሓፍተይ ዝበሃል ነገር ኣይሰርሒ። ኤሪትራውያን ንትግራዋይ ቁፅሪ ሓደ ፀለእትና እዮም። ከማና ቋንቋ ልናገሩ ናትና ፀለእቲ እዚኦም ሰብ ተዘይኮኑስ ሸያጢን እዮም። ሸያጢን ኢለ እየ ዝፀውዖም ኣነ። ሓሳዳት። ኣብ ራያ፣ ኣብ ራያ ውሽጢ ልገብር ለይዎ ምስ ሰማዕኺ፣ በቃ ትዕጀቢ ነይርኺ። ወላሂ ልዓዚም። ራያታት ልቕተሉ ለለዉ ብኤሪትራውያን ብኣምሓራ እዩ ብኸዚ ሰዓት። እዚኦም ሕማቓት ዘርኢ ቆሻሻታት። ኸዚ ኸ ኣብ ራያታት ኣለዎም። እሺ፣ ኣብ ቦርደርስ ነይሩና ባድመ ይብሉ ነይሮም። ሕሾቶም ረእዮማ ናይ ትግራዋይ ጥላቻ። ገና ትግራዋይ ኣብ ለለዎ ናደልዩ ኣዲስ ኣበባ የቐጥቅጡለይዎም ኣሕዋትና፣ የእስርለይዎም ዓጋመ ናበሉ። እዚኦም ሲ ካበይ ሃም ዝመፁና ኣይፍለጥ። ረቢ የልዕሎም እምበይ፣ ረቢ ከም ለምፆም የልዕሎም እምበይ፣ ናይ ኤርትራ ተወጊዑ እውን ተወዲኡ እውን ኣይፍለጥ። ከዚ ግን ኣልሓምዱሊላ፣ ኮንግራጁሌሽን፣ ኣላማጣ እናተቆፃፀርዎ እዮም። እዚ ኮሮም ተቆፃፂሮም ኣለዉ፣ በሪ ተኽላይ ተቆፃፂሮም ኣለዉ። ኣይዞኹም ተጋሩ፣ ጀግኑ። ፀለእትና ነፂርና ንፍለጥ። ፀለእትና እልመን እዮም፣ መን ክታይኸ ይገብሩ ኣለዉ። እዚ ክረኣዩ ኣለዎም። እዚ ሓዋትና ሓፍትና ትብልዎ ነገራት ኣቑሙ በይዛኹም። ብጣዕሚ ኢኹም ተፅሉና፣ ደምኩም ትሰቱ ኣለኹም ዝኣክል እዩ ዝስምዐኒ ዘሎ። ትግራዋይሲ ደሙ ቀዲሑ ደሙ ምስታይ ማለት እዩ ኤርትራዊ ሓወይ ትብል ተሎ። ሼም ኦን ዩ ተጋሩ ወላሂ ልዓዚም። እዚኦም ኣሕዋትና ይበሃሉ፣ እዚኦም ሸያጢን እዮም። ኣነማ ኣልሓምዱሊላ ጓል ራያ እየ፣ ካብ ኤሪትርያ ዘርኢ የብለይ። ኣም ሶሪ፣ እንኳን ምን ካብ ኣኻስም ዘይተወለድኩ። ሸያጥን ዝኾኑ ሰባት እዮም እዚኦም። ያ እንታይ ይመስለኪ፣ ኣብ ኣኼባ እውን ሰሚዕክዮ ነርኪ ኢኺ፣ እቲ ምሁር ኣቶ ዮሴፍ ዝበሃል ገሊፅዎ ኣቐሚጥዎ እዩ። ጌጋ እዩ ኣብ ሰዓት እዚ ኣሕዋትና ኢኻ ማለት ብጣዕሚ ጌጋ እዩ ኢሉ ኣቐሚጥዎ እዩ። ንሕና እውን ተዛሪብናሉ ኢና፣ ብዙሕ ሰብ ተዛሪብሉ እዩ። ንሕና ድሕሪ ሕጂ ዘሰክፈና የብልናን። ከም ዝበልክዮ ኣብቲ ዝነበረ ቃልስኻትኩም እውን ዴሞንስትሬሽን ኣብ ኣሜሪካ ቀፅሉሉ። ብሕልፊ ነዞም ተኣሲሮም ዘለዉ ኣሕዋትና ኣብ ኤምባሲ ናይ ስዑዲ ከይድኩም ወይ ናይ ካልኦት ኤምባሲ ክቕበልኦም ዝኽእላ እንድሕር ኮይና፣ ንኣብነት ከም በዓል ግብፂ ኤምባሲ ከይድካ ትሓቶም ትኽእል ኢኻ፣ ክተሓባበሩና ክእሉ እዮም። ንስኻትኩም እውን ስርሑ፣ ንሕና እውን ክንሰርሕ፣ ድምፂ ንኹኖ ንህዝብና። ጭፈራን ታሕጓስ ምርኣይን ይኣኽለና። ናይዛ ንእሽተይ ይኣኽለና። ግን ከዚ ከይተርፍ ኢሎም ኣለዉ ይበሃሉ ኣለዉ። ትኽክል እንድሕር ኮይኑ ኩልና ትኬት ቆሪፅና ኣለና ናብዚ ደንቨር ኮሎራዶ ንኽየድ። ናብኡ ንኸዲና ገ ሰላማዊ ሰልፊ፣ ዓብዪ ሰላማዊ ሰልፊ ክግበር ኢሎም ኣለዉ እቲ ዓርቢ መዓልቲ። ኣብኡ ናይ ቀዳም ፕሮግራም እውን ኣሎ፣ ናይ ሰንበት ፕሮግራም እውን፣ ናይ ጅምዓ ግን ዱዓ እውን ኣሎ ይብለዩ። ኣብዚ ዘለኹም እንዳኡ ትኸዱ ናይ እስላሚ ናይ ክርስትያኒ ዱዓ ኣሎ፣ ናይ ክርስትያን ምህለላ፣ ናይ ሙስሊም ደሞ ዱዓ ፕሮግራም ኣሎ፣ ናይ ኣንስቲ ናይ ኣወዳት ይብሎም ኣለዉ። እና እንሻኣላ ረቢ ክረድአና እዩ። ምንም ምስ ረቢ እምበይ ናይ ባዕልና ቅልጭም ኢልና እውን ኣይንፈልጢ ተጋሩ። ንፈጣሪ ሂብናዮ ኣለና፣ ፈጣሪ ደሞ ኣይሕፍረና እዩ። እና ኣጆኹም በቃ ትማሊ እውን ኣብዚ ናይ ሚቲንግ ዝነበረ ሰሚዕኽኒ ኢኺ። ኤሪትራውያን ሓውና ኣይትበሉ፣ ናብ በረኻ እውን ክበፅሕ መልእኽትና እንተሓላለፍና ኢና ዘለና። ኣሕዋትና ክትብሉ ክትሰምዕና ከለና ወላሂ ልዓዚም ዳርጋ ደምኹም ባዕልኩም ብኩባያ ምስታይ ማለት ደም ሓውካ ምስታይ ማለት እዩ። ኤሪትራውያን ሓወይ ዝብል ሰብ ድንቁርና እውን ኣይኮነ፣ ሸያጢን ኢኹም ማለት እዩ። ኣበባ ሓንሳእ ይትለይ ኣብዚ እውን ረእዮ ሓደ እንታይ ይብል ኣሎ፣ ኣነስ መሓመድ አንቺ እኮ የፖለቲካ ሰው ነሽ፣ በዲን አታስቢ፣ ሸይጣን አንስማሽም ዶ ወይ አንሰማሽም፣ ሰይጣን አንሰማሽም ነው። ምን አገባህ እንደሱ ከሆነማ፣ ወደዚህ ምን አገባህ? እኔ ሸይጣን ከሆንኩ ምን አገባህ? ጽንሕማ ሓንሳእ ይትለይ ጽንሒ፣ ምን አገባህ? ምን አገባህ? እኔ የፈለግኩ መናገር መብቴ ነው። አንተ አይደለም የምትወስንልኝ የኔ ሃይማኖት፣ አንተ አይደለም ጀነት የምታስገባኝ፣ አንተ አይደለህም ጀሃነም የምታስገባኝ፣ አንተ አይደለህም የፈጠርከኝ። እኔ በጣም ነፃ የሆንኩ ሰው ነኝ። አውቃለሁ ዲኔ፣ በአንተ አይደለም ያወቅኩት ዲኔ፣ በራሴ ስለማቅ አልሐምዱሊላህ። አሁንም ሙስሊም ነኝ። ሙስሊም ሁኜ እኖራለሁ፣ ሙስሊም ሁኜ እሞታለሁ፣ ሙስሊም ሁኜ እኔ እናንተ የውመል ቂያማ እንገናኛለን። ምክንያቱ እኔ በአላህ እምነቴ በጣም ትልቅ ስለሆነ፣ እናንተ ነው መጥፎ የምትሰሩ እንጂ እኔ አይደለሁም። ስለዚ ከቋርፀኪ ኣበባ። አንድ ግዜ ፕሊዝ ኡስታዝ፣ ስጪ ለዚ ሰውዬ ልመልስ። ኣይተንውሒ ግን ኣበባ፣ ክዓፅዋ ኣለኒ። የሙስሊም ስም ይዛ የሙስሊም ደም የምትጠጡ፣ ደም የምትጠጡ ሰዎች እናንተ አላህ ይሁናችሁ። የእሷ ድማ ሀቋ እየተዋጣች፣ እሷማ አላህ በሚፈቅደው ሀቋ እየተዋጣች ነው። እኛ አንድ ነገር ልንገራችሁ፣ እስላም እስላም አትበሉ። ኦኬ፣ እስላምና ክርስቲያን ተዋልደናል። ወላጆቻችን ክርስቲያኖች ናቸው፣ ግማሹ ሙስሊሞች ናቸው። ሃይማኖት ውስጥ ችግር የለብንም። ትግራዮች እናውቃለን። የሃይማኖት የመጣው ትግራይ ምድር ነው። እናንተ ምድር ላይ አልነበረም። በእኛ ታሪክ በእኛ ቅርስ ነበር የምትጎርሩ። ስለ አክሱም ታወራላችሁ፣ ስለ አሕመድ ነጋሽ ታወራላችሁ። ወረኛ ሁላ። ኣሕፅርለይ ኣበባ፣ መቕሪብ ከይሓልፈኒ በቃ ኣሕፅርለይ። እሺ፣ ካልእ ግዜ ንዛረብ። እሺ፣ እሺ ኣበባ፣ ሽክረን፣ ሽክረን። ስለዚ መልሲ ሰጥተናሃል፣ ሰምተሃል። ከዚህ በኋላ ወደዚህ ቤት መግባት ክልክል ነህ አንተ፣ አያስፈልግህም። ስለዚ وآخر دعوانا الحمد لله رب العالمين وصلى الله على نبينا محمد وعلى آله وصحبه أجمعين. ረቢ ልዓለሚን ኣብዚ ብሩኽ ዝኾነ መዓልትታት ዘለና 10 ዙልሕጃ ኩላና ዱዓ ንግበር። ረቢ ልዓለሚን ምስ ህዝብና ይኹን፣ ብሰላም የውፅኣዮ። እቲ ኣብ መንገዲ ዘለዉ ንብረት ሒዞም እንታይ እዩ ዝበሃል እኽሊ ሒዞም ክኣትዉ ቀሪቦም ዘለዉ ከዓ ንዖም እውን ብሰላም ይእትዎም፣ ህዝብና ክሓልፈሉ ክርህወሉ። በቃ ሰላም ረቢ ይሃቦ። እንታይ ክንብል ኮይና፣ ሰላም ረቢ ይሃቦ። ሰላም ተረኺቡ እዩ ዓሪፉ ክሓዘኑ ክኣሊ። ብጣዕሚ ብጣዕሚ ከቢድ ነገር እዩ ወሪድዎ ህዝቢ ትግራይ። ረቢ ልዓለሚን ባዕሉ ዝሽህድ ዘሎ ጎይታ እስኪ ምሳና ጎይታ ይኹን በቃ። እምበር ናይ ህዝቢ ጭከና ሰብ ዓለም ተራእዩ ዘይፈልጥ ጭከና እዩ ዘሎ። ረቢ ከዓ እንታይ ኢሉ? ارحموا من في الأرض يرحمكم من في السماء። ኣብ መሬት ዘለዎ ራህርህሉ ኣብ ሰማይ ዘሎ ክርህርህልኩም ኢሉ። ንስኻትኩም ግና ኣስላም ብዛት ኮንኩም ራህርህና ዘይብልኩም ብጣዕሚ ትሕዝኑን ተሕፍሩን ሰባት ኢኹም። ካብ ምንታይ ትኾኑ እስላም ብዘይግድስ ካብ ምንታይ ዓዲ ይኹኑ፣ ኤርትራውያንኩም ኩኑ፣ ተጋሩ እስላም ኩኑ፣ ኣምሓሩ እስላም ኩኑ፣ ኦሮሞ እስላም ኩኑ፣ ንህዝቢ ትግራይ ይወዳእ ትብሉ ህዝቢ ራሕማ ውሽጥኹም ዘይብልኩም ጨካናት፣ ጨካናት ህዝቢ ኢኹም። እና ረብል ዓለሚን ባዕሉ ይፋረደኩም። ወላ ሓንቲ ንሕና ኣይንብልን ኢና። ዲና ዲና እዩ። ማንም ማንም ዝሕበናን ዘሕድገናን የብልናን። ኣልሓምዱሊላህ ኣብቲ ፍርዲ ቤት ኩላህና ኣብቲ ናይ ረቢ ፍርዲ ቤት ኩላህና ጠጠው ክንብል ኢና የውመል ቅያማ። ኩላትና ኣፍና ሒዝና መልሓስና ክንዛረብ ከማን ኣይኽእልን እዩ። ኢድናን እግርናን ባዕሉ ክዛረብ እዩ። ዓይንና ባዕሉ ክዛረብ እዩ። ኩሉ ባዕሉ ክዛረብ እዩ። ዝሰምዕን ዝርእን ጎይታ ኣሎ። ናይ ውሽጥና ዝፈልጥ፣ يعلم خائنة الأنفس وما يعلم خائنة الأعين وما تخفي الصدور። ረብል ዓለሚን ውሽጢ ውሽጢ ክያና ንገብሮን ዓይንና ናበይ ናበይ ከም ዝኸይድ ዝፈልጥ ጎይታ እዩ ዘለና። ቀሊል ጎይታ ኣይኮነን ዘሎ። ስለዚ ንሕና ንጎይታ ተንፈልጥ ነርና ከምኡ ኣይንበልናን ነርና። ንሕና ራህራህቲ ምኾንና ነርና። ንምንታይ እዚ ሰብ እዚ ይቕተል? ንምንታይ ዝሕረድ? ንምንታይ ዝጠሚ? ንምንታይ ዝብደል ምበልና ነርና። ግን መዓል ኣሰፍ የሕዝን እዩ ብጣዕሚ። ምክንያቱ ኣብዚ እዋን እዚ ጨኸና በፂሕናዮ ዘለና፣ ውላድ ንውላዱ ንውሉዱ ክጭክን፣ ወላዲ ንውሉዱ ክጭክን፣ ኩሉ በቃ ጨከና ጨከና ጨኸና ጥራይ እዩ ዘሎ። ዘይግበር ዘይግባእ ክግበር ዘይግባእ ነገር እዩ ዝግበር ዘሎ ብዛ ዓለምና። ስለዚ ምስ ኩሉ ተተሓሓዘ ስለ ዝኾነ ወየ ብወግእን ብኸምዚ ስለ ዝኾነ እምበር፣ ብዙሕ ነገር ኣልዒልካ ትዛረበሉ ነገራት ኣሎ እዩ። ስለዚ ንሕና ሰላም የውርደልና፣ ንህዝብና ሰላም ረቢ ይሕፈዘልና። ደቅና ሰላም ረኺቦም ኣብ ቤት ትምህርቶም ከይዶም ክንሰምዕ ኢና ንጸበ ዘለና። 8 ወርሒ ቆልዑ ተጋሩ ትምህርቲ ንክኸዱ ኣይከኣሉን ማለት እዩ። እዞም ኩሎም ኣብ ቃላት ክትገልጾ ዘይኽእል ሽግር እዩ ዘሎ ትግራዋይ ኣብ ሰዓት እዚ። እሞ ዘርእኛ ከዓ ትብሉ። ዘርእኛ እንታይ ይፍሊጡኩም ንስኹም? ዘርእኛ ዘርእኛ፣ ዘርእኛ ንህዝቢ ስለ ተወከልካ ዘርእኛ ትኸውን? ብጣዕሚ መሕዘንቲ ኢኹም። ብኣምሓርኛ ስጋብ ዝኣቱ፣ ብዓረብኛ ስጋብ ዝኣቱ ኣብዚ ክውድእ እየ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. سبحان اللهم وبحمدك، نشهد أن لا إله إلا أنت، نستغفرك ونتوب إليك. بسم الله الرحمن الرحيم. والعصر، إن الإنسان لفي خسر، إلا الذين آمنوا وعملوا الصالحات وتواصوا بالحق وتواصوا بالصبر. والسلام عليكم ورحمة الله وبركاته.